ያ ኣህለ ወሳህላ፣ መርሓባ፣ እንኳዕ ብደሓን መጻእኩም ኩልኹም። ሎም ምሸት ልክዕ ከምቲ ልሙድ ሰሙናዊ እነካይዶ ሰሚናር፣ ሎም ምሸት እውን ሓደሽቲ ኣጋይሽ ወፍልይ ዝበለ ከዓኒ ካብቲ ሕብረተሰብኣዊ ጉዳያት ኢልና እነቕርቦ፣ ንሎም ምሸት ካብቲ ጥርናፈ ምሩቓት ERRSK ንኻልኣይ ደረጃ ቤት ትምህርቲ ኤርትራውያን ስደተኛታት ኣብ ከሰላ ንምሕጋዝ ኢሉ ዝቖመ ማሕበር፣ ካብኡ ኣጋይሽ ክህልውና እዮም ማለት እዩ። ኣጋይሽና ድማ ሎም ምሸት ክብርቲ ሓፍትና ኸይርያ ኣደም፣ ከምኡውን ኡስታዝ ሓሰን ሾካይ፣ ኡስታዝ ዮሃንስ ሓጎስ፣ ከምኡውን ኡስታዝ ናስር እብራሂም ክኾኑ እዮም ማለት እዩ። ኣቐዲመ እንኳዕ ብደሓን መጻእኩም እብለኩም። ካብዚ ብምቕጻል ነዞም ኣብዚ ምሳና ዘለኹም እውን ተሳተፍቲ ንዓኹም እውን ልዑል ሰላምታን እንኳዕ ደሓን መጻእኩምን ክብለኩም እፈቱ። እቶም ብፌስቡክ ዝከታተሉና እውን ከምኡ። ብጣዕሚ ኣገዳሲ ዝኾነ ሰሚናር እዩ። እዚ ቤት ትምህርቲ እዚ ከምቲ ቀጺሉ ንሳቶም ኢን ዲተይል ክገልጽዎ እዮም። ኣገዳሲ ቤት ትምህርቲ፣ በሽሓት ዝቑጸሩ ኤርትራውያን ካብኡ ትምህርቶም ወዲኦም ኣብ ሙሉእ ዓለም ዝርከቡ እሞ ከዓኒ ኣብ ዝተፈላለየ ጸፍሕታት ናይ ትምህርቲ እውን ዝለዓለ ደረጃታት ዝበጽሑ፣ ነዛ ቤት ትምህርቲ እዚኣ ዘኹርዕ ዝኾነ ውጽኢት እዩ ዝረአ ማለት እዩ። ደጊመ እንኳዕ ደሓን መጻእኩም ክቡራት ኣጋይሽና። أهلا وسهلا بكم ضيوفنا الأعزاء، وكذلك الحضور هنا معنا في الزوم، وكذلك من يتابعنا في الفيسبوك. فاليوم إن شاء الله ندوتنا حتكون عن تجمع الخريجين ERSSK، اللي هو هذه اختصار لاسم المدرسة، والتجمع هذا لدعم المدرسة الثانوية للاجئين الإريتريين في كسلا. فأهلا وسهلا بكم، وحنبدأ الندوة إن شاء الله. بس في البداية، في المدرسة هذه أو غير المدرسة هذه، لذكر كل شهداؤنا، في فيديو صغير كده هم مجهزينه على أساس لذكر شهداؤنا الطلاب والمدرسين. ففي البداية لدقيقة واحدة كلنا حنقوم لذكراهم إن شاء الله. ኦኬ፣ استريحوا። ኦኬ፣ ፕሮግራምና ብምጅማር ኣቐድም ኣቢልና ንህባ ዕድል ንሓፍትና ኸይርያ ኣደም፣ ኡስታዛ ኸይርያ ኣደም ክኸውን እዩ። ንሕና ብክልተ ቋንቋ ገይሮም ነቲ ትሕዝቶ ናይቲ ሒዞሞ ዝቐርቡ፣ ሓደ ብትግርኛ ክዛረብ እንከሎ፣ ነቲ ብትግርኛ እተዘረበ ከዓኒ ብዓረብኛ ገይሩ ዘቕርብ እውን ብጻዩ ክህሉ እዩ። ከምኡ እውን ካልኣይ እውን ብትግርኛ ብዓረብ እናተባህለ ፕሮግራምና ክንቅጽል ኢና ማለት እዩ። ኡስታዛ ኸይርያ፣ افتح المايك። تفضلي، المجال لك. بسم الله الرحمن الرحيم وبه نستعين. السلام عليكم ورحمة الله وبركاته جميعا. መጀመርታ ብነፍሰይ ከላልየኩም፣ ኣነ ኸይርየ ሽሪፍ እድሪስ ኣደም እበሃል። ሕጂ ኣብ ካናዳ ይርከብ። ኣብ ቤት ትምህርቲ ዩኔስኮ መጀመርታ ክትክፈት እንኮላ 1977 ጀሚረ፣ ኣብ 80 ዓመተ ምህረት ከዓ ወዲአ ማለት እዩ። ድሕሪኡ ንሃገራዊ ኣገልግሎት ክህብ ከዓ ንሜዳ ኣምሪሐ ማለት እዩ። ተውዚዕ ንመሬት ሱዳን በፂሑና፣ ንሱዳን መፂአ ሃገራዊ ኣገልግሎት ወዲአ ማለት እዩ። ድሕሪኡ እውን ሓደ ዓመት ደጊመ። 83 ማለት እዩ። እንደገና GCE፣ ንሕና GCE ኤግዛም ኢና ጌርና መጀመርያ። ሶ ኩሉ እቲ ሳብጀክትስ ደሓን ነይሩ፣ ግን ኣብ እንግሊሽ ኣይተዓወትኩን። እንደገና ካልኣይ ግዜ ብ 83 ደጊመ፣ በስ result was better, but still ኣብ እንግሊሽ ሳክሰስፉል ኣይኮንኩን። ግን ኣብ እንግሊሽ ሳክሰስፉል ስለ ዘይኮና ትምህርቲ ንቕፅል ኢና ማለት ኣይኮነን። ኣሕፋድ ዩኒቨርሲቲ ካብኡ ግራጅዌት ገይረ ማለት እዩ፣ 1987። ብድሕሪኡ ንስደት ኣምሪሐ ማለት እዩ። ንካናዳ መፅአ ድሕሪ ክንደይ ዓመታት for personal family reasons ኣብ ስራሕ ዓለም ተዋፊረ ማለት እዩ። ድሕሪኡ ግን እንደገና ኣብ ክቕፅል ትምህርቲ መዲበ ማለት እዩ። እቲ ሓደ ካብዛ ቤት ትምህርቲ ዝኸሰብናዮ ነገር፣ ዝተምሃርናዮ ኣካዳሚካሊ ጥራሕ ዘይኮነሲ፣ ሓታ ያኒ እንታይ ዓይነት ሰባት ከም ንኸውን ሼፕ ዝገበረትና ቤት ትምህርቲ እያ። ስለዚ ትምህርቲ ክሳብ ክንደይ ምንታይ ጥቕሚ ከም ዘለዎ፣ ብራይተር ፊውቸር ከምፅኣልካ ዝኽእል ትምህርቲ እዩ ኢሎም ስለ ሓብሒቦም ዝመሃሩና መማህራና ዘለዉ፣ እንሻላ ይጠውል ለና ፊ ዑምሮም፣ ዝሞቱ ከዓ እንሻላ ረቢ ይርሓመሎም። ሓታ ተምሃሮና ዝሞቱ ከማ እንሻላ ረቢ ይርሓመሎም ጀሚዓን። ኣብዚ ሕጂ ካብ ካናዳ ከዓኒ እቲ ኣብ ሱዳን ተምሃርክዎ፣ actually it was the public health related education። ካብኡ ንኸይወፅእ ክብል ከዓ ኣብ እዚ ካናዳ ሕጂ Bachelor of Science in Nursing ወዲአ as registered nurse in neuro rehab ይሰርሕ ኣለኹ ማለት እዩ። ድሕሪ ክንደይ ኣብ ዝተፈላለየ ዩኒትስ ክሰርሕ ክነጥፍ ፀኒሐ፣ ሕጂ ግን ኣብ ብሬን ኢንጁሪ ሪሃብ ይሰርሕ ኣለኹ። እዚ እቲ ባክግራውንድ ናተይ። ስለዚ ሕጂ ኣብቲ ቀንዲ ዓላማ ናይቲ እንታይ ሽሙ ንኽንኣቱ፣ ብሹመይን ብሹም ኤርትራውያን ስደተኛታት ካልኣይ ደረጃ ቤት ትምህርቲ ከሰላ ኣሉምኒ ዝኸበረ ሰላምታይ እናቕረብኩ፣ ዝኸበርኩም ኣሕዋትን ኣሓትን እንኳዕ ደሓን መጻኹም፣ እንኳዕ ብሰላም ኣራኸበና እናበልኩ፣ ነቶም ብኦንላይን ዝከታተሉና ዘለዉ ከማን ከይመስገንኩም ክሓልፍ ኣይደልን። ብቐዳምነት ንቀናት ኣልሕዋር ናይዚ ናይ ሎሚ መደብና ክውን ዝገበርኩምና ልዑል ምስጋናና ይብጻሕኩም ይብል። ናይ ሎም መዓልቲ መደብና ዕላማ ሕውነትና ምስ ተምሃሮ ኤርትራውያን ስደተኛታት ካልኣይ ደረጃ ነበር ብዩኔስኮ እትፍለጥ፣ ከምኡውን ብድሕሬና ድመፁ ካብዛ ካቶሊካዊት ቤት ትምህርቲ ዝወደኡ ሕውነትናን ዝምድናናን ንኸነደልድል ኢንክሉሲቭ ዝኾነ ኣሉሙኒ መስሪትና በዚ ዘሎ ቴክኖሎጂ ተጠቂምና ነዞም ኣብዛ ካቶሊካዊት ካልኣይ ደረጃ ቤት ትምህርቲ ዝመሃሩ ዘለዉ ኣሕዋትናን ደቅናን መጻኢ ዕድሎም ንኸይበላሾ ከምቲ ንሕና ዝረኸብናዮ ዕድል ክነረጋግጽ እዛ ቤት ትምህርቲ ካብ ምዕጻው ንምድሓን ብሓባር ንምስራሕ ምዃኑ ክሕብር ይፈቱ። ንሕና ኣብዛ ቤት ትምህርቲ እዚኣ ዩኔስኮ እትበሃል ቤት ትምህርቲ ኣብኣ እንተዘይንመሃር ኣብዚ ዘለናዮ ደረጃ ኣይምበጻሕናን እሞ ከምቲ ንሕና ዝረኸብናዮ ዕድል ረኺቦም ናብርኦም ብራይተር ፊውቸር ንክኸውን እንጽዕር ዘለና ስለ ዝኾንና፣ ክቡራት ኣሕዋትን ኣሓትን፣ ኣብዚ ባይታ እዚ ብሓባር ሰሪሕና ተመያይጥና እንሰርሓሉ ባይታ ከዓኒ ንዓና ዝውክል፣ ነዛ ኣሉሙኒ እዚኣ ዝውክል ዲስክቶፕ ኣፕሊኬሽን መስሪትና ከም ዘለና ክብስረኩም ይፈቱ። እዚ መስሪትናዮ ዘለና Eritrean Refugee Secondary School ከሰላ ኣሉሙኒ ከዓኒ ብሓውና ጆን ሓጎስ ቀፂሉ ክገልፀልና እዩ። እምበኣር ቀፂለ ኣብ ምንታይ ክኣቱ እየ? እዚ ሂስትሪ ናይታ ቤት ትምህርቲ፣ ንዕኡ ንምጥቃስ ቁሩብ ነዞም ሓበሬታ ዘይብሎም እዛ ቤት ትምህርቲ ዩኔስኮ እትበሃል እንታይ ዓይነት ቤት ትምህርቲ ከም ዝነበረት ክገልፅ እየ ማለት እዩ። ከምቲ ኩላትና እንፈልጦ ኣብ መጨረሻ 70ታት ህዝቢ ኤርትራ ብምኽንያት ውግእ ንስደት ኣብ ዝመርሓሉ እዋን ብዙሓት ኤርትራውያን መንእሰያት ኣብ ፈቐዶ ቤሻሂ ኮለል መለል ክብሉ ኣብ ዝተረኣየሉ ግዜ፣ ሕብራዊ ሰብኣዊት ቤት ጽሕፈት ናይ ተጋድሎ ሓርነት ኤርትራ ነዚ ሽግር እዚ ንምፍታሕ ብዙሕ ምምይያጥ ተኻይዱ። መጨረሻ ብሓውና ዶክተር ዩሱፍ ብርሃኑ፣ ሆፕፉሊ ኣብዚ ምሳና ይህሉ ኸውን እዩ። ወብኣቶ ሓውና ኣቶ ሃብተ ተስፋ ማርያም፣ ሬስት ኢን ፒስ፣ ድሕሪ ብዙሕ ምምይያጥ ክፍሊ ትምህርቲ ኣብ ጀኔቭ ብዙሕ ኣካይዶም ማለት እዩ። ኣብ መጨረሻ ኣብ ስምምዕ ተበፂሑ ክፍሊ ትምህርቲ ናይ ተጋድሎ ሓርነት ኤርትራ መማህራንን ኣድሚኒስትሬሽንን ንክተዳሉ፣ ካሪክለም ንክተዳሉ ተሰማሚዖም ማለት እዩ። መንግስቲ ሱዳን ቤት ትምህርቲ ንክተቕርብ፣ UNHCR፣ United Nation High Commissioner of Refugee ከዓኒ ፋንድ ንክገብር ተወሲኑ ማለት እዩ። ስለዚ ኣብዚ ዓብዪ ግደ ዝተፃወተ ከማን ኣቶ ኣሕመድ እድሪስ ነስረዲን ኣብ ሱዳን ከይገለፅኩ ክሓልፍ ኣይደልን፣ ረቢ ይርሓመሉ። ኣጀማምራ ከምዚ ይመስል። እዚ ቤት ትምህርቲ እዚ ካብ 1977 ክሳብ 2000 ቀፂሉ ማለት እዩ። At the end of 90s፣ እዛ ኣብ ኣከባቢ 97፣ 96፣ ኤርትራውያን ንዓዶም ይመለሱ ኣብ ዝተባሃለሉ እዋን፣ UNHCR ከዓኒ ነዚ ፋንድ ጠጠው ክንብል ኢና ኣብ ዝተባሃለሉ፣ ቤት ትምህርቲ ነይራ ኣብ ቫቲካን ትበሃል ነይራ ኣብ ከሰላ። እዚኣ ቫቲካን ኣይኮኑን ዝኣልይዋ ዝነበሩ፣ እንታይ ደኣ ካህናት፣ ማሕበር ካህናት ካፑቺኖ እዮም ነይሮም። በስ ከምዚ ንሕና ብዩኔስኮ ትፍለጥ እዛ ቤት ትምህርትና እቲኣ ካብ ቫቲካን ትፍለጥ ነይራ ማለት እዩ። ኣብቲ እዋን እቲ ንሕና ዝነበርናሉ እዋን፣ ኤለመንተሪ ስኩል ጥራሕ እዩ ነይሩ። ኣብዚ ቤት ትምህርቲ ወዲኦም ኩሉ ኣብ ከባቢ ከሰላን ኣብ ከሰላ ዝነበሩ ተምሃሮ ሻድሻይ ወዲኦም ንሻውዓይ ኣብዛ ቤት ትምህርቲ መፁ ነይሮም ማለት እዩ። ግን እዚ ትምህርቲ እዚ ክዕፆ እዩ ምስ ተባሃለ፣ እዛ ቤት ትምህርቲ እዚኣ ሓደ ክላስ እናዓፀወ ኣብ ዝኸደሉ ካብ 97 ክሳብ፣ from 1997 ንበሎ እናዓፀወ ክላስን ሓደ ሓደ ክላስን እናዓፀወ ኣብ ዝኸደሉ እዋን እዛ ናይ ካቶሊካዊ ትምህርቲ ሓደ ክላስ እናኸፈተት ቴክኒካሊ ቱክ ኦቨር ገይራቶ ማለት እዩ። ነዚ ናይ ቤት ትምህርቲ ዩኔስኮ ዝበሃል ነበረ። ስለዚ ሕጂ እዚኣ ቤት ትምህርቲ እዚኣ ኣብ ፅንኩር ኩነታት ፋይናንሻል ፕሮብለም ስለ ትርከብ ነዛ ቤት ትምህርቲ እዚኣ ንኸይትዕፆ እሞ እዞም ኣብኡ ዝመሃሩ ዘለዉ ስደተኛታት ኤርትራውያን ኣሕዋትና መፃኢ ዕድሎም ንኸይንባላሾ ከምቲ ንሕና ዝረኸብናዮ ዕድል ንኽንገብር እዩ እቲ ቀንዲ ዓላማ እሞ ሕጂ ነዛ ቤት ትምህርቲ ንኸይትዕፆ ካብ ምዕፃው ንኸነድሕና ኢልና ንገብሮ ዘለና ፃዕርታት እዩ። ስለዚ ክቡራት ኣሕዋትን ኣሓትን ኣብ ኩሉ ኩርናዓት ዓለም እትርከቡ ነዚ ግብረ ሰናይ እዚ ብሓባር ምሳና ንክትሰርሑ፣ ዝከኣለኩም ሓገዛት ንክተወፍዩ ብክብሪ ንዕድም ዘለና ተምሃሮ ነበር ኢና ማለት እየ። ስለዚ ነዚ ባይታ እዚ ኣፀቢቑ ንዓና ከስርሓና ዝኽእል ኢንክሉሲቭ ኮይኑ ናይ ቀደም ዝነበሩ ናይ ሕጂ ዝነበሩ ብሓንሳብ ኮይንና ክንሰርሕ፣ ምክንያቱ ኩላትና እንድሕር ተጠሪፍና ኢና ነዚ ነገር እዚ ክነዕውቶ ንኽእል። ኣብ እዛ ቤት ትምህርቲ እዚኣ ከዓኒ ስፔሻሊ ዩኒክ ኮይና እትርከበሉ እዋን ኣወለን the only high school ኣብ ከሰላ፣ ኣብ ከባቢ ከሰላን ከባቢኣን ትሽፍን ቤት ትምህርቲ እያ። ምክንያቱ ሰብ ኤለመንተሪ ስኩል ንክትከፍት ቀሊል እዩ። ስለዚ ኤለመንተሪ ስኩል ከፊትካ ከዓ ድሕሪኡ ካበይ ክትከይድ ኢኻ? እዛ ቤት ትምህርቲ እዚኣ ግን ሰርቲፋይድ ቤት ትምህርቲ ኮይና ቱክ ኦቨር ጌራ ነታ ናይ ዩኔስኮ ዝነበረት፣ ናይ ማትሪኩሌሽን ናይ ሱዳን እናተኻፈሉ ኣብ ጃምዓት ሱዳንያ ወላ ኣብ ወፃኢ ከይዶም ዝቕፅሉ ዘለዉ ኣሕዋትና ዝቐፀሉ ኣለዉ። ሕጂ እውን ከምኡ ንክቕፅሉ ዝግበር ዘሎ ፃዕርታት እዩ። ንኣብነት ሕጂ ዝከረና ንሕና ቅድሚ 2 ዓመት ክልተ ደቂ ኣንስትዮ ንዓዲ ጥልያን ከይደን ማለት እዩ። እንደገና ዝሓለፈ ዓመት ከዓኒ 100% ነጃሕ ኣምፂኣ ማለት እዩ። ምስ እዚ ኩነታት ናይ ሱዳን ዘሎ። ስለዚ ነዛ ቤት ትምህርቲ እዚኣ ካብ ምዕፃው ነድሕና ማለት እዩ። እምበኣር እቲ ክጅምር እንከሎ እዚ ቤት ትምህርቲ ዝነበረ ቻለንጅስ ብዙሕ ነይሩ። መጀመርያ እቲ ቤት ትምህርቲ መፃሕፍቲ ኣይነበሮን፣ ካሪክለም ኣይነበሮን። እዞም መማህራን ደይ ባይ ደይ ኣብ ገዝኦም ፅሒፎም መፂኦም ዝምህሩ ዝነበሩ ሰባት እዮም። እንደገና ወላ እቲ ክላስስ ከማን እታ ቤት ትምህርቲ ዝሃበቶ መንግስቲ ሱዳን it was elementary school። ምክንያቱ ቀዳማይ፣ ካልኣይ፣ ሳልሳይ ዝመሃሩሉ ሸባብ ኮፍ ኢልና ተምሃርናሉ ቤት ትምህርቲ እዩ ነይሩ። So እቲ ቤት ትምህርቲ እዚ ቪዥዋላይዝ እንድሕር ጌርና ክትምንዳይ ኣንኮምፎርተብል ከም ዝነበረ ንክገልፅ ኢለ እንታሽሙ ዝገብሮ ዘለኹ እዩ። እንደገና እቲ ቤት ትምህርቲ ከዓኒ ሃሩር ስለ ዝኾነ ማዕፆ ክትከፍቶ ኣለካ፣ ፍንስቴራ ክትከፍቶ ኣለካ፣ ምስኡ ኖይስ ዝነበረ እዚ ካልእ ሓደ ፀገማት እዩ። ላይብረሪ የለን፣ ወላ ሓንቲ የለን። እንደገና እቲ ቤት ትምህርቲ ከዓ ናይ ምሸት እዩ። ሓንሳብ ካህረባ ቆርፀካ ክላስ ኣብ ደገ ኮፍ ትብል። እዚ ፀገማት እዚ ከማኒ ነይሩ። እንደገና ሓታ ምስቲ ካልቸር ናይ ሱዳን ዘይሰማማዕ ነገር ነይሩ ማለት እዩ። ደቂ ኣንስትዮን ደቂ ተባዕትዮን ብሓንሳብ ኮይና ኢና ንምሃር ነርና ኣብቲ እዋን እቲ። ሶ ነተን ደቂ ኣንስትዮ ብዙሕ ፀገማት ነይሩ ማለት እዩ። ግን ስብሓንላህ ኣሕዋትና ዓጂቦምና ከምዘን ፕሪንሰስስ ከመን ኢና ንኸይድ ነርና። ተዓጂብና ብኣሕዋትና ማሻኣላ። ያኒ እቲ ዝነበረ እታ ቤት ትምህርቲ ኣካዳሚካሊ ጥራሕ ዘይኮነት ንዓና እንታሽሙ ገይራትና፣ ግን ሶሻሊ ኢሞሽናሊ ብሓንሳብ ከም ኣሕዋት ከም ፋሚሊ ኮይና ከም ንገብር እዮም ገይሮምና። ብዝልዕሊኡ ከዓኒ ካብ ትምህርቲ ተስፋ ከም ዘይንቆርፅ፣ ምክንያቱ ያኒ السلاح الأول عشان brighter future ክህልወካ ትምህርቲ እዩ። እዚኣ ከዓ ኣመሓላሊፎምና እዞም መማህራንና። ስለዚ ኣብ ዝኸድናዮ ከይድና ወላ ብዩኔስኮ ዝሓለፈ ተማሃራይ ወፂኡ ደገ ትምህርቲ ዘቋረፁ ብዙሓት ኣይኮኑን። መብዛሕትኡ ግን ብኣ ሓሊፉ ብኣ ዝወደአ ኣሎ፣ ዘይወደአ ኣሎ፣ ግን ከይዱ ኣብ ዝኸደ ቦታ ድሕሪ 10 ዓመት ትምህርተይ ተመሊሰ ኣነ ማለት እዩ። So to graduate in Bachelor of Science in Nursing ክውድእ ማለት እዩ። So እዚ እቲ ካብኡ ከሲበዮ ዝመፃኹ እዩ። እዚ ኩሉ ከዓኒ ኤክስትራኦርዲነሪ ዝኾኑ መማህራን ብምሉእ ሓላፍነት ከም ወለድና ኮይኖም ከም ኣዕርኽቱና ኮይኖም ዝሓብሓቡና መማህራንና ክንርስዖም ኣይንኽእልን። ንዓና ክብሉ ከዓኒ ብዙሕ መስዋእቲ ከፊሎም እንተበልና ኣየጋነናን። ምክንያቱ ኣብቲ እዋን እቲ ኣብ ሃገራት ኣዕራብ ድዩ ኣብ ወፃኢ ከምዚ ሕጂ ንሕና መፂናዮ ዘለና መፂኦም ድዮም ካብቲ ዝነበርዎ ዝነበረ ናብራ ዝሓሸ ናብራ ከነብሩ ዝኽእሉ ሰባት ድዮም ነይሮም? ዋላ ኣብ ሱዳን ኮፍ ኢሎም ከማን ምስዞም ነን ጋቨርንመንት ኤጀንሲ ሰሪሖም ከማን ዝበለፀ ናብራ ክነብሩ ዝኽእሉ መማህራን እዮም ነይሮም። ግን ንዓና ክብሉ ኣወፍዮም። ምክንያቱ الهدف الوحيد اللي كان تعمل فرق في الطالب ኣብቲ ተምሃራይ ናቶም ዲፍረንስ for brighter future ይቃለሱ ስለ ዝነበሩ፣ ስለዚ ማክስሩ ኣይኸሰሩን ይብል ኣነ። ምክንያቱ ሕጂ ኣብ ዲያስፖራ ዘለዉ ተምሃሮ ዩኔስኮ ዝነበሩ መብዛሕትኦም ሳክሰስፉል ዝኾኑ ሰባት መን እዮም እንተተባሃሉ ተምሃሮ ዩኔስኮ እዩ ይበሃል ማለት እዩ። ሪሰርች ዝተኻየደ ብመፅናዕቲ ተኻይዱ ዝቐረበ እንተኣሽሙ የለን፣ ግን ጀነራሊ ከምኡ ይስማዕ። እዚ ከዓኒ ዘኹርዕ እዩ። ዘለዉ መማህራንና ኩርዑ ይብሎም፣ ዝሞቱ ከዓኒ لسه عايشين ያኒ ኣብ ሓንጎልና ከምዘይ ጠፈኡ ያኒ እዚ የረጋግፅ ማለት እዩ። ونحن مديونين عليهم ያኒ ኩሉ ግዜ ኣብ ሓንጎልናን ኣብ ልብናን ከም ዘለዉ ክሕብር ይፈቱ። ስለዚ እዛ ካልኣይቲ፣ እዛ ካልኣይ ደረጃ ቤት ትምህርቲ ዘላ ካቶሊካዊት ቤት ትምህርቲ ኣብ ከሰላ ዘላ ዘጋጥማ ዘሎ ፋይናንሻል ፕሮብለም ኣብዚ እዋን እዚ ብጣዕሚ ከቢድ ከቢድ ስለ ዝኾነ፣ ክቡራት ኣሕዋትን ኣሓትን፣ ኣብዚኣ ኩላትና ኢደይ ኢድካ ኢልና ተሓባቢርና ብሓንሳብ ክንሰርሕ እሞ እዛ ቤት ትምህርቲ ካብ ምዕፃው ክነድሕና ንምባል እዩ። እቲ ቀንዲ ብድሆታት ናይዛ ቤት ትምህርቲ ዘሎ ፋይናንሻል ፕሮብለም እዩ። ብሕልፊ ድሕሪ ኮቪድ 19፣ ጠብዓን ቫቲካን ኣይኮነትን ተኣልዮ ነይራ፣ ከምቲ ዝገለፅኩ ዓንተወይ፣ እዚኦም ካህናት ናይ ማሕበር ካህናት ካፑቺኒ እዩ ነይሩ። ሶ እንደገና ኣባ ማሪኖ ሃይለ፣ rest in peace፣ ብዙሕ እሱ ዓብዪ ግደ ዝተፃወተ እዛ ቤት ትምህርቲ እዩ። ላዕልን ታሕትን እናበለ ፋንድ ዝእክብ ዝነበረ ሰብ እዩ። ኣጋጣሚ ኮይኑ ንሱ ኣብ ዝዓረፈሉ እንደገና ኮቪድ 19 ዓብዪ እንተኣሽሙ ግደ ገይሩ፣ እቲ ርክብ ምስ ዓዲ ጥልያን ተቋሪፁ ማለት እዩ። እዚኦ ሕጂ ዘሎ ኣባ ገብራይ ከዓኒ ዓዲ ጥልያን ከይዶም ከማን ከምቲ ቅድሚ ሕጂ ዝገብርዎ ዝነበሩ እንተኣሽሙ ክገብሩ ከማን ዕድል ኣይተረኽበን። ግን ኣብዚ ከምዚ ኩነታት እዚ እንከለዉ ምስዛ ቤት ትምህርቲ እዚኣ ርክብ ዝነበሮም ካብዞም ያንገር ጀነሬሽን ስለ ዝነበሩ፣ ነዚ ሽግር እዚ ንኸቃልሉ ከዓኒ ብዙሕ ፃዕርታት ኣካይዶም ማለት እዩ። ኣብ ኩሉ ዓለም ዘለዉ ዝከኣሎም በቲ ዝነበሮም ኮኔክሽን ነይርዎም። ከምዚ ወዲ ክላሰይ፣ ደቂ ክላስ ሓደ ሓደ ፓች ገለመለ ዝበሃል እንተኣሽሙ ነይሩ፣ ግሩፕ ነይሩ፣ ብመሰንጀር ድዩ ብኢሜይል ገለመለታት። ሶ በዚታት ተጠቂሞም ክልተ ግዜ ፋንድ ከም ዝገበሩላ ነዛ ቤት ትምህርቲ ከዓኒ ከይመስገንኩም ክሓልፍ ኣይደሊን። ኣብ መጨረሻ ንሕና ኣብ ዝመፃናሉ እዋን ከዓኒ الفضل يرجع ለብሊነ ጀህራይ ንመምህርና ስዉእ ተጋዳላይ መምህር ሚካኤል ጋብር ንዕኡ በዓል 30 ዓመት ከብዕሉሉ እንከለዉ ዝኽሪ መስዋእቲ ነቲ ኢቨንት ኣድማዒ ንክኸውን ተምሃሮኦ እንተዝርከቡ ተባሂሉ ኣብ ዓዲ እንግሊዝ ዘሎ፣ طبعا الإذاعة في بريطانيا፣ ኣብ ዓዲ እንግሊዝ እያ ትርከብ። ስለዚ ነዞም ኣብ ለንደን ዘለዉ ሓደ ክልተ ነዞም ናይ ቀደም ተምሃሮ ዝነበሩ ናይ መምህርና ስዉእ ሚካኤል ጋብር ንዓኡ ኮንታክት ገይሮም ማለት እዩ። ብሓደ ክልተ ከዓኒ ተኣኪብና መፂና። ስለዚ ኣብቲ ኢቨንት ከዓ ተሳቲፍና። እቲ ኢቨንት ብጣዕሚ ኣድማዒ ነይሩ። ብጣዕሚ ያኒ ዘሐጎሰና ኢቨንት ነይሩ። ሓቂ ሓይሽ ድሕሪ 30 ዓመት ነዚ ስዉእ መምህርና ፍሉይ መምህር፣ ያኒ ኣና ዘይርስዖ ነገር እንድሕር ኣሎ ኣብዚ ተመክሮ። ምክንያቱ መምህር ማለት ኣብ ክላስ ምሂሩ ዝኸይድ ኢና ንፈልጥ ንሕና። ላኪን ንሕና GCE ንክንገብር ኣብ ዝኸድናሉ እዋን ንካርቱም፣ ያኒ ወላሂ ይብል ኣነ፣ I swear፣ መደቀሲና ካብ ሱቅ ሻዕቢ ክሳብ እቲ ንወርደሉ ጌስት ሃውስ ዝነበረ ምሳና ከይዱ። ኣበይ ከም ንድቅስ፣ እንታይ ከም ንገብር፣ ኣበይ ከም ንሓድር ኣረኪቡና። ኣብቲ ኣይ ዋሕድ በቦትኡ ኣፍሊጥዎ ንገፁ ከይዱ ማለት እዩ። ክሳብ እቲ መርመራ ዝውዳእ ኤቭሪ ደይ ኣብኡ ነይሩ ማለት እዩ። ከመይ ነይሩ መርመራ፣ ከመይ ኣለኹም፣ ኣጆኹም ገለመለ ክብል። እዚ ወላዲ ከማን ኣይገብሮን እዩ። ኣና لسه ما بنساه ያኒ፣ ከምዚ ዓይነት ሰብ እዩ ነይሩ። ስለዚ እቲ ዝተገበረ ዝኽሪ ወላ ድሕሪ ነዊሕ ዓመታት ይኹን ደኣ እምበር፣ ያኒ ንብሌነ ጃህራይሲ ከየመስገንኩም ክሓልፍ ኣይደሊን። ስለዚ ኣብኡ ምስ ተራኸብና እምበኣር ንሕናሲ በዚ ዕድል ተራኺብና ኢልና ማለት እዩ። እቲ ዝተራኸብናሉ ድሕሪ ሰላሳን ክንደይ ዓመት እዩ ነይሩ። ግን እቲ ሕውነትን እቲ ፍቕርን እቲ ናፍቖት ኣባና ስለ ዝነበረ እቲ ምትእስሳር ናትና ይገርመኩም እዩ። ትማሊ ምሸት ብሓንሳብ ደምሰና ኢና ንመስል ነይርና። እቲ ኣቀራርባ ናትና والتجمع كان سريع ያኒ በትን በትን ተኣኪብና እሞ ኣሉሙኒ ዘይንገብር ተባሂሉ ማለት እዩ። ኣብዚ ክንተኣኻኸብ እንከለና እታ ቤት ትምህርቲ ኣላ እኮ እዩ ዝበልሃ ኢንፎርሜሽን መፂኡ ማለት እዩ። እታ ቤት ትምህርቲ ኣብ ሽግር ከም ዘላ ኣብ ዝፈለጥናሉ እዋን እሞ ከምዚ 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 ከዓ ጌርና ነርና ዝብል ኢንፎርሜሽን መፂኡ ማለት እዩ። ስለዚ ንሕና ሳስቴነብል ዝኾነ ምሽ المدرسة እዛ ቤት ትምህርቲ ኣብ ፀገም ኣላ እሞ ዋን ናይት ቢዝነስ ብኢሞሽን ጌርካ እትገብሮ ስራሕ ኣየዕውትን እዩ። ሓደ ሓንሳብ ትገብሮ ድሕሪኡ ይጠፍእ ማለት እዩ። ስለዚ ከምኡ ንኸይከውን ሳስቴነብል ዝኾነ ሓገዝ ንክንገብር እንደገና ኩሉ እቲ ተምሃራይ ኢንክሉሲቭ ዝኾነ ማሕበር ንክንፈጥር ኣሉሙኒ ክንገብር ተባሂሉ ማለት እዩ። ቀዳሞት ናይ ዳሕረዎት ብሕጂ ዝመፁ ከማን ኣባል ኣብዚ ንክኾኑ ንምባል እምበኣር ሪዩኒየን ዘይንገብር ኢልና ኣኼባ ንፅውዕ ማለት እዩ። The first reunion እዚ ናይ ስዉእ ሚካኤል ጋብር ዝገበርናሉ ዕለት 21 ወርሒ 5 2022 እዩ ነይሩ። ግን ኣብ ጃንዋሪ 14 2023 the first reunion ንገብር ማለት እዩ። እቶም ተምሃሮ ነበር፣ ካልኦት ተምሃሮ ዝነበሩ ተጋደልቲ ነይሮም ምሳና። ኣብኡ ተኻየደ ኣኼባ ብጣዕሚ ኣድማዒ ነይሩ። ስለዚ ንዕኡ ከዓ ቀፃልነት ንክንገብር ንሕና እንድሕር ክንቅፅል ኮይና ኣሉሙኒ ክንገብር ኣለና። ኣሉሙኒ ክንገብር ከዓ እቲ ኣሉሙኒ ናትና ከዓኒ ናብ ነፍሱ ዝኸኣለ ባይሎ ክህልዎ ኣለዎ ተባሂሉ። እሞ ንስኹም እዞም ሕጂ ከምዚ ትብሉ ዘለኹም ኣብቲ ኢቨንት ቅድሚ ሕጂ ዘካየድኩሞ ናይ ስዉእ ሚካኤል ጋብር ዝገበርኩም እስኻትኩም ኣዝ ኢንትሪም ከም ኮሚቴ ኮንኩም ቀፅሉ እሞ ነቲ ትብልዎ ዘለኹም ድራፍት ጌርኩም ምፁ። እቲ ድራፍት ከዓኒ ተመያይጥና ክነፅድቆ ተባሂሉ ማለት እዩ። The second reunion ዕለት 13 ወርሒ 5 2023 ነይሩ። ኣብኡ ክንመፅእ ከለና እቲ ድራፍት ማሻኣላህ ተባሪከላህ ተምሃሮ ዩኔስኮ ደካትራ ኣለዉ። ኣብ ዝተፈላለየ መጃላት መፅናዕቲ፣ ኣብ መጃላት ትምህርቲ፣ ኣብ ዝተፈላለየ መጃላት ዓመል ዘለዉ ኣለውና። ደካትራ፣ ኢንጂኒርስ፣ ኩሎም እዚኦም ተሓባቢሮም ማለት እዩ። ብሕልፊ ኣብቲ ባይሎው እዞም ሕጊ ዘፅንዑ ሰባት ኣብ ኢኮኖሚክስ ይኹን ኣብ ሶሻል ስተዲስ ይኹን ዝተምሃሩ ነበራት ኣለዉ። እሶም ከዓኒ ነዚ ነገር እዚ ኣፅኒዖም ገለ ኮሬክሽንስ እዚ ቀይሩ፣ እዚ ቀይሩ፣ እዚ ቀይሩ ተባሂሉ ማለት እዩ። እንደገና መፂና ኣብ ፎርስ ሪዩኒየን ከዓኒ ተገይሩ ኣብ መጨረሻ እዚ ድራፍት እዚ ከም ዘሎ ንክፀድቕ እሞ ማሕበር ንክንገብር ዓለተ ኣብ መጨረሻ ራብዓይ ሪዩኒየን ዝነበረ on March 9, 2024 ኣኼባ ተኻይዱ ማለት እዩ። ስለዚ ኣብኡ ፀዲቑ እቲ ባይሎው ዝወፀ ኮሬክሽንስ ቁሩብተይ ታዕዲላት ነይርዎ ኣብኡ ወሲድና ማለት እዩ። ኣብቲ እዋን እቲ ኤሌክትድ ሊደርሺፕ መሪፅና ማለት እዩ። ነዚ ኣሉሙኒ እዚ እንተኣሽሙ ተመሓዳድሮ። ስለዚ እቲ ኣድሚኒስትሬቲቭ ኮሚቴ ዝተመረፀ ኣብዚ ዕላዊ ኮይኑ እቲ ሹም Eritrean Secondary School ከሰላ፣ Eritrean Refugee Senior Secondary School ከሰላ፣ እቲ erssk.com። እዚ እቲ ኣድራሻ ናይዛ ዲስክቶፕ ኣፕሊኬሽን ናትና። ምክንያቱ እዚ ቤት ትምህርቲ the only high school ዘሎ ስለ ዝኾነ ኣብኣ ከዓነ ዝወደኡ ንሕናቶም ናይ ቀዳሞት ዩኔስኮ ዝነበርና ከዓ ንኩላትና ብሓባር ኮይንና ኢንክሉሲቭ ዝኾነ ማሕበር መስሪትና ከም ዘለና፣ ወዚ ኣፕሊኬሽን ናትና ሬዲ ቱ ዩዝ ምዃኑ ከዓኒ በታ መርሒነት፣ ብሹም መርሒነት ይገልጽ ማለት እዩ። ስለዚ ነዚ ዲስክቶፕ ናትና ከዓኒ ብዝበለጸ ገይሩ ከብርሃልና እዩ ሓውና ጆን። ኣይገስ ብዙሕ ተዛሪበ ከይከውን። ስለዚ ቀኒልኩም ዝሰማዕኩምኒ የቐንየለይ እናበልኩ፣ ዘረባይ ኣብዚ ዓጹ። ኣብ መጨረሻ ከዓኒ ሕቶታት ዘሎ ከዓኒ we are ready፣ ንሕና ድልዋት ኢና ንኽንምልስ። ወሰላም ዓለይኩም ወረሕመቱላሂ ወበረካቱ። ሰላም፣ ሹክራን፣ ሹክራን ኡስታዛ ኸይርያ። ቀጺልና ሕጂ ነዚ ኡስታዛ ኸይርያ ክተቕርቦ ዝጸንሐት ብዓረብኛ ኡስታዝ ሓሰን መሐመድ ሾካይ ولا من ناصر؟ من ناصر. ناصر. تفضل أستاذ ناصر. ኡስታዝ ናስር፣ ናስር፣ ሶሪ፣ ቅድሚ ምእታውካ፣ ኣሚኖ፣ ካብ ፌስቡክ ሼር ትገብርዎ ኣለኹም ዲኹም? ክንሰዶ ደሊና ሼር ክንገብሮ ሲ ይከኣል ድዩ? ያ፣ ላይፍ ፌስቡክ መሓለፍ ኣሎ። ኦልሬዲ ሼር ላይፍ ሓልፍ ኣሎ፣ ግን ደሓን ሊንክ ብዚ ክገብር እየ ኣነ ኣብዚ ቻት። ኦኬ፣ ቴንክ ዩ፣ ቴንክ ዩ። تفضل أستاذ ناصر. طيب، شكرا، أهلا وسهلا فيكم، للحضور الكريم، ونشكر ዘተን ሓበራዊ ንቕሓት ኣው፣ እንታይ እታ ብዓረብኛ? حوار الوعي المشترك. حوار الوعي المشترك. شكرا لكم، بقيادة الأخ أبو ناصر أمينو وكل التيم بتاع حوار لوعي مشترك. المهم، التعريف عن نفسي، اسمي ناصر إبراهيم محمود، وأيضا أنا من أول الدفعات اللي درست في مدرسة اليونسكو، واللي هو يعني، ككثير من الطلاب اللي لجؤوا للسودان في فترة نص السبعينات أو نهاية السبعينات، بعد ما درست الثانوية في ثانوية كرن، اللي هي ناس كرن يعرفوها كمدرسة أسعد داوود. وقتها درست للفصل العاشر وجيت لكسلا مباشرة، دخلت في 11th grade والفصل ال11، فدرست 11 وثاني عشر، ومن الناس اللي امتحنوا في GCE. كما ذكرت الأخت خيرية، معلمينا ما شاء الله ما قصروا، هم اللي أخذونا، كنا فصلين، عملنا الامتحان، وقبل ما نعرف النتيجة، لأنه كنا منضوين تحت ظلال الاتحاد العام لطلبة إريتريا التابع لجبهة التحرير، فدخلنا الميدان، أدينا الخدمة الوطنية سنة كاملة. كنت في مختلف المناطق، من ساوة، من عليت وبقرايد. بعده رجعنا للسودان، والنتيجة طلعت والحمد لله توفقنا فيها. لكن يعني ضليت سنين شوية في السودان، زي 4 سنة. اشتغلت في مدني مثلا. بعده طلعت لي منحة دراسية لسوريا عن طريق الاتحاد العام لطلبة إريتريا، وسافرت لسوريا. درست في جامعة حلب، كلية الآداب، قسم اللغة الإنجليزية. فتخرجت بدرجة البكالوريوس في قسم اللغة الإنجليزية من جامعة حلب سوريا. بعده أيضا لجوء جديد صار وهاجرت للسويد. اليوم موجود أنا في مدينة ستوكهولم. أيضا في السويد بعد ما درست اللغة السويدية، بعد كم سنة أيضا بدأت دراسة من جديد، يعني كما يقال طلاب يونسكو يحبون الدراسة، يعني ما يتوقفون، يمكن هذا. فدرست في جامعة ستوكهولم هنا في السويد، وتخرجت من كلية العلوم الاجتماعية أو social science. واليوم عندي تقريبا أكثر من كم وعشرين سنة بشتغل كأخصائي اجتماعي أو social worker. هذا بالاختصار الخلفية بتاعتي. فأعتبر أنا هذا نتيجة لدراستي أو الأساس، البنية اللي تبنيناها في مدرسة اليونسكو ساعدتنا في كثير من حياتنا وأحوالنا اليومية. فشجعنا بعد كله، يعني، دراسة في سوريا، دراسة في السويد، واليوم اشتغل الحمد لله، يعني، في المجال اللي تخرجت منه. ولذلك هذا أنا أعتبره فضل من مدرسة اليونسكو. والهدف اليوم طبعا زي ما ذكرت الأخت خيرية أيضا هو إعادة الاتصال بيناتنا كطلاب يونسكو القديمين. هي المدرسة الثانوية نحن نعرفها كمدرسة يونسكو. بعدين في الأسئلة والأجوبة حنوضح ليش سميت اليونسكو، على الأقل على حسب ما أعتقد أنا. حنشوف. إعادة الاتصال بيناتنا، إعادة التعارف بيناتنا بعد سنين طويلة جدا نلتقي. والهدف الرئيسي حقيقة كان تشكيل جمعية أو مجال للألومني، للطلاب القدماء والمعلمين القدماء لمدرسة اليونسكو، وكيفية، شلون، كيف نقدر نساعد المدرسة اللي موجودة حاليا اللي هي بقية مدرسة اليونسكو. فبالاختصار نجي لتاريخ المدرسة، كيف بدأت مدرسة اليونسكو ومين اللي بدأ بها وكيف كان البروسس عن البداياتها. ففي، لو تذكرون، يعني، بالذات في نص سبعينات، 75، 76، عندما المدن الإريترية استحالت العيش فيها، المدن الكبيرة بالذات كأسمرة وكرن وغيرها وغيرها، كثير من الطلاب وكثير من الأهالي لجؤوا، اللي لجؤوا لبلدان أخرى واللي لجؤوا للسودان. الناس اللي لجؤوا للسودان، الشباب اللي ما التحقوا بالميدان وجوا لمدينة كسلا، عددهم كان كبير. فالأهالي لجؤوا مع أولادهم، وفي شباب هاجروا بدون أهل أيضا. فالجبهة رأت إنه كمية كبيرة من الشباب اللي حايمين في مدينة كسلا مثلا، اللي هي أغرب حدوديا لإريتريا، فماذا نفعل؟ يعني كيف نقدر نساعدهم إن يكونوا منتجين لنفسهم، يستفيدوا لنفسهم ويفيدوا غيرهم؟ فما شاء الله الجبهة ما قصرت إنه طلعت بمشروع إلى إقامة مدرسة ثانوية عام وعالي وتدرس باللغة الإنجليزية، لأنه الطلاب الإريتريين كان عندهم مشكلة الحاجز اللغوي أيضا، لأنه معظمنا درسنا في ثانويات في إريتريا باللغة الإنجليزية، وفي السودان كما نعلم أنه هي باللغة العربية. بالتالي كيف نقدر نستوعب هؤلاء الطلاب في مدارس تدرس باللغة الإنجليزية؟ فقدموا مشروع للUNHCR، اللي هي المفوضية السامية للأمم المتحدة لشؤون اللاجئين. ومشكورين، يعني، طبعا اسمين وثلاث أسامي بالذات، اسمين لازم يذكروا في تأسيس مدرسة اليونسكو، اللي هم الشهيد دكتور هبتة تسفاماريام والدكتور يوسف برهانو أطال الله في عمره. فهذول الاثنين المناضلين قدموا المشروع بتاع الجبهة لUNHCR في جنيفا. فأيضا UNCHR وقت ما شافت البرنامج المكتمل، يبدو اشتغلوا شغل جيد الدكتور يوسف برهان والدكتور هبتة تسفاماريام. يونسكو قبلت المشروع لفتح مدرستين اللي هي عام وعالي في مدينة كسلا. المعضلة الثانية بقت كيف نتصل بالسلطات السودانية، لأنه هذه في أراضي سودانية حتفتح، لازم وزارة التربية السودانية أيضا توافق لك. فهنا في شخص لا يمكن تجاوزه، واللي هو المرحوم السيد أحمد إدريس نصر الدين، اللي هو التاجر الكبير المعروف حتى عالميا. كان عنده اتصال بالسلطات السودانية، ومن ضمنهم وزير التربية في عهد نميري اللي هو بروفيسور دفع الله الحاج يوسف. والبروفيسور دفع الله الحاج يوسف كان أيضا أول رئيس قضاء في السودان، وأيضا كان وزير التربية والتعليم في عهد نميري. فاللي صار، الدكتور يوسف والدكتور هبتة تسفى ماريام سافروا لميلانو في إيطاليا، لأنه السيد أحمد إدريس نصر الدين وقتها كان في ميلانو. راحوا له في ميلانو وشرحوا له الموضوع، أعطاهم رسالة لوزير التربية اللي هو البروف دفع الله الحاج يوسف. فبعد ما جو للخرطوم، كما يذكر الدكتور يوسف برهانو، إنه ما سلموهم بنفسهم بيدهم، إنما الرسالة أعطوها للأستاذ محمود، محمد محمود أو الأستاذ محمود أعتقد، وأيضا الأستاذ جابر سعد، اللي هم كانوا من الشؤون الاجتماعية في الجبهة. فالأستاذ محمود والأستاذ جابر سعد راحوا وسلموا الرسالة للبروف دفع الله الحاج يوسف. مباشرة الموافقة إجت بعد التسليمات هذه. فالاتفاق إيش كان؟ إنه السودانيين يعطوا مدرستين للثانوي العام والعالي، وأيضا يتولوا الإدارة بتاع مثلا المسائل المالية وإلى ذلك، يتولوها السودانيين، UNHCR تدفع كل المصاريف. وأيضا اتفقوا على أنه جبهة التحرير الإريترية تمد المدرستين هؤلاء بالمعلمين. فالجبهة ما اكتفت فقط في جلب الموافقة، إنما أيضا مدت المدرستين بالمعلمين المناضلين. من ضمنهم اليوم يوجد بيناتنا المناضل الأستاذ منجستاب أسمرهم، حتى لو كان درس لفترة بسيطة، لكن معظم المعلمين كانوا من مناضلي الجبهة، وأيضا من معلمي اللي لجوا من إريتريا مباشرة يعني. فهذول المعلمين دورهم كبير جدا، لولاهم لما صمدت هذه المدرسة ولما توصلنا للي وصلنا له يعني، لأنه دورهم كان استثنائي جدا، قدموا أكثر من اللي يقدروا عليه حقيقة يعني. فالتحديات كانت كبيرة جدا للمدرستين العام والعالي، إنه ما كان في نقص في الكتب. مدرسة على زي ما ذكرت الأخت خيرية، إنه هي مدرسة للابتدائي كانت، مش صالحة للكبار، حتى ما كانت ثانوي عالي. المهم مشينا حالنا فيهم، إنه القعاد مع بعض تقعد، كراسي ضيقة جدا ما تسع للكبار، لكن بفضل التفاني الكادر المدرسي اللي هو المعلمين، وأيضا مساعدتنا لبعضنا البعض كطلاب، قدرنا نجتاز هذه الصعوبات. وأيضا يعني أنا دائما حأكرر الدور الاستثنائي للمعلمين لمدرسة يونسكو، لولاهم لما وصلنا للي وصلنا له. فهذا كان الخلفية بتاع مدرسة اليونسكو. فكثار اللي ساهموا في فتحها، كثار اللي ساعدوا في فتحها مع المعلمين الدور الاستثنائي. وللأسف الشديد من التحديات الكبيرة اليوم المدرسة قاعد تمر بأزمات مالية حادة. زي ما ذكر إنه المدرسة بعد سنة 2000 UNHCR رفعت يدها عن المدرسة دي وقالت: "انتوا إريتريين بلدكم اتحرر، وبعد كده ما في حاجة اسمها لجوء، فتقدرون ترجعون". لكن للأسباب اللي معروفة للجميع إنه كثير من الناس ما رجعت، يعني بقت في السودان، والمدرستين والمدارس دي استمرت بفضل القسيسين من كابوتشينو براذرز، اللي هو الأخوة كابوتشينو اللي ساهموا. دائما نحن الناس بتقول إنه هي الكاثوليك تشيرش، لكن مش الكنيسة الكاثوليكية. هذول كابوتشينو براذرز اسمه ضمن الكنيسة الكاثوليكية طبعا. ففي البداية كان فراتيلو أبا مارينو هايلي اللي كان متولي الأمور، بعد ما توفى استلم الراية فراتيلو أبا جبراي بإيدا ماريام. فهذا الشخص يعني بذل مجهود خرافي في مواصلة هذه المدرسة، بفضله من سنة 2000 لحد اليوم قاعد تواصل. فمن ضمن الأشياء طبعا اللي أثرت هي أزمة كوفيد، وأيضا الأزمة المستمرة في السودان، الانهيار الاقتصادي، عدم الاستقرار، المشاكل اللي حاصلة في السودان. نتمنى من هذا المنبر أيضا يعني نحيي الشعب السوداني الأصيل الذي استقبلنا وأعطانا كل الفرص اللي ممكنة. نتمنى له كل الخير، وإن شاء الله يعم السودان، ربوع السودان السلام، ويرجع كما كان، يعني بلد الأمان والسلام وبلد المحبة والأخوة. نتمنى لهم ذلك. فمن ضمن الإشكاليات أيضًا اللي صارت بعد ما توقف المساعدات من UNHCR واستلموها القسيسين من الكابوتشينو براذرز، في الأول أبا مارينو هايلة زي ما قلنا، وبعدين أبا جبراي بإيد مريم، إنه كان يسافروا، مثلًا أبا جبراي بيسافر لإيطاليا باعتباره أيضًا، يعني، في الكنائس الكاثوليكية، كان يجلب المساعدات، وشوية وشوية والناس بتمشي حالها. لكن في حاجة حقيقة لازم أذكرها أنا قبل ما أنسى، إنه شيء اللي حكى لنا أبا جبراي بإيد مريم، في آخر فترة قال بعد ما سافرت لإيطاليا، طبعًا الأوضاع الاقتصادية في كل العالم بعد كوفيد انتهت طبعًا. فبعد ما مشى ومن جديد بقى يشرح قضية المدرسة دي والطلاب ويحتاجون لمساعدة وإلى ذلك. فيقول أبا جبراي، واحد من اللي كان سخي جدًا ويعطي مساعدة، قال له: "يا أبا جبراي، نحن يعني مولناكم لفترة طويلة جدًا، يعني من سنة 2000، سنين طويلة جدًا نحن ساعدناكم، ونحن كما نعلم المدرسة دي بدأت في 77، وأكيد في طلاب خريجين من هذه المدرسة اللي تخرجوا من جامعات وقاعد يشتغلوا وموجودين، كثير من الطلاب زي ما نسمع في أوروبا. فبالتالي نحن بعد كده تعبنا، يعني ما نقدر نساعدكم أكتر من كده. ألجأوا للطلاب بتاع المدرسة القدماء بتاع مدرستكم هذه." فكان يقول أبا مارينو: "هذا كأنه خنجر في صدري، لأنه ما قدرت أقول حاجة، لأنه دي حقيقة أيضًا إنه في طلاب عدد هائل جدًا متخرج من هذه المدرسة وموجود في كل العالم. فالأولوية هم يعني على الأقل يعني إعطاء بعض رد الجميل زي ما يقال إنه يستطيعون يساعدون هذه المدرسة." ففعلًا الرسالة دي اللي وصلوا له، ما جاء بمساعدات كثيرة. لكن زي ما ذكرت الأخت خيرية أيضًا، يعني في شباب حقيقة حتى لو ما كانوا منضوين تحت، درسوا في مدرسة يونسكو، ساعدوا المدرسة دي ومشوها لفترة. يعني نذكرهم اللي هم CEYD، اللي هو Canadian Eritrean Youth Development، وعلى رأسهم الأخ جمال طلول. والأخ جمال طلول هذا ما درس في مدرسة اليونسكو، لكن كانوا من ضمن المبادرين لمساعدة هذه المدرسة. معه طبعًا طلاب آخرين درسوا في مدرسة اليونسكو. بالتالي المدرسة دي رغم الصعوبات اللي موجودة، رغم المشاكل الموجودة، كما ذكر السنة دي مثلًا نجحوا الطلاب في الشهادة 100%. مش فقط النجاح، يعني 60% منهم جابوا درجات أكثر من 70% في الشهادة السودانية، وهذا شيء كبير جدًا يعني. فبالتالي يعني مناشدتنا للكل، يعني اللي درس واللي ما درس أيضًا، اللي عنده الاستطاعة يساعد هذه المدرسة، فأهلًا وسهلًا فيهم. فأنا حأكتفي بذلك، لأنه في الجزء الثاني حيقدموه الأخ جون ودحقوس والأخ حسن شوكاي، وشكرًا. شكرًا، شكرًا أستاذ ناصر. فليتفضل الأستاذ ዮሃንስ ጆን። ኣብታ ካልኣይቲ ክንቅጽል ክፈታ ማይክ እሞኒ። ኦኬ፣ ቴንክ ዩ። ቴንክ ዩ ኣሚኖ። ኣነ ሼር ክትገብረለይ ኢኻ ሓንቲ ታሹ። ኣይ ቲንክ ክገብራ ይኽእል ይመስለኒ። ትኽእል ኢኻ። Sharing is not turn on ብለኒ ኣሎ። Send request ሰይደልካ ኣለኹ። ኣይ ቲንክ ደሓነ ማልቲ ገይረ ኣለኹ ሕጂ ይፈትን። ኦኬ። ያ። ወዲ ሓጎስ ብትግርኛን ብዓረብ ጌርካሲ ክስታይ ግበራ። ኣነ መስለኒ ደሓር ክስታይ ክገብር። ትግርኛን ብዓረብን ጌርካ እወ። እቲ ኣፕሊኬሽን እዩ ኣክቹዋሊ እቲ ቀንዲ ታሽሙ። እወ፣ እቲ ኣፕሊኬሽን። I will start, yeah, I will try. Okay. ኦኬ። መፅያ ኣላ ሕጂ ኣሚኖ? Yeah, yeah, great. Go ahead. Okay, thank you. Thank you ኣሚኖ። ኦኬ ጋይስ፣ ሰላም ሰላም ብድጋሜ። ሓፍትና ኸይርያን ሓውና ናስር እኳ ዳርጋ ኩሉ እቲ ኢንትሮዳክሽን ዝገድፍሉ የብሎምን። ስለዚ ኣብቲኣ ተዋሂባትና ዘላ ዕድል ንሕና እውን ብዝተኻእለ ከነሕፅራ ክንፍትን ኢና። በርከስ እቲ ኩሉ ቤዚክ ዝበሃል ወይ ድማ እቲ መሰረታዊ ሓበሬታ መፂኩም እዩ። ንምልላይ ዝኣክል ንሕና መን ኢና ንዝብል ኦልሬዲ ክገልፅዎ ፀኒሖም ናስርን ኸይርያን። ብሓባር ግን ናይ ሓባር ረቋሒ ናይ ኩላትና በታ ቤት ትምህርቲ ዝሓለፍና ወይ ድማ ፎርመር ስቱደንትስ ናይታ ቤት ትምህርቲ እያ ማለት እዩ። ካልእ እታ ERSSK ንዝብል ኩሉ ግዜ ክንጠቕሳ ኢና። ሳኻ ኤሪትሪያን ኣብሪቪዬሽን ናይቲ ኤሪትሪያን ሬፊጂ ሰከንዳሪ ጆን፣ ስኩል መጀመርታ ንስኻ ዶ ተላልየና ፕሊዝ? እወ፣ ክመፅእ እየ፣ ኣብቲ ኢንዲቪጁዋል ክመፅእ እየ፣ ኣጆኺ። እወ፣ ቀፂለ ናብቲ እታ ሽሙ ቅድሚ ምሕላፈይ ኣነ ጆን ሓጎስ ወይ ከዓ ዮሃንስ ሓጎስ ይበሃል። ኦልሬዲ ኣብቲ ቤት ትምህርቲ ድማ ካብ ቴስዓታት፣ 93 ጆይን ገይረ ክሳብ 10ዝ ግሬድ ድማ ቤት ትምህርቲ ዩኒስኮ ተማሂረ። ካብኡ ድማ ንዓዲ ከምቲ ድሕሪ ናፅነት ደጋጠመ ናይ ምምላስ ናብ ዓዲ ተመሊሰ። ኣብ ኣስመራ ዩኒቨርሲቲ ድማ ኣብ ዓውዲ ኤርት ሳይንስስ ወይ ድማ ብጂኦሎጂ ወዲኤ ኣብ ሚኒስትሪ ማይን መሬትን ኣከባብን እውን ዝተወሰነ ዓመታት ከም ሃይድሮጂኦሎጂስት ኮይነ ሰሪሐ ማለት እዩ። ብድሕሪኡ ካልኣይ ግዜ ካልኣይ ስደት ኮይኑ ኦልሬዲ ካብቲ ዓዲ ኣብ 2006 ወፂኤ። ኣብዚ እዋን እዚ ድማ ኣብ ኖርወይ ኣብ ሶፍትዌር ኢንጂነሪንግ ዓውዲ ባችለር ሒዘ ኣብ ዓውዲ ቴክኖሎጂ ይነጥፍ ማለት እዩ። ከምዚ ዝበለቶ ሓፍትና ኸይርያ ድማ ኦልሬዲ እዚኣ ሕጂ ነዚ ናይ ማሕበርና ወይ ድማ ነዚ ናትና ኣሉሙኒ ዝኸውን ዳስክቶፕ ኣፕሊኬሽን ምስ መማህርትና ወይ ድማ ኣክቹዋሊ ካብቶም ድሕሬና ዝነበሩ ጀነሬሽን እዩ። ወልደ የሱስ መስፍን ክርስዖ ዶ ይብልና፣ ናይ ብሓቂ ዓቢ ሓገዝ ዘበርከተልና። ኦልሬዲ ምስኡ ኮይና ኢና ዲዛይን ጌርናዮ ማለት እዩ። ኦኬ፣ ብምቕፃል ኣይንወሓልኩም ናይ ኣነ ኣሕዋት። ኣክቹዋሊ ከም ዝበልኩኹም ኣብቲ እዚ ሓሳብ እዚ ምስ መፀ ነቶም ቦርድ መንበርስ ወይ ድማ ቲም ናይቲ ቦርድ መንበር ጆይን ዝገበርክዎም እየ። በርከሲ እቲ ሞያ ናትና ሞያ ስለ ዝኾነ ወይ ድማ ኣብኡ ዓውዲ ስለ ዝነጥፍ እቲ ሓሳብ ምስ ኣምፁለይ ድማ መጀመርያ ዝነበረ ሓሳባት ኣብ ዝተፈላለየ ዓዳት ሪፕሬዘንታንት ጌርና እቲ ክወሃብ ድኽእል ሓገዝ፣ ክወሃብ ድኽእል ሓሳባት እዩ ነይሩ። ድሓር ግን በቃ ከምዚ ዓይነት ሓደ ኣፕሊኬሽን ዴቨሎፕ ጌርና ስለምንታይ ብከምኡ ጌርና ንሕፅሮ ብዝብል ኣብኡ እየ ዝነጥፍ ዘለኹ ምስኦም። ስለዚ ሞስት እቲ ኣነ ዝዛረበሉ ኣብቲ ቴክኒካል ፓርት ናይቲ ዳስክቶፕ ኣፕሊኬሽን ጌርናዮ ዘለና፣ ከምኡ ድማ ሓደ ሓደ ነገራት ዘይበርሀ ነገር ተሎ ኣብቲ ሕቶን መልስን ከነብርሆ ክንፍትን ኢና። የሕፅር ኣቢለ ግን እቲ ንኣሽቱ ነገራት ከዓ ከልዕል እየ ማለት እዩ። እቲ ምምስራት ናይዚ ኣሉሙኒ ኔትወርክ ናትና እንታይ ኣድላይነቱ ነይሩ? Why we start alumni network ንዝብል፣ እዚ ናይ ብሓቂ ኣብቲ መጀመርያ ኩላትና ብድሌት ነፍሲ ወከፍ ናይ ቀደም ተምሃራይ ክራኸብ ዘይደሊ የለን። ወይ ድማ ምስኣ ተምሃሪት ዝነበረት ክትራኸብ ዘይትደሊ ሰብ የላን። ግን እንታይ ነይሩ? እታ ሚንስ ኣይፈጠርናያን፣ ኣይገበርናያን። ኣብ መጠረሽታ ግን ንሕና ኦልሬዲ ብኔው ብዓዲ እዞም ንኣሽቱ ጀነሬሽን ዝበሃሉ ወይ ድማ ኣብዚ መጠረሻ ዝወድኡ ብኡም ድመፀ ነታ ቤት ትምህርቲ ናይ ቁጠባ ሽግር ኣለዋ ተባሂሉ ብኣባገብራይ መሰጅ ምስ መፆም ንሳቶም ነቲ ትምህርቲ ንምሕጋዝ ኢሎም ምስ ተኣከቡ፣ ከምኡ ድማ እዞም ዓበይቲ ኣሕዋትና ንዝኽሪ መምህሮም ሚካኤል ጋብር ኢሎም ምስ ተኣከብሉ ግዜ ኣብኡ እቲ ምርኻብ ተገይሩ ዶ እቲ ናይ ኣሉሚኒ ምምስራት ሓሳባት ብኡ ቢሉ ነቒሉ ከምዚ ክትዕሎ ዝፀንሐት ዲቴይልስ ኣትያ ድማ ኸይርያ ነዊሕ ፕሮሰስ ሓሊፉ ማለት እዩ። ግን እታ ቀንዲ ነገር እንታይ ንምባል እያ እንተኢልና ኣብዚ እዋን እዚ ንሕና ከም ኣምብሬላ ኮይኑ ነቲ ኩሉ ሰብ ኔትወርክ ንክፈጥረሉ ወይ ድማ ኣብ ሓደ ኔትወርክ እንታሽሙ ንክንገብር ንክንእከብ ተባሂሉ እቲ ቀንዲ ዕላማ ናይቲ እንታሽሙ ማለት እዩ። ብምቕፃል እቲ ቪዥን ኤንድ ጎልስ ናይቲ ኣሉሙኒ ኣሶሲዬሽን፣ ሕጂ ክልተ ሰለስተ ኣብዚ ጠቒሰ ዘለኹ፣ ግን ብዝያዳ ሞር ዲቴይል ሰብ ከንብብን ክፈልጥን ብዛዕባኡ እንተደልዩ ኣብቲ ድሒረ ክገልጾ እየ። ERSSK.com ድብል ነቲ ናትና ዴስክቶፕ ኣፕሊኬሽን ኣብኡ ኣትዩ እቲ ዲቴይል ናይቲ ባይሎው ናትና፣ እቲ መን ኢና ንሕና፣ ብምንታይ ዓይነት ዓንዲ ሕጊ ኢና ንምራሕ ንዝብል ኩሉ ኣብኡ ኣሎ። እቲ ታሽሙ ማለት እዩ። እቲ ኦብጀክቲቭስ ናይቲ ማሕበር ኣብ ምንታይ ፀቒጡ ይኸይድ፣ እቲ ሕግታት እንታይ እንታይ ይመስል፣ ሓደ ብሓደ ኣብኡ ክሪኦ ይኽእል እዩ። ግን ሓደ ሓደ እንታሽሙ ንምግባር እንታይ እዩ ነይሩ እቲ መጀመርያ ዘራኽበና ዝነበረ ነገራት ወይ ድማ ከም መበገሲ ዝኾነና ሓደ ሓደ ነቲ ቤት ትምህርቲ ክንሕግዞ ዝኽእል ነገራት እንታይ እዩ እንተኢልና፣ እቲ ኤክስተንድ ሳፖርት ነቲ ቤት ትምህርቲ ብፍላይ ከዓ ድሕሪ እዚ ናይ ክራይሲስ ናይ ድሕሪ ኮቪድ-19 ደጋጠመ ማለት እዩ። ካልእ እታ ዝዓበየት ነገር ንብላ ድማ ንሕና እዞም ሕጂ ብዚኣ ዘለና ኣነ for sure ዳርጋ 8% ናይ ኣብዚ ዘለኹም ኣይፈልጠኩምን ነይረ፣ which means at least ሓደ ጥቕሚ ናይታ ኣሉሙኒ ምስራታ ማለት እዩ። ሕጂ ምስ ብዙሓት ዓበይቲ ኣሕዋትናን መምሃራናን ዝነበሩ ድማ ከተላልየና፣ እዚኣ ድማ ክሳዕ መጠረስያ ኢና ክንከዳ። እዚኣ ደይኮነ እታ ሽሙ ሕጂ ኦልሬዲ እቲ ዲጂታል ወይ ድማ ኣብቲ ናይ ሓደ ኣፕሊኬሽን ሰሪሕና ናይ ምርኻብ መስርሕ በፂሕና ስለ ዘለና፣ I hope እቲ ኔትወርክ ካብዚ ንላዕሊ ንክዓቢ እንታይ ሽሙ ክኸውን እዩ። ሕጂ እዚ ናትና እንታይ ኢልና ንሓስብ፣ እዚ ናትና ምርኻብን ናትና ሕብረት ምምፃእን ሓቢርና ድማ ሓደ ነገር ክንገብር ምድላይና፣ እዚ እውን ኢንስፓየር ክገብሮም ከም ዝኽእል ነቲኦም ኣብዚ እዋን እዚ ተምሃሮ ዘለዉ ኣብቲ ቤት ትምህርቲ ከም ሓደ ጎል ኢና ንሪኦ ማለት እዩ። ብምቕፃል እንታይ ኣቺቭ ጌርና ኣለና ክሳብ ሕጂ ወይ ድማ እንታይ ዝወቃዕናዮ ሸቶ ኣለና ንዝብል ይሕፅር ኣቢለ ኣብቲ ዲቴይል ኸይርያ ሓብትና ኣትያቶ ነይራ እያ። ግን ንሕና ኦልሬዲ ነቲ ታሽሙ ኣሶሲዬሽን ናትና ወይ ድማ ነዚ ናይ ERSSኮ ስታብሊሽ ጌርና ሓደ ሕጋዊ ዝኾነ ኦርጋናይዜሽን፣ ናን ፕሮፊታብል ኦርጋናይዜሽን ኣብ ኣሜሪካ መዝጊብና ኢና። ስለዚ ሕጋዊ ዝኾነ ኦርጋናይዜሽን ናምበር፣ ሕጋዊ ዝኾነ መልክዕ ሒዙ ኣሎ ማለት እዩ። ካልእ ብዝተኻእሎ ካብዞም ኩሎም እቶም ቦርድ መንበርስ ማለት እዩ፣ ባይ ኤኒ ሚንስ ብዋትሳፕ ድዩ ብፌስቡክ ጌርና ድዩ ፐርሰናሊ ብንፈልጦም ጌርና ድዩ፣ ብዝተኻእለና ናብ ክንበፅሖም ንኽእል ቁፅሪ ናይ ተምሃሮ በፂሕና ኢና። እዚ ድማ ገለ ሰባት ማንዋሊ ኣድራሽኦም ወይ እስቲ ጂሜይል ኮንታክት ናቶም ዝሰደዱልና ኣለዉ። ኣብ ዝተፈላለየ ዓድታት እውን ወከልቲ ኣለውና። እቶም ወከልቲ እውን ማንዋሊ ነቲ ኣስማትን ነቲ ታሽሙ እንዳሓዝዎ ኣለዉ። ስለዚ ነቲ ኩሉ ተምሃራይ በፂሕኩሞ ዶ ተልኩምና፣ ኣይበፃሕናዮን። ንክንበፅሖ ግን እዚ ሕጂ ንገብሮ ዘለና ኣብ ዝተፈላለዩ ፕላትፎርም ከይድና ንዛረቦ ዘለና ሓደ ካብኡ እቲ ዕላማታት ንዑ ንምውቃዕ ማለት እዩ። ገለ ግን ክሳብ ሕጂ በፂሕናዮ ክሳዕ ዘለና ግን ሰርቴን ፐርሰንት ግን በፂሕና ኣለና ክንብል ንኽእል፣ ኢቨን ዞ እቲ ኤግዛክትሊ ዳታ ዘይብለይ ተኾነ። ካልእ እዚኣ ዴስክቶፕ ኣፕሊኬሽን ናይ erssco.com እውን ኦልሬዲ ኩሉ ነገር ዴቨሎፕ ጌርና ወዲእና፣ ድሮ ስርሓ ጀሚራ እያ። ፅንሕ ኢለ እውን ድሕሪ እዚኣ ላይፍ እንታይ ሽሙ ከርእየኩም እየ። እዚኣ እውን ካብቲ ቅድሚ ሕጂ እዚ ቤት ትምህርቲ ከም ትፈልጥዎ ናብዚ ኣብ ደገ ዘሎ ናይ ቀደም ተምሃራይ ዝነበረ እቲ ሓሳብ ምስ መፀ ጌርና ኢና። ቅድሚ ሕጂ ዳርጋ ናይ ክልተ ግዜ ፋንድራይዚንግ፣ ገንዘብ ናይ ምውህላል ወይ ድማ ነቲ ቤት ትምህርቲ ንምሕጋዝ ተገይሩ ነይሩ። ሕጂ እቲ ዝግበረሉ ዝነበረ መገዲ ግን ከምዚ ማንዋል ንበሎ፣ ምክንያቱ እቲኦም ክኸፍሉ ዘይክእሉ ወይ ድማ እቲ ገንዘብ እውን ኣብ ናይ ጎፋንድሚ ከይድካ ይእከብ ነይሩ። እቲኦም ኣብ ዝተፈላለዩ ዓድታት ወይ ድማ ሃገራት ዘለዉ ድማ ክኸፍሉ ዘይክእሉ ድማ ናብቲ ሓደ ወኪል እንዳሃቡ ብኸምኡ ኢና ንኸይድ ነርና። ክልተ ግዜ እውን ሰዲድና ኢና፣ ሓጊዝና ኢና ማለት እዩ። Which means ብዘሎ ዓቕሚ ማለት እዩ፣ ካብቶም ዓበይቲ ይኹኑ ካብቶም ማእኸሎት ካብቶም ንኣሽቱ ተፋለጥና ሰባት ክልተ ግዜ ሰዲድና እንታይ ሽሙ ጌርና። እዚ ግን እኹል ስለ ዘይኮነ ኣብዚ ናይ ቦርድ መንበርስ ሕጂ ተመሪፆም ዘለዉ ብከምዚ ጌርካስ ክኺደና ኣይክእልን እዩ። ትራንስፓረንሲ እውን ንክንበፅሕን ክንዕቅብን እውን ቁሩብ ከሸግረና እዩ እሞ እንታይ ተገበርና ይሓይሽ ተባሂሉ። ስለዚ እቲ erssco.com ድብል ዘሎ ነቲ ፔይመንት 100 ካብ 100 ነቲ ዝኣቱ ዘሎ ነቲ ኩሉ ኣባል ናይቲ ኣሉሙኒ ዝኾነ ሰብ ልክዕ ክሪኦ ከም ዝኽእል ብሓደ ስቴፕ ኣብቲ ገንዘብ እንታይ ይኣቱ ኣሎ ወይ ድማ ክንደይ ነዋፅእ ኣለና ወርሓዊ ከም ዝኸውን ጌርና ኢና ዲዛይን ጌርና ዴቨሎፕ ጌርናያ ዘለና። ካልእ እውን ድሕሪ እዚ ቦርድ መንበርስ ምምራፁ ማለት እዩ ዝሓለፈ ዓመት፣ ሕጂ ንመጀመርያ ግዜ ሓደ ናይ ቀዳማይ ታሽሙ ንፅዋዕ ኣለና ማለት እዩ፣ ጋዘሪን ጁን 7 2025። እዚኣ እውን እቲኣ ቀንዲ ማለት እዩ እዛ ናይ ሎሚ ርክብና ሕጂ እንታይ ንምባል እየ፣ እቲ ቀንዲ መልእኽትና ማለት እዩ። እዚ ኣፕሊኬሽን እዚኣ ተሰሪሓ ዘላ ብዝተኻእሎ ሰብ ረጅስተር ገይሩ እቲ ዳታ ንዓና ክበፅሓና እንተኽኢሉ፣ ክንደይ ዓቕሚ ሰብ ኣለና፣ እንታይ ከ ክንገብር ንኽእል፣ ወይስ ብሕጂ ዘሎ ከ ክንደይ እዮም ተምሃሮ ተሪፎምና ዘለዉ ደይበፃሕናዮም ክንበፅሕ ንክንግምት ንዓና ክሕግዘና ስለ ዝኽእል እዚኣ እታ ዝዓበየት ነገር እያ። ካልእ እውን ኣብታ ናይ ጁን 7 ዘላ ኣኼባና ብዝተኻእለ ኣተንድ ክትገብሩ ነቶም በታ ቤት ትምህርቲ ዝሓለፉን ቅድሚ ሕጂ ኣብ ከሰላ ብዝተፈላለየ መንገዲ ዝነበሩ ሰባት ብሓፂሩ ኮኔክሽን ዘለዎም ምስታ ቤት ትምህርቲ ክሕግዙ ይኽእሉ እዮም ትብሎም ድማ ሼር ክንገብሮ ነታ ኣይድያ ኣድላይ ኮይኑ ይስምዓኒ። ብምቕፃል ኦኬ፣ እቲኣ ኣፕሊኬሽን ሓንሳብ ከርእየኩም እየ ማለት እዩ። ንእሽተይ ዴሞ ናታ። Let me Wait. Okay, but before, well, let me show that. Stop share ክብላ እዚኣ ምሽ ኡስታዝ ኣሚኖ? ሼር ግበራ፣ ዳሕራይ ከም ብሓድሽ ትገብር ነታ ሓዳሽ። ኦኬ፣ ስቶፕ ሼር ክብላ እዚኣ ከም ብሓድሽ። ኦኬ። Yes, let me share again that one. Yeah. Let me share the screen. Yeah. Yeah. Very good. Yeah. ኦኬ፣ ኣብዚኣ እታ፣ ኦኬ፣ መፂኣ ኣላ ሕጂ እዛ ERSS ኮድ ትብል። የስ፣ ትረአ ኣላ ሕጂ። ኦኬ፣ ቴንክ ዩ፣ ቴንክ ዩ ኣሚኖ። ኦኬ፣ ጠይብ፣ ኣብዚኣ እያ እቲኣ እንታ ሽሙ ናትና ኣሕዋት፣ እታ ዲዛይን ጌርናያ ዘለና ኣፕሊኬሽን ናትና። ከምዚ ክብለኩም ዝፀናሕኩ፣ እቲኦም ሰባት ሞር ክርእይዋ፣ ነቲ ዘሎ ባይሎውስ ወይ ዝኾነ ይኹን ኢንፎርሜሽን ክርእዩ ዝደልዩ፣ ኩሉ እቲ ኢንፎርሜሽን ኣብ ዘሎ ሕልፍ ሕልፍ ክብለን እየ። ደሓን ነዊሕ ግዜ ይወስደልኩም ነብዚኣ። እቲ ሆም ፔጅ ጀስት እዚ እዩ እቲ እታ ሽሙ ናቱ። It shows ነቲ ሰብ ሬጅስተር ንክገብር፣ ዶኔት ንክገብር። ሕጂ እዚ እዚአን እንተን ኢምፖርታንት ዝበሃላ ክልተ ባተንስ ናትና። ሬጅስተር ንብል ንሕና ንሓደ ቅድሚ ሕጂ ተምሃራይ ዝነበረ ሰብ ማለት እዩ፣ ሬጅስተር ክገብር ይኽእል እዩ። ሬጅስተር ገይሩ ድማ ብድሕሪኡ ናብ ዶኔሽን ይሕልፎ እቲ ፔጅ። ኮይኑ ግን ሓደ ተምሃራይ ዘይነበረ ሰብ እውን ዶኔት ክገብር ተደልዩ እቲ ተኽእሎ ኣለዎ ማለት እዩ። ናይ ግድን ኣይኮነን ተምሃራይ ክኸውን ዘለዎ። ተምሃራይ ዘይነበረ እንድሕር ኮይኑ ሲምፕሊ ነታ ቤት ትምህርቲ ክሕግዛ እየ ዶኔት ክገብር እየ ተኢሉ እውን ዶኔት ክገብር ይኽእል እዩ ማለት እዩ። ስ ክሊክ ተገይርዋ ነዛ ናይ ዶኔት ትብል ዘላ ፔጅ። Wait. Yeah. The same ክርእየኩም እየ ድሓር። ሕጂ እዚ ሓደ ተምሃራይ እንድሕር ወይ ድማ ሓደ ክሕግዝ ዝደለየ ነቲ ቤት ትምህርቲ እሞ ከዓ ኣባል ናይታ ቤት ትምህርቲ ዘይነበረ እንድሕር ኮይኑ ብዓይኒ ተምሃራይ ወይ ድማ ብዓይኒ መምህርና ክሊክ ተገይርዎ ነቲ ዶኔት ተኺሉ ናብዚ donate with PayPal or donate with debit card ዘሎ ኣብዚአን እዩ ድሓልፍ። ዳይሬክትሊ እቲ ታሽሙ ናብ ክሳይ ድሕልፈካ። ኦኬ፣ let me go back ናብታ ታሽሙ። ኦኬ፣ ካልእ ኣባውት ኣስ ኣቲና እንተርኢናዮ ጀስት እቲ ኢንፎርሜሽን ናይቲ ማሕበር እንታይ እንታይ ኣለዎ፣ እቶም ናይቲ ኣሉሙኒ ኢንፎርሜሽን ክርኢ ዝደሊ ሰብ፣ እንደገና እቶም ቦርድ መምበርስ፣ ከምኡ ድማ እቲ ባይሎው ናትና ኣብኡ ክፀንሓኩም እዩ። ብምቕፃል እቲ ERSS ኮ ሂስትሪ፣ ጀስት ብሕጂ ዝስራሕ ዘሎ እቲ ሂስትሪ ይኹን ዋላ እቲ ታሽሙ ብሕጂ ኢና ክንውስኸሉ። ኣጋጣሚ ኮይነን እተን ናይ ቅድሚ ሕጂ ዝገበርናየን ስቴፕስ እየን ዘለዋ። እዚ ግን ገና ምምዕባልን ምውሳኽን ከም ዘድልዮ ርዱእ ኮይኑ፣ ካልእ ኣገዳሲት ነገር እዛ ኮንታክት ኣስ ፔጅ፣ ነዚ ቦርድ መምበርስ ክረክቦ ዝደሊ ሰብ ዝኾነ ዝፀሓፍ ኮመንት ሓገዝ ክግበር ኣለዎ ትብልዎ ነገር ኣሎ እንድሕር ኮይኑ እውን ኣብዚ ሽምኩምን እቲ ኢሜይል እቲኹም መሰጅ ምስ ፅሕፎ ሰንዲልኩም ትሰድዎ ኣብዚ info@erssco.com ናይቲ ኣሉሙኒ ማሕበር ኢሜይል እዩ። ከምኡ ድማ እዚ unescokasala@gmail.com ድብል ዘሎ ናብኡ ይመፅእ እዩ እቲ ኢሜይል። እዚኣ ምሕባር ኣብዚኣ ክወስደኩም እዩ። ኦኬ፣ ካልእ እታ ኢምፖርታንት ነገር ሕጂ ንሎሚ ምሸት ክጠቕሰልኩም ደሊ እዛ ሬጅስተር ናው ትብል እያ። ሓደ ሰብ ሬጅስተር ናው ክብላ ከሎ ኣብዚ ሲምፕል እያ እታ ኣፕሊኬሽን ሰሪሕናያ ዘለና ንሕና ነቲ ብዝተኻእለና ነቲ ኩሉ ሰብ ንክንበፅሖ እዩ እቲ ታሽሙ ዘሎ። ሕጂ ኣብዚ ፈርስት ኔም፣ ላስት ኔም፣ እቲ ካንትሪ ኦፍ ሬሲደንስ ትብል እቲ ታሽሙ ምስ ገበርካ ሽዑ እዚ ኢሜይል፣ ቴሌፎን ናምበርካ ኣብዚኣ ፅሒፍካ ኢሜይልካ ኮንፊርም ኢሜይል ብድሕሪኡ ሬጅስተር ምስ በልካያ ኣብታ ኔክስት ፔጅ ናብ ታሽሙ እያ ተሕልፈካ ማለት እዩ። ሕጂ ኦልሬዲ ኣነ ስለ ዘለኒ ሬጅስተር ስለ ዝገበርኩ ከምኡ ኣይትቕበለንን እያ፣ ግን ቅድሚኣ ድሓን ኣብቲ ብራውዘር ቀይረ ታሽሙ ክገብር እሞ ከርእየኩም መታን ኣገዳሲት ነገር ኣላ እቲያ ሽሙ ክጠቕሳ ድግብኣኒ። ኦኬ፣ ኣብ ሓድሽ ብራውዘር ከፊትዮ ኣለኹ ሕጂ። እዚ ትረኣየኩም ኣላ ዶ ሓቂ? እወ። ኦኬ፣ ሕጂ እቲ ኣፕሊኬሽን ክኸፍት ከሎ መጀመርያ እዚኣ ክሓተኩም እዩ፣ allow or block ትብል እቲ allow erssco.com to access your location። ሕጂ እዚኣ እንታይ እያ? ብኣምሆይ ኣጋጣሚ ኣብቲ ሳብ ኢንትሪም ኮሚቴ ኣኼባ ጌርና ነርና፣ ኣልዒሎማ ነይሮም። ሕጂ እቲ ኣፕሊኬሽን ነቲ ኤርያ ኮድ ናትካ ቴሌፎን መታን ኣውቶማቲካሊ ንኸምፆ ተባሂሉ እዩ እቲ allow ድገብራ እምበር ንኻልእ ወላ ሓንቲ ይኹን ብድሕሪኡ ትራክ ዝገብሮ ወይ ዝኾነ ይኹን ታሽሙ ድብሎ የብሉን። ሕጂ ኦረዲ ንዛረብ ኣለና እውን ምስቲ ምሳይ ዘሎ ካልኣይ ነቲ ፖሲቢሊቲ ናይ ኣለው ከይበልካዮ እውን ረጅስተር ክገብር ከም ዝኽእል እቲ ሰብ maybe it will take 1, 2 days መን for now ኣለው ምስ በልካያ ጥራይ ክተሕልፈካ ትኽእል። ረጅስተር ናው ምስ በልክዋ ሕጂ ኣውቶማቲካሊ ነቲ ናተይ ኤርያ ኮድ ቴሌፎን ሪድ ትገብሮ ማለት እዩ፣ ንዑ ተምፅኦ። So let me ናብቲ ብራውሰር ክምለስ። ሕጂ ኦረዲ ኣነ 47 ኣብ ኖርወይ ስለ ዘለኹ እቲ መእተዊ ባዕላ ተምፅኦ። ግን ኣለው እንተደይ ኢልካያ ኔክስት ክትምዝገቡ ከለኹም ከም ዝበልኩኹም I think ኣፕዴት ገይርዎ ኣሎ ነቲ ናይ ኣፕሊኬሽን። ብዘይ ብኡ ግን ኣብዚ ናይ እቲ ኤርያ ኮድ ናይ ኣሜሪካ እዩ ክመፀካ፣ ማንዋል ባዕልኻ ትቕይሮ ማለት እዩ if you don't want to allow the application ነቲ ናትካ ሎኬሽን ኣክሰስ ንክገብሮ። ኦኬ፣ እዚኣ ሓንቲ ኮይና ብምቕፃል ሳይን ኢን ክገብር እየ ሕጂ ኣነ መታን ከርእየኩም። ሲምፕል ስቴፕ እዩ ሓደ ሰብ እንታይ ሽሙ ክሳይን ክገብር። Let me sign in with my email. ሶሪ፣ ዓቕሊ ጌርኩም ክትፅበዩኒ ኢኹም፣ እዚኣ ናይ መጠረሻ። ኦኬ፣ ያ ሓደ ሰብ ሬጅስተር፣ ያ ኣብታ ሬጅስትሬሽን፣ ኦኬ let me go back. ኣብዚኣ ሬጅስትሬሽን ደላ ፔጅ ሬጅስተር ምስ ገበረ ኢሜይል ክሓቶ እዩ እቲ እንታይ ዝበሃል እቲ ኣፕሊኬሽን። እቲ ኢሜይል ምስ ሃቦ፣ ፓስወርድ ምስ ሃቦ and then ቫሪፋይ ክትገብሮ ክትክእል ኣለካ ነቲ ኢሜይልካ። ኣብ ኢሜይል መፅኡ ሽዑ ቫሪፋይ ምስ ገበርካዮ እቲ ክሬደንሻልስ ናትካ ኣክሰፕት ኮይኑ ኣብ ሳይን ኢን ክትከይድ ኢኻ። ሳይን ኢን ምስ ገበርና ድማ ኣብዛ ሕጂ ኣምፅያ ዘለኹ ፔጅ ክንኣቱ ኢና ማለት እዩ። ሕጂ ሳይን ኢን ምስ በለ ዝኾነ ሰብ ዌልካም በቲ ሽም ናቱ ኣብዚ ጠቒሱ እንታይ ድርኢ እቲ ሰብ ኣንዋል ኢንካም ፍሮም ስቱደንትስ እቲ ኣፕሊኬሽን ከምኡ ከም ደውርድ ጌርናዮ ኣለና። ልክዕ ንሕና ኩላትና በዚ ኣፕሊኬሽን ዶኔት ጌርና ተመፀ ገንዘብ ናይ ኩላትና ኣብዚ ክወርድ እዩ። That's why ዓንተወይ ዝበልክኹም ኣብቲ ትራንስፓረንሲ ናይቲ ስራሕ ዓብዪ ሓገዝ ኣስተዋፅኦ ኣለዎ እቲ ኣፕሊኬሽን ኢልና ዝሓሰብና ንሱ እዩ። ሓደ ሓደ ነገራት ኣለዋ፣ እቲ ኤክስፐንስስ ገለገለ ዝብል፣ እዚኦም ምስም ናይ ምምሕዳር ኣብቲ ቤት ትምህርቲ ዘለዎ ክንዛረበሉ ኢና። እንተ እቲ ናትና ግን ኦረዲ እቲ ማሕበር ብናትና ሕግታት ወይ ድማ ብናትና ንሕና ንብሎ ከምዚ ነብሱ ዝኸኣለ ኣካይዳ ስለ ዘለዎ ኣብቲ ኣብዚ ዝእከብ ገንዘብ ግን ብምሉእ ኣብዚ ነቲ ኩሉ ሰብ እንታሽሙ ክኸውን ምዃኑ ብኸምኡ ኢና ወዲእና ዘለና ማለት እዩ። ብምቕፃል እታ ዶኔት ትብል ፔጅ ኣነ ክሊክ እንተገይረያ ኣብዚ ከምዛ ትሪእዋ ዘለኹም ያ ናበይ እያ ተሕልፈኒ? ናብዚ ናይ ፔፓል ዶኔሽን ሲስተም። ሕጂ ኣብዛ ፔፓል ኣብቲ ዓንዲ ሕጊ ኣሎ፣ you can donate 10, 25, 50. If you click for other ከዓ ተጌርካ ከዓ ባዕልኻ ክትፅሕፍ ትኽእል ኣብዚ ኣማውንት ማለት እዩ። 1 ዶላር ክትፅሕፍ ትኽእል፣ 1000 ክትፅሕፍ ትኽእል፣ 1000 ክትፅሕፍ ትኽእል፣ ዝኾነ ይበካ። ኣብዚኣ ዘላ እዚ add 20 to help cover the fees፣ እዚ ናይዚ ዝስደድ ዘሎ ገንዘብ ናቱ ፔመንት ናይቲ ፊ ፔመንት ስለ ዝኾነ እንተኽኢልኩም እዚኣ ክሊክ ተጌርናያ ዝበለፀ ነይሩ። ሶ ካብቲ ገንዘብ ኣይቁረፅን እዩ ንምባል ማለት እዩ። ኦኬ፣ ካልእ 10 ንኣብነት ክመርፅ ይኽእል። ክንዲ ወርሒ ወርሒ መፂኻ ዋን እንታ ሽሙ ክስታይ ትገብሮ ማንዝሊ እውን ክሊክ ተጌርካዮ and then ካብቲ ባንኪ እንተመሪፅካ እቲ እንታ ሽሙ ዳይረክትሊ ካብኡ ክሳይ ክወስድ ይኽእል እዩ ማለት እዩ። ያ ክሊክ ተገይረ ሕጂ ኣነ ናብቲ ናተይ ናይ ፔፓል እያ ተሕልፈኒ፣ ግን ክምለስ እየ ማለት እዩ። ስለዚ እዚኣ ነቲኦም ሓደ ሓደ ሕቶታት ብዛዕባኡ ክህሉ ክእል እዩ። I hope ቁሩብ እቲ ሓበሬታ ሂበኩም ክኸውን ተስፋ ገብር። እንታይ ሽሙ እንተሎ ድማ ድሓን ኣብቲ ናይ እንካን ሃባን ሕቶን መልስን ክንከውን ከለና ኣብኡ እንታይ ሽሙ ንገብር። ካልእ እንታይ ክብለኩም ደልየ፣ ኣብቲ ሴኩሪቲ ናይቲ ኣፕሊኬሽን ብዙሓት ሰባት እውን እዛ ሕቶ እዚ ኣቕሪቦምለይ ነይሮም ዝሓለፈ ግዜ። ንሕና እቲ ኣፕሊኬሽን ላይክ ቶፕ ሰኪር ንክኸውን እንታይ ኢና ጌርና መስለኩም ኣሕዋት? ባዕልና ዝገበርናዮ ፔመንት ሜተድ የብልናን። እንተሪኢኹማ ካብቲ ኣፕሊኬሽን ንሕና API ናይዚ ፔፓል ወሲድና፣ እቲ ፔፓል እዩ ሃንድል ዝገብሮ ነቲ ፔመንት ሲስተም ብምሉኡ። እቲ ፔፓል ወላ እስኻ ነዚ ናትካ ማንዝሊ ዶኔሽን ጠጠው ተቢልካዮ፣ እቲ ኣፕሊኬሽን ወላ ሓንቲ ናትካ ክሬደንሻልስ የብሉ፣ ናይ ባንክ ይኹን ወላ ናይቲ ናትካ ፔፓል ኣካውንት ይኹን የብሉ። እንታይ ደኣ ኣብ ፔፓል ኬድካ ኢኻ ንስኻ ስቶፕ ዲኻ ክትገብሮ፣ ክትውስኾ ዲኻ፣ ክተጉድሎ ዲኻ፣ ኣብኡ ኢኻ ጠጠው ተብሎ። ኣጌን ወላ እቲ ናይ ዶኔት ዊዝ ዴቢት ካርድ ወይ ድማ ብናይ ባንክ ካርድ እንተኮይኑ እውን the same thing። እቲ ባንኪ ናትካ እዩ እቲ ኢንፎርሜሽን ዘለዎ እምበር እቲ ኣፕሊኬሽን ናትና ዝኾነ ይኹን ናይቲ ዩዘር ወይ ድማ ናይቲ መንበር ትራክ ኣይገብርን እዩ። ጅንሳ መታን ንኩላትና ታሽሙ ትኸውን ወላ እቲ ታሽሙ ድማ እቲ ፔመንት ሲስተም ናትና የብልናን። ዴቨሎፕ ዝገበርና ፔመንት ሲስተም የብልና። እንታይ ደኣ ካብ ፔፓል ኢና ወሲድና ንጥቀም ዘለና። እዚ ነቲ ሴኩሪቲ ዝምልከት ማለት እዩ። ብምቕፃል ኣይ ቲንክ ነቲ ኣፕሊኬሽን ዝምልከት እዚኣ ክትኣኽለና እያ። ዝኾነ ሕቶ እንተሎ ግን ድሓን you are welcome። ኣብቲ ግዜ ታሽሙ ክሳ ክንገብር ኢና። ካልእ yeah, let me go back. Yeah, ናይ መጠረሽታ ታሽሙ ከይንገብር እታ ግዜ እውን ስሒብና ኣለና። እንታይ እታ ዘረባ ብለበዋያ ክውዳኣ ደልየ ኣሕዋት፣ እሳ ከዓ እንታይ እያ? ንዕለት 7 ወርሒ 6 2025 ወሽሚ ዝመፅእ ዘሎ ቀዳሚ ዝኸውን ዘሎ እቲ ዋዕላ ወይ ድማ ንሕና ኣኼባ ናይ ኩላትና ንገብረሉ፣ ብፍላይ ድማ እዚ ኣሉሙኒ ናይ ERSS ኮ ናቱ ቦርድ መንበርስ መሊፁ ብሕጋዊ መገዲ እንዳኸደ ከሎ ናይ መጀመርያ ኣኼባ እዩ ዝኸውን ዘሎ። ስለዚ ብዙሕ ነገራት ኣጀንዳ ድሓዝዎ ኣሎ። እቲ ፕሮግረስ ክሕብር እዩ፣ እንታይ ክንገብር ከም ዘለና ወላ እውን ብዙሕ ነገራት ክሕበር ዝኽእል ስለ ዘሎ ብዝተኻእለና ንሕና ጥራይ ዲኮናሲ ክንፈልጦም ንኽእል ሰለስተ ድዮም ሓሙሽተ ድዮም 10 ድዮም ንክንበፅሖ ንኽእል ብዝተፈላለየ ፕላትፎርምስ ጌርና ንክትሕብሩ ብትሕትና ንሓተኩም። ካልእ እዚኦም ኣብዚ ዘለና ጀሚርና ማለት እዩ። ኣብቲ ኣፕሊኬሽን ከምዛ ሕጂ ክርእየኩም ዝፀናሕኩ ኣቲና ሬጅስተር ንግበር ክሳዕ ዝኾነ ድኸውን። ኣትሊስት ንሕና ሕጂ ኣብቲ ዳታቤዝ ክሪኦ ስለ ድኽእል ክንደይ ሰብ ሬጅስተር ገይሮም ኣለዉ። ንሕና እውን በቲ ጌርናዮ ዘለና ክንውስኸሉ ዲና እቲ ስራሕ ወይስ ፅቡቅ ዲና ንኸይድ ዘለና ንክንብል ገምጋም ክንወስድ ኣትሊስት ኣቲኹም ኣብቲ ERSS ኮ ድብል ኣፕሊኬሽን ተመዝገቡ፣ ሬጅስተር ጌርኩም ፅንሑ። እቲ ዳታ ድማ ክንፈልጥ ማለት እዩ። ካልእ ብምቕፃል እታ ናይ ዶኔሽን እውን ኣብቲ ኣኼባ ብዓብኡ ክንልዕላ ኢና። እታ ኣርእስቲ ናይ ቅድሚ ሕጂ ዝነበረ፣ ናይ ዝወርሒ እዚ ዝነበረ እንታይ እንታይ ክግበር ብዓብኡ ክንርዖ ስለዝኾነ እቲ ርእስታት ክሳብ ሽዑ እታ ሬጅስተር ጌርኩምልና ተፀኒሕኩም ግን ካብኡ ድዓበየት ነገር እያ። በርከስ ሬጅስተር ተጌርኩም we have access to ቴሌፎን ናምበርን እታ ኢሜይልን ስለ ዘለና ብኡ ክስደደኩም ስለ ዝኽእል ካብኡ እኒው እንታ ሽሙ ክስታ ክንገብር ንኽእል ኢና ማለት እዩ። ስለዚ ኣነ ቀንዲ እታ ሬጅስትሬሽን እየ ዝፀቕጠላ። ብዝያዳ ድማ እቶም ምሳይ ዘለዉ ቦርድ መንበርስ ዝውሰኽ ነገር ኣሎ እንድሕር ኮይኑ ክውስኽሉ እዮም። ካልእ እዚአን ዘርእየኩም ዘለኹ እውን ዋትሳፕ ግሩፕን ፌስቡክ ግሩፕን እዩ ኣለና። ዳርጋ 400 500 ዝኸውን ተምሃሮ መንበርስ ናይ ቀደም ዘለዎ እዩ። ኣብኡ እውን ተኽኢልኩም እቲ ሌተስት ዝበሃል ሓበሬታ ንዝርግሕ ኢና። ብዙሕ ከምዚ ናይ ምርባሽ ኣሎ ይርዳእና እዩ። እዚ ናይ ሎሚ ግዜ ግን ኣብቲ ግሩፕ ብጀካ ነታ ቤት ትምህርትን ንጉዳይ ንትምህርትን ዝምልከት ተደይ ኮይኑ ካልእ ዝኾነ ይኹን ታሽሙ ስለ ዘይንገብር ኣብኣ እውን እንተኣቲኹም በዚ ኣጋጣሚ ኣይክትርበሹን ኢኹም። እንታይ ደኣ ብዙሕ ደስ ዝብለኩም ዜናን ሓበሬታ ናይቲ ቤት ትምህርትን ክመፅአኩም እየ ክብለኩም ዝደሊ። ካልእ የቐንየልና ወላ ሓንቲ ንኣሚኖ ሓውና ነዚ ዕድል እዚ ድሃብካና፣ thank you very much። ናይ ብሓቂ ከምዚ ጌርካ ንኩሉ ነገር ኣዋዲድካ ንዓና ቁሩብ እዚ ሓሳቦም ይጠቅም ኢልካ እውን ኣብ ቅድሚ ሰብ ስለ ዘቕረብካና ነዚ ሓሳብና ንክንሸይጥ ወይ ድማ ነዚ ሓሳብና ንሰብና ክነብፅሕ ብጣዕሚ ምስጋናና ወሰን የብሉን። ብሽመይን ብስም ኩሎም ኣባላት ማሕበር thank you። ከዓ ዕዱማት ዝሰማዕኩም ንፅን ኢልኩም ሰላም ምሸት። Thank you, thank you ጆን። ናይ ብሓቂ ፅቡቅ ጌርካ ኣቕሪብካ ኣለኻ። ንፁርን ብሩህን እዩ። እቲ ፕሬዘንቴሽን እውን ንኩሉ ብግቡእ ገይሩ ገሊፅዎ እዩ። ብዓረብኛ ከተቕርብ ዲኻ ሓሰን? أستاذ حسن. أيوة، أنا معك. بس أنا حأعمل زي ما يعني تعريف عن نفسي وعن خلفيتي، وإلا الكلام هو اتقال، يعني كله الأخوة قالوه. فلو محتاجين نترجم ده فممكن أنا يعني كنقاط ماسكها، يعني فممكن بسرعة أمر عليها. إيه، مجرد النقاط المهمة أنت ممكن تمر عليها، يعني لأنه بالضبط، بالضبط. أيوة. أولا، السلام عليكم ورحمة الله وبركاته، وتحياتي للحوار اللي أدتنا هذا المجال، يعني عشان نتفاكر ونتكلم وندي رسالتنا يعني للجمهور ونصل لأوسع يعني دائرة من البشر يعني، أو من الناس اللي قاعد تتابعنا. أنا حسن شوكاي، الاسم هو حسن محمد علي شوكاي، حتى كاتبها كمان في هنا، لكن معروف بحسن شوكاي. أنا من مواليد كرن، ودرست من الابتدائي لحد، يعني الابتدائي كله درسته في كرن، وبعدين امتحنت الجنرال سيرتيفيكيت بتاع اثيوبيا، وأخذت شهادتي، ورجعت 77 لكسلا، وأنا دخلت بالشهادة يعني كسلا في seventh grade. فأنا من الناس اللي بدأت من 77، يعني من السكراتش زي ما يقولوا، أو من البداية يعني اللي بدأوا. لكن في كان 10th grade و7th و8th و9th و10th grade يعني. فأنا بدأت 7th، كنت يعني the young generation من الجنريشن اللي بدأنا 77. درست لحد 83، 83 يعني عملت GCE ونجحت فيه كويس، كان عندي علامات كويسة، بس واصلت الدراسة بعدين في السويد، ودرست كويس يعني في السويد، والحمد لله التحقت بالجامعة واتخرجت degree of Master of Science in Pharmacy في سنة 1995. ده يعني عنه هو، واليوم بيشتغل في الصيدلة والحمد لله يعني مستقر. طيب، هسه عشان ننتقل للنقاط بتاعتنا اللي أخوة اللي ذكروه، طبعا هو يعني التفاصيل كلها مريت بها. الأخ ود حقوس يوهانس هو اللي قاله، بس بالاختصار عايز أمر به يعني. هو يعني اتكلم عن ليه بدأنا نحن الرابطة بتاعتنا، ليه بدأنا يعني كرابطة. فكانت خلفية هي الأخت كانت ذكرته، واللي هو من بلينا جهراي، وبعدين يعني عملنا الجمعية بتاعتنا أو الرابطة، والهدف منه هو طبعا عشان لم الشمل يعني والتعارف والمساعدة. وطبعا هي المنظمة بتاعتنا هي ما عندها يعني non profit umbrella هي. ودائما يعني هو زي ما قلنا ال collective memory ليه هو alive عشان تعمل، واللي هو زي ما قلت لم الشمل والتعارف والمساعدة، واللي هي المدرسة اللي قاعدين نتكلم عليها يعني. هو الأهداف بتاعتنا والرؤية بتاعتنا هي عشان المدرسة يعني ما تكون يعني في وضع سيء يعني، لأنه لو شايفين يعني السودان يعني في وضعه الحرب والوضع الاقتصاد وحتى هو عالميا حتى ما كويس يعني، لكن نحن نركز في المدرسة. المدرسة اليوم وضعها سيء يعني، فبالتالي هو من ال goals بتاعتنا هو، لكن ال vision بتاعتنا هو نحن ذاته كيف نتلم مع بعض، كيف نعمل هنا يعني في المستقبل، كيف نطور من هنا يعني من الجمعية بتاعتنا، كيف نمشي قدام يعني. عندنا طبعا اليوم زي ما قالوا الأخوة اللائحة الداخلية، وعندنا قيادة، وعندنا وجينا من يعني بالمؤتمر، نحن ذاته كأعضاء الإدارة جينا بالمؤتمر وحنعمل مؤتمر. وهدفنا هو طبعا المدرسة لازم تكون لها وضع يعني، وضع يعني مساعدة مستديمة جدا يعني للمستقبل. وده طبعا ال inspire اللي بيعمل هو طبعا الناس اللي نجحوا في المدرسة. زمان كان النجاح أصله في مدرسة يونوسا كان، ولحد اليوم قاعد يواصل. واليوم حتى الناس يعني المدرسة يعني ما في زول رسب في الامتحانات الأخيرة اللي عملوها في الثانوية أو في الماتريك، يعني كلهم نجحوا. فده يعني بيدل إنه يعني المعلمين والمدرسة والهنا يعني قويين يعني، لكن في أزمات وتحديات ولازم نحن يعني نتبناها كجمعية ونساعد يعني. بعدين الألومني أسوسيشن اليوم عندها عملت مقابلات كثيرة يعني مع كل، حتى الحوار جزء من البلاتفورم ميديا هي، لكن عملنا نحن كذا مقابلات مع ناس تانيين، وده حنستمر فيه بالنسبة هنا يعني للسوشيال ميديا، كيف نعمل انترفيو وكيف يعني نعرف نفسنا. بعدين الأخ اللي دخل في الهوم بيج بتاعتنا وورى الصور، الديزاين والفيتشرز والريجستريشن بروسيس والكوميونيكيشن تولز والفورم والابديتس كله يعني، وحتى الدونيشن فيتشر. أو يا جماعة أنا قاعد أتكلم بالإنجليزي، معلش، ما تأخذوني. حتى المساعدة يعني كيف تساعد وكده يعني، وحتى ال announcements about events like Zoom meeting وكده. فعموما نحن عندنا اجتماع يوم 7 في الشهر ده، يعني في شهر 6، وإن شاء الله كل يعني ناس تجينا. والميتنج ده أو الاجتماع ده اجتماع مهم جدا، هو يعني ويعني بننادي له، وإن شاء الله حنعمل تسعيد كمان بالفيسبوك وبالانترفيو اللي قاعد نعملها، والتسعيد ده يعني عشان يجونا ناس بقدر الإمكان يعني. وهو الهدف الأخير هو طبعا يعني عدد كبير من الناس لازم يسجلوا ويكونوا أعضاء ويساعدوا للمدرسة بالشكل اللي أخي كان يورينا في العرض يعني بتاعه. يا حبذا لو الأخ جون مر بنفس الصور وبالعربي، لو كرر لكم ده يعني يقف على إنه ويوهانس، لكن أنا يعني حبذا لو هو يمشي بسرعة بالعربي ويوريكم الحاجة اللي قاله. أنا بكتفي كده، ولأنه الزمن ماشي وما عايز أتكلم كثير، وأقول لكم شكرا جزيلا للمنصة، ونشكركم يعني شكرا جزيلا. شكرا، شكرا أستاذ حسن. طبعا البرزنتيشن اللي قدمه كان مكتوب بالإنجليزي، والناس كانت تتابع يعني الخطوات اللي كان يسويها. ما أعتقد يعني لو في نفس الوقت كان ممكن هو يدخل العربي والتقرينيا كان ممكن، أما إنه نرجع دحين أنت عارف يعني حتكون صعبة، بس تقريبا مفهومة الابليكيشن كيف وإيش الطريقة وكل الأمور وضحها جدا يعني. شكرا، شكرا لكم. ኣነ እንታይ ሽሙ ሕጂ ናብቲ ናይ ሕቶታት ዕድል ቅድሚ ምሃብ ዶክተር ዩሱፍ ብርሃኑ ብኣካል ኣብዚ ምሳና ኣሎ። ካብ መጀመርያ ኣትሒዙ እውን ስለ ዝኣተወ ቁሩብ ንዶክተር ዩሱፍ ብርሃኑ ዕድል ክንህቦ፣ እቲ ኣመሳርርታኣ ከመይ ከም ዝነበረን ገለን ተናኺፍኩሞ ነይርኩሞ፣ ብዛዕባኡ ዕድል ንዶክተር ዩሱፍ ብርሃኑ። تفضل دكتور يوسف. ክፈታ ኢኻ ማይክ። شكرا ኣሚኖ። ከመይ ኣምሲኹም? ንኹልኹም ክቡር ሰላምታይ ክገልጽ ኣፍቅዱለይ። ኣነ ሎሚ ምሸት ካሊእ ቆጸራታት ነይሩኒ፣ ግን ኣቐድም ኣቢሉ እውን ብጻይ ኣሚኖ ከምዚ ሓሲብና ኣለና እሞ ተቐልቀለና ኢሉኒ ስለ ዝነበረ፣ ከምኡ እውን ብጻይ ናስር እብራሂም እውን መልእኽቲ ሰዲዱለይ። እዛ ቤት ትምህርቲ እዚኣ እዚ ኣስታት ናይ 50 ዓመት ዝወሰደ ታሪኽ ስለ ዝኾነ፣ ዘሐብን ታሪኽ ከዓ ስለ ዝኾነ፣ ካብኡ ዝዓቢ ስራሕ ስለ ዘየለ ኣቐዳምነት ሂበ እየ መፅአ። ስለዚ ሎም ምሸት ምሳኹም እዞም ካብታ ቤት ትምህርቲ ትምህርቲ ቀሲምኩም፣ ተማሂርኩም፣ ክንዲ ሰብ ኮይንኩም፣ ንህዝብኹም፣ ንዓድኹም፣ ንኣሕዋትኩም ከተገልግሉ ኣብዚ ደረጃ እዚ ምብጻሕኩም ብጣዕሚ ዘሐብን እዩ። ኣነ ፍሉይ ስምዒት እዩ ዝስምዓኒ ማለት እዩ ሎሚ ምሸት። ኣነ ሕጂ ድሕር ኢለ ብዙሕ ክዛረብ ኣይደልን እየ፣ ምኽንያቱ ምናልባሽ ብጻይ ናስር እብራሂም ቅድሚ ሎሚ እውን ኣብቲ መጀመርታ ምትእኽኻብ ዝገበርኩሞ ኣብኡ እቲ ብዝርዝር ኣብኡ እቲ ኢንፎርሜሽን ናይቲ ጉዳይ ከመይ ጌርና ጀሚርና፣ ከመይ ጌርና ኣብ መዓላ ውዒልናዮ፣ ኣብኡ ብዝርዝር እውን ተዛሪበሉ ስለ ዝነበርኩ፣ ሕጂ ኣብኡ ተመሊሰ ብዙሕ ካብ ግዜኹም ክወስድ ኣይደልን እየ። ግን እታ ሓንቲ ከረጋግጻ ዝደሊ እንታይ እዩ፣ ንሕና ብጻይ ስዉእ ዶክተር ሃብተን ኣነን እዚ ጉዳይ እዚ ክንሰርሓሉ እንከለና፣ ብመሰረቱ እዚ ካብቲ ናይ ተጋድሎ ሓርነት ኤርትራ ስትራቴጂ ዝተበገሰ እዩ። ፖሊሲ፣ ሃገራዊ ፖሊሲ ናይ ተጋድሎ ሓርነት ኤርትራ ዘንጸባርቕ እዩ። ትምህርትን ሕክምናን ክልተ ዓበይቲ ሶሻል ኢሹ ኣብ ፕሮግራም ናይ ተጋድሎ ሓርነት ኤርትራ ዝነበረ እዩ። ኣብኡ ብዙሕ ተንቲነ ክዛረብ ኣይደልን እየ። ግን ብፍላይ ከኣ እዚ ጉዳይ ናይ ትምህርቲ ከምቲ ዓንተወይ ጥቀስ ዝነበረ ኣብ ጽንኩር ኩነታት ኢና ነርና ኣብ 75። ሕጂ ሕሰብዎ፣ ኣብ 75 ስጋብ ሎሚ ዘሎ ዳርጋ ኣስታት 50 ዓመት ሓሊፉ ማለት እዩ። ዓቢ ታሪኽ እዩ እዚ። It's almost two generation ማለት እዩ እንድሕር፣ ወይ ኣስታት ሰለስተ ጀነሬሽን ማለት እዩ ሓሊፉ እዩ። ስለዚ መሰረት ስለ ዝነበሮ፣ ስለ ዘፍረየ ከኣኒ ንየለ ሎሚ ከምቲ ንሕና ኣብቲ እዋን እቲ ካብ ዚሮ፣ ካብ ስክራች ጀሚርና ነዛ ቤት ትምህርቲ እዚኣ ክውንቲ ንክንገብር ተቓለስና፣ ሎሚ ከኣ ናትኩም ግደ ኮይኑ ኣሎ ማለት እዩ። ብፍላይ ከኣ ሎሚ ከም ሎሚ እዚ መንእሰይ ኤርትራ ከምቲ ኩላትና ንፈልጦ፣ እዚ ኣብ ኤርትራ ዘሎ ስርዓት ነዚ መንእሰይ ደንቆሮ ኮይኑ ክተርፍ እዩ ዝጽዕር ዘሎ። ስለዚ እዚ ንዓኹም ከም መንእሰያት ዓቢ፣ ዓቢ፣ ዓቢ ቻለንጅ እዩ። እዚ ሕጂ ትገብርዎ ዘለኹም ከኣኒ ብሓቂ ኣብ ዓወት ክበጽሕ፣ ክሕይል፣ ከስፋሕፍሕ፣ እዛ ቤት ትምህርቲ እዚኣ ከኣኒ ንክትቅጽል፣ ስጋብ ውድቀት ናይዚ ስርዓት እዚ፣ እዛ ቤት ትምህርቲ እዚኣ ክትቅጽል ኣለዋ። እዚ ቻለንጅ እዩ። እዚ ተታሒዝኩሞ ዘለኹም ከኣ ብሓቂ ዝነኣድ ጉዳይ እዩ ማለት እዩ። ስለዚ ኣነ እንታይ ክብል ደልየ፣ ድሓን ኣብቲ ምናልባሽ ካሊእ እዋን ሓደ ፍሉይ ምሸት እንድሕር ጌርኩም፣ ምናልባሽ እቲ ዲቴይልስ ብዙሕ እንድዩ፣ ከመይ ኢልና ጀሚርናዮ፣ ከመይ ኮይኑ፣ እንታይ ኮይኑ፣ ወዘተ ወዘተ ዝብል ኣብኡ ሕጂ ክጎተኩም ኣይደልን እየ። ግን ኣንፎርቹነትሊ እቲ ሓደ ብጻየይ ዝነበረ ናይ ኩላትና ብጻይ ተሰዊኡ የለን። ኣነ ኸኣ ገና ብዕድመይ ስለ ዘለኹ፣ ስለዚ ነቲ ሓቅታት ንምውጻእ ከኣኒ ክትጥቀሙልና እንድሕር ደሊኹም ከኣኒ፣ ማለትሲ ኣብ ዝጠዓመኩም ግዜ ፍሉይ ቆጸራ ጌርና ክንሪኦ ንኽእል ኢና በሃላይ። ግን ብመሰረቱ እንታይ ክብል ደልየ፣ ትምህርቲ ኣገዳሲ እዩ። እዚ ኩላትና ንፈልጦ ነገር እዩ፣ መሰረታዊ እዩ። ማለትሲ ዓንዲ ሕቖ ናይ ሕብረተሰብ፣ ዓንዲ ሕቖ ናይ ወዲ ሰብ ፍልጠት ስለ ዝኾነ፣ እዛ ቤት ትምህርቲ እዚኣ ምስ ኩሉ እቲ ዝነበራ ጸገማት ተመስሪታ፣ ሎሚ ክንደይ ሓካይም፣ ክንደይ ኢንጂኒየርስ፣ ክንደይ ኢኮኖሚስት፣ ክንደይ ጠበቓታት፣ ክንደይ ሳይንቲስት ምውጻኣ ብጣዕሚ እዚ ዓቢ ሓበን እዩ። ቀሊል ነገር ከኣ ኣይኮነን። ስለዚ ብጾት፣ እዚ ሎሚ ሒዝኩሞ ዘለኹም ስራሕ፣ እዚ ሓደ ዓቢ ቻለንጅ ናትኩም ስለ ዝኾነ፣ እዚ ጉዳይ እዚ ብዘለኩም ዓቕሚ ክትደፍኡሉ ኣለኩም። ንሕና እውን ብዝከኣለና መጠን እውን እቲ ክንተሓባበሮ ንኽእል ነገር እውን ክንገብር ኢና። ግን ኣገዳስነት ኣለዎ እዚ ጉዳይ እዚ። እዛ ቤት ትምህርቲ እዚኣ ከምቲ ንስኻትኩም ኣብቲ መጀመርታ ኣብኡ ኣቲኹም ተማሂርኩም ዝቐጸልኩም፣ ኣብ ዝብጻሕ ዝበጻሕኩም፣ ነዞም ድሕሪኹም ዝመፁ ከዓ ሕጂ ዝቕፅሉ ዘለዉ ከዓ ትምህርቲ፣ እዛ ቤት ትምህርቲ እዚኣ ብዝከኣል መጠን ዓምቢባ ንቕድሚት ክትከይድ ከም ዘለዋ ንምግባር ድሕር ክትብሉ የብልኩምን በሃላይ እየ። ከምቲ ዓንተወይ ዝበልክዎ እዚ ዓብዪ ቻለንጅ እዩ። እዚ ቻለንጅ እዩ፣ ቀሊል ኣይኮነን። ውፅኢቱ ከዓ ፅባሕ ንግሆ ከምዚ ንሕና ሕጂ ድሕሪ 50 ዓመት እዚ ኩሉ ፍርያት ርኢና ንሕጎስ ዘለና፣ ንስኻትኩም እውን ፅባሕ በዚ ሎሚ ትገብርዎ ዘለኹም ከዓኒ እቲ ድሕሪኹም ዝመፅእ ዘሎ ወለዶ ተማሂሩ ከዓ ከምቲ ንስኻትኩም ዝወሰድኩሞ ዲግሪ ሰቒሎም ተማሂሮም ፍልጠት ቀሲሞም ክመፁ ከለዉ ንስኻትኩም እውን ንዓኻትኩም እውን ዓብዪ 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 ሓበን ክስምዓኩም እዩ። ዓንተወይ ኣብቲ ዝርዝር ትዛረብዎ ዝነበርኩም እቶም ኣባቴ፣ ይቕሬታ ሕጂ ሽሞም ረሲዐ፣ ግን ሓገዝ ክሓቱ ኢሎም ምስ ከዱ እቶም ዝሕግዙ ዝነበሩ ንሕና ነዊሕ ግዜ ሓጊዝናኩም ኢና፣ ሕጂ ግን ይኣክል። እቶም ዘምሃርኩሞም ሞያ ሰብ ሞያ ኮይኖም ሲ ኣበይ ኣለዉ ንሳቶም? ስለምንታይ ማለት ሲ ወስ ዘይብሉ ንሳቶም ክብሉ እንከለዉ እዚ ብጣዕሚ ሓቂ እዩ። እዚ this is true። እዚ ኩሎም እቶም ኣብዛ ቤት ትምህርቲ እዚኣ ዝተምሃሩ መንእሰያት ግዴታ ኣለዎም በሃላይ ኣነ። ምስ ኩሉ ኣኽብሮተይ ግዴታ ኣለዎም። እቲ ግዴታ ከዓ እንታይ እዩ? እዚኣ ሕድሪ፣ እዛ ሕድሪ እዚኣ ክሕብሕብዋ ኣለዎም። ነዞም ሕጂ መፂኦም ዘለዉ ኣብዚ ፅንኩር ኩነታት እታ ቤት ትምህርቲ ትርከበሉ ዘላ እዋን ካብዚ ዘላቶ ፀበባ ንምውፃእ ክደፍኡን ክሰርሑን፣ እዚ ሕጂ ብሳይንሳዊ ኣገባብ ጌርካ እዚ ብፃይ መስለኒ ዮሃንስ ኢኻ ከተርእየና ዝፀናሕካ ብጣዕሚ ዝነኣድ እዩ። ስለዚ it is a good job ብሓቂ። ስለዚ ቀፅልዎ፣ ንሕና ኣብ ጎንኹም ኣለና። እዚ ጉዳይ እዚ ብጣዕሚ ኣገዳሲ ኣገዳሲ ጉዳይ እዩ። ምክንያቱ ፍልጠት ህይወት ናይ ወዲ ሰብ እዩ። ፍልጠት ዓወት ናይ ሕብረተሰብ እዩ። ብኣንፃሩ እዚ ኣብ ኤርትራ ዝኸይድ ዘሎ ናይ እቲ ስርዓት ዝገብሮ ዘሎ ትምህርትታት ዓፂኻ ነዚ መንእሰይ ኣደንቂርካ ዝግበር ዘሎ ኮነ ኢሉ እቲ ስርዓት ዝገብሮ ዘሎ ጉዳይ ነዚ ቻለንጅ ክንገብሮ ክንክእል ኣለና። ንስኻትኩም ከዓኒ ብቐዳምነት እዚ ሕጂ ሒዝኩሞ ዘለኹም ጉዳይ ኣጆኹም በርትዑ፣ ኣብ ጎንኹም ኣለና። ኣብ ዝኾነ እዋን እውን ምኽርና ዘድልየኩም እንተኾይኑ ወይ ከምቲ ዓንተወይ ዝበልክዎ እውን እቲ ዝሓለፈ ታሪክ እውን ማለት ሲ ክስነድ ትደልይዎ እንተኮይንኩም ኣብ ዝኾነ እዋን ክትሕብሩና ትኽእሉ ኢኹም። መፂና ከዓኒ እቲ ዘሎ ዲቴልስ ናይቲ ኣጀማምራ ከመይ ነይሩ፣ እንታይ ከይዱ፣ እንታይ ዕንቅፋታት ገጥመና ነይሩ ወዘተ ክንዛረበሉ ንኽእል ኢና። ኣነ ሓንቲ ለበዋ ኣላትኒ፣ ናይ መወዳእታ ለበዋ። እዛ ቤት ትምህርቲ እዚኣ ብጌጋ ናይ ዩኔስኮ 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 በሃል። እዛ ቤት ትምህርቲ እዚኣ ናይ ዩኔስኮ ኣይኮነትን። ኣነ ሓንቲ ተኣሽሙ ክሕብረኩም፣ እቲ ኣፕሩቫል ምስ ረኸብና ንሕና ምስ UNHCR ካብ ሱዳን ምስ መፀ እቲ ፍቓድ ኣብ መወዳእታ ከድና ማለት ሲ ኦኬ እምበኣር ኣፕሩቭ ጌርና ኣለና ምስ በሉና፣ ድሕሪኡ ኣብ ጂኒቫ ነቲ ቤት ፅሕፈት ናይ ዩኔስኮ ዘሎ ሄድኳርተር ብፃይ ዶክተር ሃብተን ኣነን ከድና ረኺብናዮም። ምክንያቱ እቲ ፋይናንሲንግ ናይዚ ፕሮጀክት፣ እቲ ፕሮጀክት ናይ UNHCR እዩ። እዛ ቤት ትምህርቲ ብሽም UNHCR እያ። ሕጂ እቲ ፕሮጀክት ንሳቶም ናይ ትምህርቲ ስለ ዝኾነ ክልቲኣቶም ከዓኒ ኢንስቲቱሽንስ ናይ ዩናይትድ ኔሽንስ ስለ ዝኾኑ ንትምህርቲ ዝምልከት ንዩኔስኮ የቕርብዎ፣ ንሕክምና ዝምልከት ከዓኒ ንሄልስ ወርልድ ኦርጋኒዜሽን ከዓ የቕርብዎ ማለት እዩ። ሕጂ እቲ ፋይናንሲንግ ካብኦም እዩ ዝመፅእ። ስለዚ እታ ክላበዋ ዝደሊ እንታይ እያ? እዛ ቤት ትምህርቲ እዚኣ ናይ UNHCR እያ እምበር ናይ ዩኔስኮ ኣይኮነትን። እቲ እቲ ፋይናንሲንግ ናይ ዩኔስኮ እዩ። ስለዚ ጽን ኢልኩም ሰማዕኩምኒ፣ የመስግነኩም። وما أعرف، في داعي أترجم الكلام بالعربي؟ لو النقاط الأساسية بتقولها. لا، باختصار، أول حاجة يا إخواننا، أنا سعيد جدا يعني، لأنه النهاردة طبعا الأخ أمينو قبل أيام كان كلمني وقال لي: "يا أخي، يا ريت إذا عندك وقت ممكن حيكون في جلسة." وبرضو اليوم كمان الأخ ناصر إبراهيم كان اتصل بي ورسل لي مسج، وعشان كده يعني هذا الموضوع هو موضوع مهم. كان عندي اجتماعات، لكن رأيت إنه لأنه هذا الموضوع، موضوع التعليم، هذا موضوع مهم جدا يعني، ومفروض إحنا نعطيه الأولوية بكل تأكيد يعني. والنهاردة الليلة قاعدين نحن نتحدث عن تاريخ بتاع مداه 50 سنة تقريبا، يعني من 75 اليوم، يعني يمكن تقريبا 50 سنة يعني، بكل تأكيد. واليوم يعني نحن معاكم، وأنتم يمكن معظمكم الطلبة اللي مريتوا بهذه المدرسة واكتسبتوا العلم وتخرجتوا، وهذه المدرسة ما شاء الله عليها يعني فعلا تمكنت من إخراج يعني أطباء ومهندسين واقتصاديين ومحامين وغيره، ما شاء الله، يعني هذا إنجاز كبير الواحد يشعر به ويفخر به يعني، بكل تأكيد يعني. أنا بتذكر إنه إحنا في البداية، نحن لما مع زميلي الشهيد دكتور هبتي وأنا لما مشينا وبذلنا مجهود على أساس إنه نلقى اسمه التصديق لهذه المدرسة، يعني كانت معركة غير سهلة، يعني كانت معركة كبيرة جدا. وإن شاء الله أنا في تقديري يمكن يعني يوم من الأيام، يعني إذا استدعى الأمر، ممكن يعني نخصص جلسة إلى هذه المسألة حتى نتحدث فيها بإسهاب. لكن الشيء اللي عايز أقوله إنه نحن لما انطلقنا في هذا العمل، إحنا انطلقنا من رؤية استراتيجية، رؤية وطنية استراتيجية كانت تمتلكها الجبهة، جبهة تحرير إريتريا. الجبهة كان عندها يعني مشروع في تعليمي، يعني زي ما أنتم عارفين، وكان في مكتب مخصص اللي هو مكتب شؤون الاجتماعية. وفعلا زي ما ذكرتم في حديثكم، الجانب الفني أو الجانب التقني كانوا كلهم معظمهم يعني المدرسين من جبهة التحرير الإريترية ومن الشؤون الاجتماعية، ويعني المدرسين زي الأستاذ ميكائيل جابر وناس أستاذ جابر والأستاذ صالح حمدي، ويعني أنا آسف يعني هسه ما أتذكر كل الأسامي، لكن ديل كلهم يعني لهم التحية، لأنه فعلا أنجزوا زي ما أنتم ذكرتوا، يعني عملوا عمل دؤوب، وفعلا النتيجة كانت زي ما شايفين أنه يعني الطلبة كانوا ناجحين، وبرضو انتشروا في كل بقاع العالم، ويعني اللي درسوا في أمريكا وفي بريطانيا وفي السويد، في النرويج، في إيطاليا، وين وين. أنا أعتقد نحن يعني نشعر بفخر كبير جدا يعني. المسألة الثانية الأخيرة اللي عايز أقولها إنه فعلا يعني هذه المسؤولية هي مسؤولية كبيرة جدا، يعني هي في عاتقكم، زي ما إحنا يمكن قبل 50 سنة نادلنا على أساس إنه نحن نفتتح هذه المدرسة. اليوم هذه هي مسؤوليتكم أنتم، خريجي هذه المدرسة بتاع ال UNHCR، وعليكم هذه المسؤولية، ونحن نشجعكم في هذه المسؤولية، وتكونوا أنتم على، زي ما يقولوا السودانيين، على قدها وقدودها يعني. وتتحدوا كل التحديات الموجودة، ولكي هذه المدرسة تستمر في السنوات القادمة يعني. وخاصة يعني هذا هو تحدي كبير، لأنه في الوقت إنه إحنا شايفين النظام في إريتريا قاعد للأسف الشديد يعني قتل التعليم يعني. عشان كده هذه برضو هي مسؤولية إضافية ليكم أنتم، على أساس إنه كل الطلبة والشباب الموجودين اليوم في هذه المدرسة إن شاء الله يتمكنوا بمساعدتكم وبوقوفكم على أنه يستطيعوا يتمكنوا الوصول إلى أن يواصلوا التعليم بتاعهم. في النهاية في عندي يعني ملاحظة واحدة، أنه هذه المدرسة أنا أشوف أنه دائما يقال هي يونسكو، يونسكو، يونسكو. هذه المسألة، المدرسة ليس بتاع يونسكو، هذه المسألة هي بتاع UNHCR، هي تابعة للمؤسسة بتاع اللاجئين. أنا أتذكر أنه بعد ما إحنا تحصلنا على الموافقة من ال UNHCR، والدكتور هابت وأنا برضو سجلنا زيارة لليونسكو، المقر الرئيسي الموجود في جنيفا، على أساس أنه نشكرهم ونشجعهم أنه يعني يمولوا هذا المشروع التعليمي عبر ال UNHCR. عشان كده يعني رجاء أنه تصحح هذه المدرسة. هذه المدرسة هي مدرسة بتاع ال UNHCR وليس اليونسكو. وأنا أشكركم على حسن استماعكم، وشكرا جزيلا. شكرا، شكرا جزيلا دكتور يوسف. ናይ ብሓቂ ዕድሜና ኣኽቢርካ ኣብዚ ምሳና ክትህሉ ሓቲትናካ፣ ኣብዚ ምህላውካ ምስቲ ኩሉ ዘለካ ካልእ ናይ ፃዕቂ ስራሓት ልዑል ምስጋና ከቕርበልካ እውን ፈቱ ማለት እዩ። Thank you very much. ካብዚ ቀፂልና ቁሩብ ንእሽተይ ዕረፍቲ ክንወስድ ኢና። እታ ዕረፍቲ ከዓኒ ምስታ ቤት ትምህርቲ ከላለየኩም ንእሽተይ ቪድዮ ናይታ ትምህርቲ ናይቶም ተማሃሮ ኣብቲ እዋን እቲ ከመይ ከም ዝነበረ ንዓኡ ትገልፅ ሓፃር ቪድዮ ክንገብር ኢና ከም ዕረፍቲ። ካብኡ ቀፂልና ግን ዝኾኑ ሕቶታት ዘለኩም ሕቶ ንኸተቕርቡ ካብ ሕጂ እውን ኢድኩም ሓፍ ከተብሉ ትኽእሉ ኢኹም። ግን ኣቐዲመ ብሬክ ክንወስድ። ከሰላ ክንወስድኩም፣ ደቂ ከሰላ ኩሎም። ازيكم؟ كيف انكم؟ ازيكم؟ كيف انكم؟ ازيكم؟ كيف انكم؟ انا لي زمان ما شفتكم. ازيكم؟ كيف انكم؟ ازيكم؟ كيف انكم؟ ازيكم؟ كيف انكم؟ انا لي زمان ما شفتكم. مشتاق كتير، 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 مشتاق كتير، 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 مشتاق كتير، كتير، كتير. مشتاق كتير، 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 مشتاق كتير، كتير، كتير. أنا ما غريب، أنا منكم. ازيكم؟ كيف انكم؟ ازيكم؟ كيف انكم؟ ازيكم؟ كيف انكم؟ أنا لي زمان ما شفتكم. ኦኬ፣ እዚኣ ምስቲ ቤት ትምህርቲ ንምልላይ ዝኣክል እውን ጽቡቅ ጌራ እቲ ዩኒፎርም ከመይ ይመስል ነይሩ፣ እቲ ናይ ከሰላ ድማ ብፍላይ ኩላትና እቶም ኣብ ከሰላ ዝነበርና ኣብ ዩኔስኮ ተምሃረ ይኹን ወይ ዘይተምሃረ ሲ ዚክራያት ኣለና፣ ንዝክሮ ብዙሕ ነገራት ኣለና ማለት እዩ። በዛ ኣጋጣሚ ንባዕሉ ኣነ እውን ሓደ ዓመት ኣብ ዩኔስኮ ተማሂረ እየ። ኣካል ናይዞም ኣሉሙኒ እየ ዘለኹ። ናይ ብሓቂ ከምዚ ኢልና ተራኺብና ነዚ ሕጂ ንሕና ረኺብናዮ ዘለና ጸጋ ሳላ ብዛ ቤት ትምህርቲ እዚኣ ተማሂርና ብኣ ጌርና ዝተበገስናሉ ኣብ ዝተፈላለየ ዝለዓለ ደረጃ ናይ ትምህርትን ስራሕን ምብጻሕና ኣብዚ እዋን እዚ ናይ ብሓቂ ክንሕበነሉ ዘለና እዩ። ከምዚ ዶክተር ዩሱፍ ክብሎ ዝጸንሐ ንሕና እውን ብደረጃ ሓላፍነት ተሰሚዑና ከዓ ነቶም ሕጂ ዝመሃሩ ዘለዉ ንኣሽቱ ደቅና ኣሕዋትና ከመይ ጌርና ከዓኒ ኣብ ጽቡቕ ደረጃ ከምዚ ናትና ክበጽሑ ከም ዘለዎም ንክንሕግዝ እንገብሮ ጻዕርታት ቀሊል ክኸውን ኣይግባእን ማለት እዩ። ካብዚ ቀጺልና ናብቲ ሕቶን መልስን ክንኣቱ ኢና። ኦልሬዲ እቲ ግዜ ከማን ብጣዕሚ ነዊሕ ግዜ ኣይወሰደልናን ከምቲ ዝገመትናዮ። እቲ ናይ 2 ሰዓት እዩ ነይሩ። ሕጂ እዛ ሰዓት ተሪፋ ዘላ ዝኾነ ሕቶን መልስን ዘሎ ምብራህ ዘድልዮ ነገራት እንተሎ ናብኡ ክንከይድ ኢና። ቴንክ ዩ ኡስታዝ መዓሾ ሰሎሙን። Thank you, Amino. Welcome. Wow, very nostalgic, eh? ብዙሕ ጠብላሕታታት ክውሕዝ ጸኒሑ። የቐንየልና። ኣነ ካብ ብዙሕ ዘረባ ተድሕነንስ ሓንቲ ሕቶ ኣለሃኒ ነቲኦም ቦርድ። ነዚ ኣሶሲዬሽን ኣብ ኣሜሪካ ናን ፕሮፊት ኦርጋናይዜሽን ሬጂስተር ክትገብርዎ ከለኹም ንዶክተር ሓምድ ያሲን ተወኪስኩምዎ ዶ ትኾኑ? ገለ ተሓባቢርኩም ዶ ኸውን? ወዲእካ ሕቶ መዓሾ? እወ፣ ፎሎው ኣፕ ክህልወኒ እዩ ድሕሪኡ። Yes or no? Thank you. ካልኣይ ዕድል ክህብ ንከማል ወላ ነዛ ሕቶ ትምልስዋ? ሓጻር መልሲ እያ ተድልያ ዘላ መስለኒ። መን ካባኹም እምልሳ? ኡስታዝ ኸይርያ፣ ዮሃንስ ኣው ኡስታዝ ሓሰን፣ ኡስታዝ ናስር? ኣነ ዶ ክምልሳ ደሓን ኸይርያ፣ ኣብቲ ኦርጋናይዜሽን ምምዝጋብ ስለ ዝነበርኩ። Okay, go ahead. ኸይርያ ትሰምዐኒ ኣለኹ ዶ? ያ ኦኬ። ሚት ጌርኪ ኣሎ። ኣይ ስም ጠቒስካለይ ጸኒሕካ ክቡር ሓው መዓሾ። ንሕና ግን ባዕሉ ካልእ ሓደ ኣቶ ዮሃንስ ዝበሃል ጠበቃ እዩ ሓጊዝና። ፕራይቨት ዝረኸብናዮ ጠበቃ እዩ ኣብኡ። ኣክቹዋሊ ሓው ሙሴ ኣሎ ብታሕቲ። በቃ ቮለንታሪ ንሱ ከማን እቲ ባክግራውንድ ናቱ ካብ ኣስመራ ዩኒቨርሲቲ ግን ብከሰላ ክሓልፍ ከሎ ቁሩብ ኣዋርሕ ገይሩ ነይሩ። ነታ ትምህርቲ ቁሩብ ብዛዕባ ኣፍልጦ ኣለዎ። ካብኡ ተበጊሱ እዩ ንዓና ክሕግዘና ክኢሉ እምበር ካልእ ዝረኸብናዮ ኣካል የለን። ኣብቲ ምምዝጋብ ባዕልና ኢና እቲ ታሽሙ ጌርናዮ። Thank you. ኣነ ካብ ስክፍታ ተበጊሰ እንዲ ሓቲተያ እታ ሕቶ። ይዝከረኩም እዩ ኩላኩም። I don't know ዮሃንስ ነርካ ዲኻ ኣይነበርካን ሽዑ፣ በዓል ኬርያ በዓል ወዲ ሾካይ ነርኩም ኢኹም። ቅድሜኹም ኣበጊስና ስለ ዝነበርና ተመሳሳሊ ኣሶሲዬሽን ንዩኔስኮ ዝተሓጋገዝ ሬጂስተር ከዓ ኣግቢርናያ ስለ ዝነበርናስ እሞ ከዓ ኣብ ኣሜሪካ ክልቲኡ ብኡ ምህላውስ ገለ ጸገም ዶ ፈጥረልና ኸውን ንምባል እዩ። እንድሕር ንዶክተር ሓሚድ ያሲን ዘይተወከስኩሞ ክልተ ኣለዋና ማለት እዩ። مع الأسف الشديد. I hope ገለ ኮንፍሊክት ኣይፍጠርን እሞ ጸገም ኣይፈጠረልናን down the road። የቐንየለይ። Thank you መዓሾ። Welcome. ኦኬ፣ ኡስታዝ ከማል። መርሓባ፣ ስማዕ ዶ ኣለኹ? على فكرة لحظة እስኪ أستاذ ناصر، لو باختصار بس تترجم، لأنه اليوم اعتمدنا عليكم يعني على أساس يكون عربي والتقرينيا من عندكم. فالسؤال اللي قدمه معشو والرد اللي أعطاه، يا ريت لو بس افتح المايك. لا، ممكن أنا أجاوب باللغة العربية برضو، أستاذ أمينو، بدل ما تتعبوا. إيه، نعم. لأنه طالما هو الإجابة للسؤال، هو السؤال الأخ معشو كان إنه إذا كان سألنا الأخ اللي ذكره في أمريكا، بس هو المنظمة حقتنا، نحن سجلنا المنظمة في أمريكا عن طريق شخص آخر طبعا، وما في حد ساعدنا في الاسم شنو ده، ما عدا المحامي اللي التقينا به، يعني المنظمة، مش الشخص اللي ذكره أخونا معشو. وشكرا لكم. شكرا، شكرا جون. أوكي، أستاذ كمال، تفضل. መርሓባ፣ ስማዕ ኣለኹ። እወ፣ ስማዕ ኣሎ። ኦኬ፣ የቐንየለይ። ኣነ ቁሩብ ኣብ ስራሕ ስለ ዘለኹ ቁሩብ ግዜ ተጻቢበ እየ ዘለኹ። ግን ሕጂ ሕቶ ዘይኮነ ዘለኒ ሲ፣ ከመይ ጌርና እዚ ፕሮጀክት እዚ ሴኪር ንገብሮ እዩ። ቀዳማይ ነገር ክሳብ 50 ዓመት ዝኸደ ታሪኽ እንድሕር ኮይኑ፣ እዚ ታሪኽ እዚ ክዕቀብ ዘለዎ ታሪኽ እዩ፣ ክብርበር ዘለዎ ታሪኽ እዩ። ብዛዕባ እዚ ታሪኽ እዚ እውን ሓደ መጽሓፍ ክጸሓፍ ይግባእ እዩ። ክሳብ እቲ ሕጂ ዘለናዮ ግዜ ብቐጻሊ ምስ ዝመጽእ ድማ ናቲ ዝቕጽል ግዜ ከኣ ካልእ ወይ ካልኦት እቶም ዝቕጽልዎ ድማ ናቱ ታሪኽ ይጽሕፉ ይኾኑ። ምኽንያቱ ናይ ስነ ፍልጠት ኣብ ግዜ ሽግርና ከሎ ዝተተኽለ ትካል ስለ ዝኾነ ብዙሕ ፍርያት ከኣ ስለ ዘለዎ፣ ቀጻልነቱ ክረጋገጽ ኣለዎ እየ ዝብል። ብዛዕባ እቲ ናይ መግለጺ ናይ ሓገዛት ከመይ ክግበር ኣለዎ ወይ ካልእ ነገራት ዘሎ፣ እቲ ንዕለት 6 ናይዚ ወርሒ እዚ ዝግበር ኣኼባታት እውን ይዕድሙ ኣለዉ። ኣብኡ ኣቲኻ እቲ ናይ ሓገዛት ከመይ ክግበር ከም ዘለዎ ምስ ፍሕብኡ ምዝራብ ከድሊ እዩ። ምኽንያቱ እዚ ፕሮጀክት እዚ ሓንሳብ ተሰሪሑ ዝኸይድ ዘይኮነ፣ ቀጻሊ ክኸውን ስለ ዘለዎ፣ እቲ ናቱ ዝመጽእ ሓገዝ ድማ ቀጻሊ ክኸውን ኣለዎ። እዚ ቤት ትምህርቲ እዩ። ብቑዓት መምሃራን የድልይዎ፣ መጻሕፍቲ የድልዮ፣ ላይብረሪ የድልዮ፣ ላብስ የድልዮ። እቲ ስደት ናትና ድማ ገና ኣይተወደአን ኣሎ። ሓደሽቲ እንዳመፁ እዮም ዝኸዱ ዘለዉ። ስለዚ እዚ ቀጻልነት እዚ ብዝዓበየ ከመይ ጌርካ ሴኪር ክግበር ከም ዘለዎ ክንዘራረበሉ ኣለና። ደሓር ብኮንትሪቢሽን ክኸይድ ዘይኮነስ ብማንዝሊ፣ ብወርሓዊ ክፍሊት ይብዛሕ ይውሓድ ብኸምኡ እንድሕር ከይዱ እዩ ሴኪር ክኸውን ዝኽእል። ነዚ ከማን ስሒቶሞ የለውን፣ ንምዝኽኻሩ ኢለ እየ ዝዛረብ ዘለኹ። ስለዚ እዚታት ኣሎ። እቲኦም ኣብኡ ግቡኦም ዝፈጸሙ፣ ነዚ ቤት ትምህርቲ ዝመስረቱ ንምውካስ፣ ዋላ ዶክተር ዩሱፍ ክጠቅስ ጸኒሑ፣ ነቲ ታሪኽ ንምውካሱ ከማን ዕድላት ኣለና። ስለዚ ኣነ ቀንዲ እታ ተገድሰኒ ዘላ እንታይ እያ? ከመይ ገይሩ እዚ ፕሮጀክት እዚ ይሰፍሕ? ከመይ ገይሩ ኮንትሪቢተርስ ሊስት ንኸውን? ከመይ ገይርና ንበዝሕ? ከመይ ገይሩ እቲ ቤት ትምህርቲ ከዓ ህይወቱ ክቕፅል ከም ዘለዎ ንሰርሓሉ ኣገባባት ናይ መእታዊ ስለብቲ ዝግበር ዘሎ ኣኼባታት እውን ክኣቱ እየ። ብሓሳብ ይኹን ወይ ብካልእ ናይ ፋይናንስ ሓገዛት ዓቕመይ ብዝፈቕዶ እውን ከበርክት እየ እሞ ኣብኡ ኣትሪርና ኣስፊሕና እንተረኣናዮ ይሓይሽ። ምክንያቱ እዚ ታሪክ እዚ መስዋእትነት ዝተኸፍሎ ታሪክ እዩ። ከምቲ ናይ ሃገር ታሪክ ንብሎ ሓደ ኣካል ናቱ እዩ። ስለዚ ቀጻሊ ክኸውን ኣለዎ ንምባል እየ ዝዛረብ ዘለኹ። የቐንየለይ። شكرا، شكرا أستاذ كمال፣ የቐንየልና። مين حيترجمها إن شاء الله؟ هي مختصرة. يا بشكل مختصر ممكن أنا. إيه، تفضل أستاذ ناصر. يا، أبدأ أولا قبل الترجمة. نشكر الأخ كمال لهذه النظرة الطيبة والإيجابية والتفاعل الإيجابي. المهم الأخ كمال بيقول المدرسة هذه والمشروع ده يعني عنده أكثر من 50 سنة، فكيف نستطيع أن نحافظ عليه؟ والمحافظة عليه هو يعني المشروع اللي بدأوا به رابطة الطلاب حاليا القدماء للمدرسة دي، إنه يكون مؤمن وبشكل جيد، يعني حتى نضمن استمراريته، لأن الأوضاع الموجودة تشير أو توحي بأنه وجود هذه المدرسة حيطول، واحتياجنا للمدرسة هذه حيطول، وبالتالي أنه حتى نضمن لاستمرارية هذه المدرسة، حتى نضمن أنه نؤمن لها الشيء بشكل مستمر، أنه المشاركة تكون من الجميع. فزي ما ذكر هو من ضمن الناس اللي حيبدأ يشارك ويقول كيف نوسع المشاركة، مش فقط الطلاب القدماء، أيضا أي شخص إنه عاوز هذه المدرسة تستمر ويكون وجودها مستمر، إنه يشارك، وهو يبادر إنه أنا من الناس اللي حأتابعكم بعد كده واللي حأشارككم بالقدر المستطاع اللي أقدر عليه. وأيضا يعني يشير إلى إنه يا ريت، يا حبذا لو نكتب تاريخ هذه المدرسة، لأنه يعني مش شيء هين اللي صار واللي اتعمل، وما شاء الله حتى يكون عندنا مرجعية، موجود بيناتنا الدكتور يوسف برهان من المؤسسين لهالمدرسة، فنقدر نرجع لهم. فكيف أيضا يعني نؤرخ ونسند لهذه المدرسة حتى تكون تجربتنا مكتملة بشكل مختصر. أنا ما ترجمت كل الكلام يعني. لا، شكرا، شكرا أستاذ ناصر. لا، ترجمت ممتاز. تفضلي أستاذة خيرية. ኣይዋ፣ ኣወለን ኣነ ብትግርኛን ብዓረብኛን ክዛረብ እየ። መጀመርታ ኣብቲ ከምቲ ባይሎ ናትና ዝበሎ ካብዚ ኡስታዝ ከማል ክብሎ ዝፀንሐ፣ ኣብቲ ሕጊ ናትና ኣስፊርናዮ ኢና። ወርሓዊ ውፅኢት ክኽፈል እዩ። ምክንያት ኣወለን ንሕና ነዚ ኣሉምኒ እዚ ዝመሰረትናሉ ምክንያት ቀፃልነት ክህሉ ከም ዘሎ፣ ማዕናሃ ኮሚትመንት ዘለዎ ክኸውን እንተ ደኣ ኮይኑ፣ ከምዚ ማሕበር ተቋቂሙ ሕግታት ናቱ ገይሩ መሪሕነት ገይሩ ብኡ ክምራሕ ከም ዘለዎ ብዝብል ኣተሓሳስባ ንሕና መሪሕነት ጌርና፣ ባይሎ ፅሒፍና ኣብቲ ባይሎ ናትና ኣሎ። ምክንያቱ እንድሕር እቲ ዳትስ ዋይ ንሕና እዞም ተምሃሮ ዝነበሩ ጥራሕ እዮም ኣባላት ክኾኑ ዝኽእሉ፣ ቢኮዝ ኣሉምኒ ናይ ተምሃሮ ነበር ስለ ዝኾነ ነዚኣቶም ክምዝገቡ ኢንካሬጅ ንገብሮም ዘለና በዚ ምክንያት እዩ። ምክንያቱ ሰብ እንድሕር ዘይተመዝገበ ኣባል እንድሕር ዘይኮነ ኮሚትመንት የለን ማለት እዩ። እንድሕር ኮሚትመንት ዘየለካ ቀፃልነት የለን። ስለዚ ኣብቲ ሕጊ ናትና ከም ዝሰፈረ ክሕብር ኢለ እየ። ሕጂ ነቶም ኣባላት ጥራሕ ዝኾኑ ኢልና ንኸይንሓፅሮ ካልኣይ ቻነል ኣሎ፣ ዶኔት ዝግበር ማለት እዩ። ዶኔት ክገብር ዝደለየ ገብር ክኽእል፣ ዋላ ሓታ እቲ ተምሃራይ ዝነበረ በቲ እቲ ዝግብኡ ግብኡ የማልእ ከም ወርሓዊ ውፅኢት እንተደልዩ ኣብ ወርሑ ክኸፍል ይኽእል እዩ፣ እንተደልዩ ናይ ዓመት ክገብር ይኽእል እዩ፣ ከም ድላዩ። ኣውቶማቲካሊ ካብ ባንኪ ክሰሓብ እንድሕር ኮይኑ ከምኡ ክግበር ነቲ ሰብ ክቃለለሉ ኢልና ዝገበርናዮ እዩ። ኣብቲ ኣክቡ ዳሕረይ ይስደዱ ገለመለታት ካብኡ ካብ ዝኸውን ኢና ነዚ ዲስኮቶፕ እዚ ጌርናዮ። ካልኣይቲ እዛ መሽሩዕ ናይ መፅሓፍ ክፀሓፍ ኣለዎ ዝበለ ሓቂ እዩ። ያኒ ከምዚ ረፈረንስ ንክኸውን ከምዚ ቤለው ቴለው ኮይኑ ካብ ዝተርፍ መፅሓፍ ኮይኑ ክቐርብ እንከሎ እቲ መፅሓፍ ከዓ ብመፅናዕቲ ገይሩ ስለ ዝፅሓፍ ብዙሕ ኣድማዕነት ክህልዎ ይኽእል እዩ። ወነዚ ነገራት እዚ ክገብሩ ከዓኒ ክኢላታት ስለ ዘለውና እንሻላ ከም መሽሩዕ ንወስዶ ማለት እዩ ካብ ነዚ መፅእ ዘሎ ፊውቸር። طبعا حقول الكلام اللي قلته، ممكن أنا أنسى شوية وأدي شوية لما الواحد يتكلم بلغة تانية في مجالات هنا وهناك. طبعا نحن عشان يكون استمرارية ويكون في، نضمن الاستمرارية، لازم يكون في التزام. لو نحن عايزين يكون التزام، لازم يكون، يعني، التجمع هذا يكون عنده أسس ويكون عنده إدارة ويكون عنده أرضية كمان، على أساس أنه الناس تعمل بسهولة تدفع الاشتراكات. على حسب القانون اللي نحن كتبناه في اللائحة الداخلية حقنا، في دفع شهرية للعضو في التجمع الطلابي، زي ما قال أستاذ الدكتور يوسف. نحن عارفين أنه نحن المدرسة دي ما مدرسة يونسكو، بس مصطلح عايم وعشان تكون معروفة. لما تقول Eritrean refugee، مدارس اللاجئين، مدارس لاجئين كثيرة، عشان نحن نميز المدرسة بنجيب الاسم داك. لكن في كل الناس معروفة أنه المدرسة دي تابعة لمنظمات ال UNHCR، High Commissioner for Refugees. طبعا نحن عشان يكون في التزام، والواحد لما يكون مسجل الإدارة عندها التزام تذكر الناس، تقول ادفعوا واعملوا واجباتكم. والواحد حيكون ملتزم، يعني السجل حيكون ملتزم. لكن عشان ما نمنع الناس اللي ما كانوا طلبة ما يقدروا يكونوا عندنا أعضاء، فاتحين لهم أرضية أن هم يعملوا دونيشن. حتى الطلاب ما معناه الواحد يدفع اشتراكه ومع السلامة. يمكن لو عايز يتبرع، أهلا وسهلا، باب التبرع مفتوح. وممكن كمان نحن كإدارة ممكن نطلب أنه في لما تجي حوادث مثلا، تجي كرايسيس ما معروفة، غير محسوبة، ممكن نقول اتبرعوا لنا يا جماعة، نتبرع ونتبرع يعني. So المجالين مفتوح، ومسألة الكتاب عشان تكون مرجعية. وعندنا يعني الطلاب اللي كانوا هنا، عندنا كتاب كبار ما شاء الله، يعني إن شاء الله نستعين بهم ونعمل المشروع في المستقبل. ولما يكون في كتاب مكتوب معناها يعني مدروس بطريقة منظمة، الناس ممكن تقدر ترجع له، بدل ما يكون فلان قال وفلان قال وفلان، والناس بتزيد. لما يكون كلام بتاعت الناس، الناس بتزيد وتبدأ وتطلع من المعلومة. So المشروع بتاعت الكتاب إن شاء الله ناخده كمشروع إن شاء الله. شكرا. شكرا أستاذة خيرية. قبل ما أروح لأستاذ إسماعيل، أنت ذكرتي شيئين اثنين، مثلا الطلاب حق يونسكو على أساس يقدروا يسجلوا ويكونوا عضوية، أما اللي هم خارج الطلبة هذول بإمكانهم التبرع. أنا السؤال حقي دحين، إذا أي واحد هو خارج المدرسة هذه، لا درس فيها ولا عنده علاقة، لكن عايز يتسجل يكون عضو في التجمع هذا، وإنه مثلا في التبرعات، في الواجبات الشهرية، في كل شيء يبغى يساهم، هل هذا الشيء يمنع مثلا لازم يكون إنه طالب من طلاب يونسكو ولا مفتوح يعني؟ እንታይ ዝሓትት ዘለኹ ኣነ ኣብ ዘረባኣ ጠብዓን ተምሃሮ እንተ ደኣ ኮይኖም ክምዝገብሉ ዝኽእሉ እቲ ረጅስተር ዝብል ኣሎ ኢላ። እንተ ደኣ ንተምሃሮ ዘይኮኑ ከዓኒ እቲ ናይ ዶኔሽን ዝገብሩሉ ብኡ ኣገባባት ክልተ ጌርና ኣለና ኢላ። ሕቶ ናተይ እቲ ተምሃራይ ዘይኮነ ወይ ከዓ ዝኾነ ርክብ ምስ ዩኔስኮ ዘይብሉ ግን ኣብዚ ሕጂ ተበጊሱ ዘሎ ንምሕጋዝ ነታ ቤት ትምህርቲ ዝብል ኣካል ንክኸውን ሬጅስተር ክገብር ይፍቀዶ ድዩ ወይስ ከም ሽሩጥ ናይ ግድን ተምሃራይ ወይ መምህር ኣብ ዩኔስኮ ዝነበረ? እዚኣ ክተብርህያ ብዝያዳ ዓኒ። نقابيا ከምቲ ንሕና ንፈልጦ طبعا ዝኾነ ተጀሙዕ ጡላቢ ክኸውን እንከሎ يعني ንዛም ኣለዎ። እቲ ንዛም ከዓ ተጀሙዕ ጡላቢ ክበሃል እንድሕር ኮይኑ ተምሃራይ ናይቲ ቤት ትምህርቲ ዝነበረ ክኸውን ኣለዎ ብሕጊ። ግን ንሕና ከምኡ እናበልና እንከለና ንዘይተምሃረ ሰብ ኣይትሓግዝ ክንብል ኣይተኻእለን። That's why ዶኔሽን ጌርናሉ። ግን ከምዚ ሕጂ ትብሎ ዘለኻ ده استنتاج مني هو ናተይ ርእይቶ እዩ ዝመፅእ ዘሎ። ምናልባት ከምቲ ዝበሃል ብዓረብ للضرورة أحكام ይበሃል። ንሕና ምናልባት ዝኾነ ይኹን ኦርጋናይዜሽን ሕግታት ናቱ የውፅእ፣ እዚ ሕግታት ናትና ከዓኒ ተምሃራይ ክኸውን ኣለዎ እዩ ዝብል፣ ከምቲ ኩሉ ማሕበራት ዝብሎ ማለት እዩ። ተጀሙዕ ጡላቢ ናይ ተምሃሮ ነበራት እንድሕር ኮይኑ እዚ ማሕበር እዚ ናይ ማሕበር ነበራት ጥራሕ እዩ ክኸውን ዝግባእ። ግን unwritten policy ኣሎ sometimes ነዚ ኦርጋናይዜሽን እዚ እንድሕር ንቕድሚት ከማዕብለና ዝኽእል ኮይኑ እሞ እንድሕር ተደላይነት ኣለዎ ኮይኑ ከም ኣነ መጠን ኣብቲ ባይታ ተካቲዕና ነዚ ሕጊ ሓድሽ ክንገብር ፀገም ዘሎ ኣይመስለንን። ከምዚ ናተይ ኣረኣእያ ማለት እዩ። ده استنتاج ካባይ እዩ። እዚ ከዓኒ እዚ ርእይቶ እዚ ከዓኒ ነቕርቦ ብኣኼባ እንድሕር ፀዲቑ ከዓኒ ከም ኣኼባ እቲ ኣባል ናይቲ ኣሶሲሽን ንሱ እዩ ክፅድቆ ዝኽእል እምበር እዚ ዘሎ መሪሕነት ሕጂ እዚ እዩ ከምዚ እዩ ከምዚ እዩ ክንብል ሕጊ ዘፍቅደልና ኣይመስለንን። ተወሳኺ ተለኩም ከዓኒ ኣሕዋታ ኣብ ዘለኹም ምሳይ ክትውስኹ ትኽእሉ ኢኹም። خلونا أترجم الكلام اللي قلته بالتግርኛ። نحن لو نحن مشينا قانونيا على حسب العرف اللي موجود لأي تجمع طلاب لازم يكون الناس اللي كانت طلبة في المدارس هذه. يعني الواحد ما ممكن يكون ما كدرس يكون عضو في التجمع هذا، لكن ما يمنع نحن ممكن في ناس تتبرع للمدارس هذه، عشان كده احنا عملنا الموضوع هذا. እዚ الموضوع هذا عمل، لكن بس استنتاج مني، أنا ما نقدر نقول نحن الإدارة اللي موجودة ما تقدر تقول لا، اللي ما طالب ما يسجل، ما حنقدر نقول كده، لأنه في مرات في قوانين لا تكتب، ولو هو مثلا الوضع هذا بيساعد الجمعية دي ويقدم ويعمل مجهود أكثر، أنا ما أشوف فيه مانع أن الناس ما تقدر تسجل، لكن الموضوع هذا لازم يناقش في اجتماع عمومي. القاعدة بتحدد أن الناس تكون، نحن نفتح باب التسجيل للجميع، ولا يكون محدد زي ما كل الأسس النظامية اللي موجودة لأي طلاب مدرسة. وشكرا. شكرا. لو في إضافة يا أخوان. لو في أي واحد من الزملاء يبغى يضيف شيء ولا؟ لا لا، በስ ጽቡቕ ኣላ፣ ዝውስኸላ የብለይን ኣሚኖ። እንታይ እየ ክብል ደልየ ግን ኣነ ከምቲ ዓንቶይ ዝገለጽናዮ፣ ንሕና منفتحين ንኹሉ ሰብ ኮንታክት ክገብረና ኣብቲ ዘሎ ሕጂ according to the bylaw ኣብኡ ኣሎ ኣብቲ ናትና ታሽሙ في الموقع حقنا ኣብኡ እቲ መምበርሺፕ ነቲ ናይ ቀደም ተምሃራይ እዩ ዘሎ፣ ከምዛ ኸይርያ ዝገለጸታ። እምበያስ ዝኾነ ሓድሽ ሓሳብ ተሎ ካብ ዝኾነ ይኹን ሰብ ኮንታክት ክገብረና ይኽእል ስለ ዝኾነ፣ ንሕና እውን ነቲ መሰጅ ዝመጸና ናብቲ ዓመታዊ ኣኼባና ኣሕሊፍና፣ እታ ጽብቕቲ ነገር ከኣ እቲ ዓንቀጽ ናይቲ ባይሎው ናትና ኣመንድ ክንገብሮ ክነመሓይሾ ንኽእል ብዙሕ ነገራት ስለ ዘሎ፣ ሶ ወላ ሓንቲ ሽግር የብሉን። You are welcome። ዝኾነ ይኹን ከምኡ ዓይነት ሕቶ እንተሎ። Thank you። እሳ ጥራይ ክብለካ ትኽእል፣ እታ መልሲ ግን እታ ናይ يلا قولها بالعربي. إضافة بسيطة لو سمحت لي. أوكي، بالمرة ناصر، أوكي، ترجمها وتضيف. بسيطة جدا يعني، اللي هو يعني ما حأزيد أكثر من اللي قالوه الأخت خيرية والأخ ود حقوس، ولكن دائما في أي منظمة وفي أي تجمع في شيء اسمه أعضاء شرف. حتى لو ما كانوا طلاب مثلا، أو حتى لو ما كانوا منضوين، أنت تقبلهم كضيوف أو كأعضاء شرف للمنظمة دي يعني. فنحن زي ما ذكروا يعني ممكن حنتكلم عن الموضوع ده في اجتماعنا القادم، لكن لا يمنع ضيوف الشرف أو أعضاء الشرف يكونوا منضوين تحت هذه التجمع. مثلا، يعني مثلا أنا أذكر، مش عشان هو موجود بيناتنا حاليا، الدكتور يوسف برهانو ليس طالب في مدرسة يونسكو، لكن من أعضاء الشرف لهذا التجمع. وغير المعلمين كلهم طبعا القدماء داخلين، عشان ما نقول فقط الطلاب أيضا، طلاب ومعلمي مدرسة اليونسكو. معلش دكتور يوسف، حنكرر لأنه ده بقى الاسم المتعارف عليه يعني، ونحن عارفين إنه هذه UNHCR اللي قامت، لكن إذا ما قلت أنت مدرسة يونسكو ما في واحد يعرفها للأسف الشديد يعني. فنكرر هذا الاسم، بالتالي عضوية شرف أكيد حيكون عندنا، عشان نختصر ما ناخذ زمنكم يعني. شكرا. شكرا، شكرا أستاذ ناصر. أنا بروح لأستاذ إسماعيل، هو طولت عليه، بس برجع أنا حيكون عندي سؤال في نفس الموضوع اللي تكلمنا فيه بعد شوي. تفضل أستاذ إسماعيل. شكرا أمينو. يعني أنا عندي بس سؤال بسيط. أول شيء، تحياتي للكل اللي موجود في الغرفة، والشكر موصول لحوار، لأنه هذا من أهم المشاريع، يعني الناس تنتبه ليها، يعني لأنه مشروع منتج ونتيجته ظاهرة يعني. فأنا عندي بس سؤال بسيط، ورفعت يدي لما سمعت يعني في ازدواجية، يعني في كمان نفس الشيء في أمريكا، يعني عن طريق الأخ معشو، إن شاء الله يسمعني يعني. فأنا عاوز أسأل يعني هذا ما مشروع سياسي، مشروع إنساني وبنائي يعني. ليش تكون ازدواجية يعني؟ هل في إمكان يعني إنه هذه الازدواجية دي تحل يعني، ويعني يكون مشروع واحد يعني وبإدارة واحدة يعني؟ እንታይ እየ ዝብል ዘለኹ፣ መጀመርያ ሰላም ኣብዚ ገዛ ዘለኹም ኩልኹም። ሰላምን ወምስጋናን ከዓኒ ንሕዋር፣ ምክንያቱ እዚ ካብቲ ኣገዳሲ ዝኾነ ትካል ወይ ከዓ ተበግሶ እዩ። ምክንያቱ ያኔ ኣፍራዪ ስለ ዝኾነ፣ ፍሪኡ ድማ ርኡይን ንርእዮን ስለ ዘለና። ያኔ ሕጂ ግን ኣነ ኢደይ ሓፍ ዘበልኩሲ፣ ሓው መዓሾ፣ ያኔ ካልእ ከምኡ ዝኣምሰለ ከዓኒ ካልእ ቦታ ተመዝጊቡ ኣሎ ክብል ምስ ሰማዕኩ ሽወያ ያኔ ተሰሚዑኒ። ያኔ ኢደይ ሓፍ ከብል እዚ ኮይኑ። ያኔ ስለዚ መዓሾ ሰምዓኒ ክብሉ ተስፋ ይገብር። ሕጂ እሞ እንታይ ዝብሎ ሲ፣ ኣብቲ ዓረብ እኮ ይበልኩወን፣ ያኔ ክምብል በለ እምበር ገለ እንታይ ዝበሃል ትርጉም ምስላ ስለ ዘሎ ሲ፣ ያኔ ሲ ሓደ ክኸውን ኣለዎ በሃላይ። ያኔ ማለት እዚ ፖለቲካዊ ተበግሶ ኣይኮነ። ያኔ ኣወል ሰብኣዊኒ ህንፃዊኒ፣ ስለዚ ያኔ ሲ ናይ ወዲ ሰብ ናይ ምህናፅ መሽሩዕ ስለ ዝኾነ ወይ ከዓ ታሽሙ ስለ ዝኾነ ሲ፣ ሕጂ እንታይ ይመስለካ ንገዛ ርእሱ እታ ሕቶ ነዞም መንእሰያት ዘይኮነ ሲ ብጻይ መዓሾ እየ ክሓቶ ዘለኹ። ካብ ፈለጥኩም ሕጂ ሲ ስለምንታይ ሓደ ክኸውን ይኽእል ዶ ኣይክእልን? ያኔ ሓደ ያኔ ክሰምር ይኽእል ዶ ኣይክእልን እየ ክሓትት ደልየ። يعني هذا هو السؤال، إذا في مجال للمداخلة بعدين حارجع يعني، وشكرا يا أمينو. شكرا، شكرا أستاذ إسماعيل. سؤال مهم جدا، لأنه تفاجأنا إحنا إنه الجمعيتين في نفس المكان مسجلين في أمريكا، والغرض هو الهدف السامي، كيف إن إحنا نساعد المدرسة والطلاب هناك. فيا ريت لو في أي شيء بإمكاننا إصلاحه، إنه كيف ممكن الاثنين جمعية هذول إنهم يكونوا موحدين ويعملوا مع بعض. يعني ما ظريف إنك أنت مثلا الجماعة التانيين يطلبوا الناس تبرعات وترجعوا أنتوا تطلبوا شيء زي هذا، وبعدين ما حيكون في خلاف زي ما ذكر أستاذ إسماعيل. مثلا المسألة لا فيها خلاف سياسي ولا أيديولوجي ولا أي شيء، هي الغرض واحد والهدف واحد. فعلى العموم لو في أي شيء أنتوا حتوضحوا أكثر. ያ ነዚ ኡስታዝ እስማዒል ክብሎ ዝጸንሐ ዝድግፎ ዘለኹ ኣነ እውን ከምኡ ያኒ ተፋጂኤ ነቲ ነገር ምስ ሰማዕክዎ። እንተ ደኣኒ ማሕበር ንምሕጋዝ እቶም ተምሃሮ ወታ ቤት ትምህርቲ ኮይኑሲ ንምንታይ ክልተ ኣካል ይህሉ? ስለምንታይ ኸ ኢልና ሕጂ ንድሕሪት ክንምለስ ዘይኮነ፣ ንዝመጽእ ግን እዚ ክልቲኡ ማሕበራት እዚ ሓደ ኣካል ኮይኑ ብሓደ ክጓዓዘሉ ዝኽእል እንተተገብረ እቲ ዝሓሸ እየ ኣነ ብርእይቶይ እውን። ግን ትሕቶ ብዝያዳ ናብ መዓሾ የሕሊፎ ዘሎ ኡስታዝ ሃይለ ፍረዝጊ። ማዕለሽ ነዚኣ ወዲእና ናባኻ ክመጽእ ኣነ። ትፈደል መዓሾ። شكرا أمينو، وشكرا عم إسماعيلو. እወ፣ ሕጂ ንድሕሪት ተመሊሰ ብዙሕ ክዛረብ ኣይደልን እየ፣ ግን እታ ፍታሕ ክንዛተየላ ንኽእል ኢና። ምኽንያቱ there is no way ኣብ ኣሜሪካ ክልቲኡ እቲ ንሕና ዘውፃናዮ Eritrean Refugees Educational Support Program እዩ። ዓቢ ፒክቸር እዩ ነይርዎ ዶክተር ሓምድ ያሲን፣ ብጣዕሚ ተጊሁ እዩ ሰሪሕሉ ነዚ ነገር። ባይሎና ጌርና፣ simply board of directors professionally ግዜኦም ዘጥፍኡሉ ምስ ሰናይ ጆብ ዲስክሪፕሽን ናይቲ ፖዚሽንስ ተዳልዩ ነዚኦም ብጾትና መማህርትና ከማን በጃኹም ሰብ ስኢንና ኢና ኣብዚ ብጺሕና ኣለና እሞ ውሰድዋ ከማን ኢልናዮም ነርና ኢና። ንምንታይ ናብዚ ተበጺሑ? ሕጂ ነቲኦም ጀምዓ ኣነ ክዘራረብ እየ፣ ክንረዳዳእ ኢና፣ ኣይንምለሶ ኢና ናብኡ። ስለምንታይ ናብዚ ገጾም ተሃዊኾም ከይዶም? ሕጂ ብኣድማዒ ከርያ እንታይ ክትብል ሰሚዐያ ነይረ? ኩልና እንተተጠርኒፍና ከነድምዕ ኢና ስለ ዝበለት፣ ኣብታ ምጥርናፍ እሶምን ንሕናን ብሓባር ዘቲና ነዛ ጌጋ እዚኣ ክልቲኤን ኣብ ኣሜሪካ ምህላወን ገለ ጸገም ካይፈጥር ስለ ዘሰክፈኒ ኣነ ናብ ሓዲኤን ንወድቀሉ ሶሉሽን ግን ክመጽእ ክጽዕር እየ ኣነ ብወገነይ። የቐንየለይ። Thank you. يلا ترجمها بالعربي يا معش. ናይ ኮረኮን ዓረብ ገይረ ክትርጉማ ደሊኻ? ያላ ከሪያ ተርጉምለይ ከክንዳ። أستاذ معشة طبعا قاعد يقول فعلا يعني للأسف إنه يكون في اثنين جمعية على نفس الموضوع هذا، وأنا ما أبغى أرجعكم ورا وليش، إيش حصل وكيف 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 والأمور هذه، لكن أبغى أذكر شغلة واحدة بس. حتى إحنا كنا مجهزين كل شيء وكنا بدأنا قبلهم، وبعد كده ጠፊኻ ኣለኻ። إيه، ስማዕ ኣለኹ እንዴ يا جماعة؟ ስማዕ ኣሎ፣ ስማዕ ኣሎ። ጽቡቕ ስማዕ ኣለኻ። شو مشكلة؟ يا ናተይ እዩ፣ ናተይ ኮምፒውተር እዩ። بالدرجة احنا كنا قلنا لهم حتى خذوه انتوا وطوروه واحنا معاكم، لكن اللي حصل ايش هو، مين وكيف وايش، ما ابغى ادخل في التفاصيل هذه. كل اللي يهم، وحتى ذكرت الاخت خيرية، انه احنا لما نتوحد ونكون مع بعض وكل يشارك حنكون اقوى ومنجزين اكثر. فلذلك يقول هو: وأنا مستعد وبرضه حقوم بالمبادرة حتى يتوحد العمل مع بعض، يقول. تمام. يا. عندكم أحد يبغى تعليق؟ أوكي، تفضل أستاذة خيرية. معشو ሓንሳብ ሕዘለይ ኢኻ፣ 2 ደቂቕ በስ፣ ኣብኡ ከለኹ። ሕረ፣ ሕረ። معليش يا جماعة፣ ንሕና ሕጂ ኣብዚ ናይ ቀደም ክንምለስ ኣይኮናን። ንሕና ክንእከብ እንከለና፣ ኣብቲ ባይታ ክንመጽእ እንከለና፣ ንሕና ምስ መጻና እዩ እዚ ርእይቶ እዚ መጺኡ። ኣነ ኣብዚ ሕጂ ከም ኣባል ናይቲ ናይ as a board member ዘይኮነሲ፣ as individual ኸይርያ ክምልስ እየ። عشان أنا ما أتحمل، عشان الجمعية ما تتحمل المسؤولية. ኣነ ክጥርነፍ እንከለኹ፣ ክብል እንከለኹ፣ as a جمعية ማለት እቶም ተምሃሮ ነበራት ዝነበርና ተጀምዕ ናቱ ማለት እየ። ግን ኣብቲ ሽም ክንርኢ እንከለና፣ ንሕና ዝገበርናዮ እዚ ተጀምዕ እዚ፣ ነዛ ቤት ትምህርቲ ንሕና ንመሃረላ ዝነበርና፣ ንዓኣ ካብ ምዕጻው ንኽነድሕን ጥራሕ እዩ። ኤሪትሪያን ሬፊጂ ኣብ ንብለሉ እዋን፣ መዓት ቤት ትምህርትታት፣ ዝተፈላለዩ ቤት ትምህርትታት all over the world፣ ኣብ ሱዳን ይኹን፣ ኣብ ጎረቤት ሃገራት ይኹን፣ ኣብ ዝኾነ ቦታ ኣሎ ቤት ትምህርትታት። ነዚ ኩሉ ክንሽፍኖ ግን ክእለት ኣለና ዶ ክእለት የብልናን ዝብል ሕቶ ኣሎ። ስለዚ እስኻ ሓደ ፕሮጀክት ክትገብር እንከለኻ፣ ዓቕምኻ ደፍቅደሉ ፕሮጀክት ትገብር። እዚኣ እያ the uniqueness of this school, the only high school ዘላ፣ ሰርቲፋይድ ዘላ። እንድሕር ሰርቲፊኬሽን ዘየሉ ኮይኑ፣ እንድሕር እዚኦም ተምሃሮ እዚኣቶም ማትሪክ ዘይገብሩሉ ቤት ትምህርትታት እንድሕር ኮይኑ፣ እንታይ ቁም ነገር ክገብሩ እዮም ማለት እዩ? That what the case was. ግን እዚ ተመዝጊብና እንዲና፣ ገለመለታት፣ ገለመለ ኣብ ዲቴይልስ ክንኣቱ እንድሕር ኮይና፣ it's going to take us somewhere else. ኢንክሉሲቭ ኣይነበረን ከማን እቲ እዚ ዝግበር ዘሎ። ንሕና ግን ብዝከኣለና መጠን ንሕና ኣብዚ ምስ ተኣኻኸብና፣ ኣብቲ ኣኼባ ዝገበርናሉ እዋን ነይሮም እዮም ምሳና መስለኒ። እዚ መርሕነት እዚ ክምረፅ እንከሎ፣ ብቮት ክምረፅ እንከሎ፣ ሕግታት ድራፍት ክግበር እንከሎ፣ እዚ ኩሉ ነይሮም። ንምንታይ መፂኡ እዚ ሕቶ እዚ? Nobody would know. ስለዚ ቦትኡ ኣይኮነን ነዚ ሕቶ እዚ ንኽንምልስ ይብል። ግን ብሓባር ንኽንሰርሕ ዝኾነ ኤርትራዊ ክንሰማማዕ ንኽእል ኢና ዝብል ርኢ እንታይ ሽሙ ኣቲቲዩድ እንድሕር ኣሎ፣ ግን ብመንፈስ ናይ ብሓቂ ክንጥርነፍ ንኽእል ኢና ዝብል እንድሕር ኮይኑ፣ ዘይንጥርነፈሉ ኣብነት የብልናን። ኣነ በዛ ነፍሰይሲ ዘይጥርነፈሉ ኣብነት የብለይን። So ስለዚ ብሕልና ብመንፈስ ብንጽህና ንምጻእ ክንሰማማዕ። እቲ መሽሩዕ عن مشروع بيختلف. صح، ሕጂ أنا حاتكلم بالعربي الكلام عشان ما أطلع برا. إنه أنا حأجاوب أولا لما أنا أقول نحن لازم نتحد، أنا قاعد أقول نحن نتجمع، التجمع الطلاب اللي كانوا في مدارس اليونسكو. هذا هو هدف الأول اللي أنا قلته عشان ما يمشي لحاجة تانية. النمرة الثانية، اللي أنا حأرد كخيرية دلوقتي، مش كعضو من المؤسسة هذه. لما نحن بنقول، نحن لما جينا، نحن جينا نعمل تجمع وعملنا اجتماع، وفي الاجتماعات دي كانت بتناقش، وفي القاعدة نحن لما جبنا الدرافت بتاع بتناقش، المشروع حقنا ده نجح في الاجتماع ده. لو ما كان نجح في الاجتماع ده، نحن ممكن نقف، بس نجح في الاجتماع ده، والدرافت صلحناه وعملنا ونادينا اجتماع تاني واتعمل إدارة شرعية. إدارة شرعية منطلق من هذا. والمشروع هذا لما نقول مدارس اللاجئين الإريتريين موجود في كل مكان، في كل بلد في مدارس، حتى في السودان في مدارس كثيرة. هل نحن عندنا قدرة عشان نعمل المشروع هذا؟ لا. بس نحن ميزنا المدرسة هذه الوحيدة اللي أخذت مدرسة اليونسكو سابقا اللي نحن كنا فيها، the only high school. المدارس الابتدائية سهل أن الواحد يفتح مدارس ابتدائية، لكن عشان تفتح ثانوية لازم يكون credential مسجل في أي جهاز التعليم. إذن المدرسة هذه مسجلة في جهاز التعليم السوداني، عشان كده سمحوا لهم أنهم يمتحنوا الشهادات السودانية ويدخلوا جامعات في السودان ولا خارج السودان. هو هذا الهدف الكبير. لكن ما يمنع لو جينا نحن كمبدأ نحن ممكن نجتمع، ما فيش مانع في الحتة دي، as long as نحن ما نطلع من المدارات مساعدين المدرسة هذه. وشكرا. لو في إضافة أخوة ممكن يضيفوا عليها على الكلام. إضافة بسيطة بس. መዓታ ተርጉማታ እያ። መዓታን ሕጂ ነቲ ካልእ ሰብ ካይነብሎ ጁን 7 ኣኼባ ስለ ትጽውዑ ዘለኹም፣ ብዓንተብኡ እውን ኣነ ንድሕሪት ተመሊሰ ዋላ ሓንቲ ክዛረብ ኣይደለኹን ኢለ እንድየ ተበጊሰ። ዋላ ነዚ ኸይርያ ትብሎ ዘላሲ፣ ደይ ዋን ናብኡ ዘእተናያ እያ ኸይርያ። ናብኡ ተመሊስና፣ ኣብዚ መጺኑ ፕሮፌሰር ዓብደረዛቅ ክዛረብ ፈቲኑ፣ ዶክተር ሓምድ ክዛረብ፣ ኣነ ክዛረብ ፈቲነ። እስኹም ኣይነገርኩምናን ኢልኩም መሰኽረርኩም ብዙሓት ካባኻትኩም የለውን። ሕጂ ብዚ ስርዓት፣ by the way። ስርዓት፣ نظام، نظام هنا يا جماعة، ስርዓት። أيوة، خيرية. أيوة. شكرا. أنا أول ተጸዊዐ መጺአ وሓቲቶምኒ ሕቶ፣ قلت لهم المشروع ده كبير، أنا ما أقدر أكون من ضمنه. هذا الكلام قلته في نفس اللحظة، في نفس الاجتماع. لا، بس أنت ስለዚ ምሳና ነይራ ዝብል፣ ኣነ ኣይነበርኩን። أستاذة ኖ፣ خيرية. ነይርኪ በልኩኽን። We invited you፣ ካብቶም ቀዲሞም ዝሰማዑ ኢኺ ኢለኪ። ممكن نقطة نظام ሕጂ ግን ናብታ ነገር ክውድኣ ኣነ፣ ሕጂ እውን ክምብል በለ እምበር ኣይተቃዕዎን ከምቲ ስታዝ እስማዒል ዝበሎ፣ ኣብ ጓል ዘረባ ኸነኹድድ ኣይኮንናን። ዝተደፍአ ይሕፈስን እዩ። ዘርኢ ዘወይ ክንእርመሉ ንኽእል መገዲ ኣብኡ ጥራሕ እየ ፎካስ ክገብር ዝደሊ። And ጁን 7 የራኽበና። የቐንየለይ። شكرا، شكرا. ከምዚ ንዕፀዋ يا جماعة። Yes, yes. እዚ ኢሹ እዚ ሕጂ ምእንቲ ርእሱ 7 ጁን ኣኼባ ፀዊዕኩም ስለ ዘለኹም፣ ዝኾነ እዚ ጉዳይ እዚ እውን ኣብ ግምት ኣእቲኹሞ ትፀንሑ። እታ ቀንዲ ተገድስ ዘላ ሕጂ እንታይ ተረኺቡ፣ እንታይ ነይሩ፣ እንታይ ተባሂሉ፣ እዚን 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 ከማን ኣብኡ ክትምለሱ ዘይኮነ፣ ብኸመይ ጌርካ ነዚአን ክልቲአን ኣብ ሓደ ክተምፅአን ትኽእል፣ ኣብኡ ብዝያዳ ሓጋዚ ዝኾነ ርእይቶታትን ሓሳባትን ክትረኽቡ እውን ትኽእሉ ኢኹም ማለት እዩ። ኦኬ፣ ኡስታዝ ሃይለ ፍረዝጊ። መርሓባ። تفضل أستاذ. مسموع؟ مسموع. يا سلام። ቀዳማይ ነገር፣ ሰላም ክብለኩም ይፈቱ ኩልኹም። ኣሚን ሓወይ፣ ኩላህና ንሰማማዕ ንዘራረብ ዘለና። ኣነ ሓንቲ ብዙሕ ትዛረብ ሰብ ኣይኮንኩን፣ ላኪን በስ ንኣብነት ከምዚ ሓብትና ኸይረ ኣደም ትብሎ ዘላ፣ ምትኣኽር እዩ ንዓና። ንሕና ግን ከም ኣብ ስደት ኣብ ከሰላ ይኹን ኣብ ገዳርፍ ዘለና ይኹን ደቅና ኣብ ምንታይ ይኣትዉ ኣለዉ፣ ብስእሊ ይኹን ብኩሉ ነገር፣ ዝወፀ ኣሎ። ወቲ ሽግራት ዘለዎ ድማ ከምዚ ትብልዮ ዘለኺ ብዙሕ ተጋደልቲ ድማ ገሊኦም መማህራን ኮይኖም፣ ገሊኦም ከማን ያኒ ከመይ ጌርና እዚኦም ደቅና ነዕብዮም፣ ከመይ ጌርና ንሕና እንታይ ንገብር እንዳበሉ ብዙሕ ሽግራት ንረክብ ንሕና። ሕጂ ብስእሎም ከሪአኩም ዕምባባ ናይ ኤሪትራ እዮም እዚኦም ኩሎም ኣብኡ ዘለዉ። ስለዚ እንታይ ክብል ይደሊ ክያር ሓብተይ? ንሕና፣ ኣነ፣ ሶሪ፣ ይቕሬታ እምበረይ፣ ካብቲኦም ኣነ ዝፈልጦም ብዙሓት ጀጋኑ ተጋደልቲ ናይ ጀብሃ ታሕሪር ኤርትራ ኣለዉ፣ መማህራን ኮይኖም ነዚ ኩሉ ዘሕልፍዎ ዘለዉ። ወቲኦም ተማሃሮና ዘሕልፍዎ ዘለዉ ከማን ዓርፊን እቲ ሽግር ዘሕልፍዎ ዘለዉ ባዕልና ንፈልጥ። ሕጂ ከምዚ خيار آدم ሓንቲ ክብለኪ نحن نتوحد مع بعض، دي كلمة كويسة هي، ونستر وكيف نتساعد، كلام جميل. እዚኣ ኢና ንደሊ ንሕና ከማን እንተዘይኮይነ ኣኽያር ሓፍተይ ጽቡቕ ትዛረብ ኣላ يا أستاذة، قاعد تتكلمي كلام كويس، لكن بعض مرات أنا ካብዚ ኮይነ ካብዚ ኮይነ ما تخافي طلعيه. ንሕና እቲ ዝገብሩ ዘለዉ ኣሕዋትኪ ኣብኡ ኣለዉ ወብጾትኪ እዮም ወመምህራን እዮም ናይቶም ኣቆልኦት መምህራን እዮም وتعبنا وعملنا حاجات كثيرة. ሕጂ كيف نحن نكون مع بعض ونتساعد لهذا المدرسة وكيف نتساعد مع بعض ኢልና ክንዛረብ ዳ እዩ ዘለና እምበር ሎሚ እንዳፈራህካ ትሸንከል وحاجات كده ከምኡ ክህልወና ይብሉን። ስለዚ ኣነ ቅሬታ ግበሩለይ ኣቲኣ ክዛረባ ትደሊ እዚኣ ክያር ኣደም ትዛረቦ ጽቡቅ እዩ ላኪን መፍቱሕ የኩን ንሕና ሽግር ኣለና። ንሕና ከም ኣሕዋት መጠን ኣሕዋት እንከለና ክንተሓጋገዘሉ ዘይክእል ግዜ ስለ ዘሎ ከመይ ጌርና ተዋሂድና ብሓንሳብ ኮይንና ንተሓጋገዝ። ናይ ኣካለ ስንኩላት ኣለና وهذا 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 እንድሕሪ ውሕደት ዘይገበርና ብሓንሳብ እንድሕሪ ዘይሰመርና ከመይ ጌርና ኢና እሞ ደኣ ንኩሉ ክንዓፅዎ ንኽእል? ስለዚ ኣምላኽ ይሓግዘና። ከምዚ ሓብትና ኣኽያር ትብሎ نكون مع بعض ونساعد مشاكل عندنا مشاكل كبيرة خالص ይብሉ ትብል فعلا ሓቃ እያ ወኣጆና ነተባብዓያ ወኣብሽርክ ይብለኪ ሃይለ ሓውኪ ወሰላምትኪ። أنا ما قاعد أسمع يا أخي. كيف ما قاعد تسمع؟ إيه، سمع. لا، مايك حقي كان مسكر، صح. أوكي، أوكي. يا، يعني أهم شيء حتى أستاذ هايلة قاعد يركز كيف نوحد صفوفنا. مش المشكلة في المدرسة بس، حتى مشاكل كثيرة موجودة هناك، وكل ما توحدنا ووحدنا صفوفنا ومشينا مع بعض، مش بس لهذه المدرسة، حتى للأمور الثانية حنقدر يعني نعالجها، يعني نساعد الناس ونسوي، والناس اللي قاعد يعانوا هناك والشباب والمدرسين مناضلين قدام اللي كانوا، يعني أمور كثيرة موجودة هناك. البداية اللي أنتم بدأتوها ممتازة جدا، بداية كيف نساعد المدرسة هذه، لأنه في أزمة موجودة، طلاب حتى وصلت للدرجة أنهم ما قادرين يكملوا دراستهم، والظروف صعبة جدا، والغلاء والمشاكل وكل شيء اللي في السودان كلنا نعرفه. فلذلك يعني أهم حاجة كيف في اثنين جمعية، الجمعيتين هذول كيف يتوحدوا، والناس اللي خارج الجمعيات هذه إنهم مثلا يكونوا من ضمن الجمعية هذه ويشاركوا بكل الإمكانيات والقدرات اللي عندهم إن شاء الله. أستاذ كمال. مرحبا. شكرا. الله يسلمك أستاذ هاي. መርሓባ። ደሓን እቲ ጸገም ወላ ሓንቲ ጸገም የብሉን። ቀዳማይ ነገር ንሕና ኒ ሁማኒቴርያን ን ኤዱኬሽናል ኢና ንሰርሕ ዘለና ደኣ እምበሪ ከም ፖለቲካን ውድባት ኮይኑ ንስልጣን ዝጓየ ስለ ዘይብልና ነቲ ነገር ክእረ ይኽእል እዩ። ድሓር እታ ኣብ ኣሜሪካ ወፂኣ ትበሃል ዘላ ላይሰንስ እንታይ እያ? ፌደራል ድያ ወይስ ስቴት እያ? ምክንያቱ እንድሕር ፌደራል ኮይና ኣብ ሙሉእ ብ50 ስቴት ኦፐሬት ክትገብር ትኽእል ኢኻ። እንድሕር ስቴት ኮይና ግን ኣብታ ዘለኻያ ስቴት ጥራሕ ኦፐሬት ተግብረካ። ስለዚ እቲ ናይ ዝርግሐ ጉዳይ ኣሎ። ስለዚ እዚኣ ትረአ። ድሓር ሓደ ሽም እንድሕር ኮይኑ እቲ ላይሰንስ ክህቡኻ ኣይክእሉን እዮም። ወላ ብስቴት ወላ ብፌደራል the same already registered እንድሕር ኣላ ኮይና ብሓደ ሽም በታ ልክዕ ሽም እንድሕር ሓቲትካ ኣይቡኻን እዮም። ስለዚ ኮንሶሊዴት ክኸውን ይኽእል እዩ። እንድሕር ስቴት ኮይና እታ ወፂኣ ዘላ ናብ ፌደራል ክብ ነብላ ሓንቲ ትኸውን። እንድሕር ፌደራል ኮይና እታ ወፂኣ ዘላ ድማ ኩልና ኣብ ኣርዒምና ኮንሶሊዴት ጌርና ክንሰርሓለን ንኽእል ኢና ማለት እዩ። ወላ ሓንቲ ጸገም የብሉን። እሞ ኩሉ ይከኣል እዩ ማለት እዩ። ስለዚ ምስሕሓብ ገለ መለታት ወላ ኢንዲቪጅዋል ድዩ ወላ ጥቕሚ ናይ ወላ ሓደ የለን። ጥቕሚ ናይ ትምህርቲ እዩ። ጥቕሚ ናይታ ቤት ትምህርቲ እዩ እቲ ቀንዲ ዕላማና። ስለዚ ኢዝሊ ሶልቭ ክንገብሮ ንኽእል ኢና ማለት እየ። እዚ ኣይድያ ክህብ ስለ ዝደለኹ የቐንየለይ። شكرا أستاذ كمال، يعطيك العافية. ኦኬ፣ ኢዳፋ፣ ኣሚኑ ሓወይ፣ ኣብዚ እወ፣ ኣብኣ ክትበና ዶ? ከለካ እስኪ ቁሩብ ኣነ ምክንያቱ እቲ ናይ ስቴት ፈደራል ገለ ዝብል ዝያዳ ክትርድኦ ስለ ትኽእል ጆን ንስኻ ነታ ዝበላ ቁሩብ እወ። ዓረብኛ ተርጒምካ ኣብቲ መልሲ እቶ። ኣይ፣ ኦኬ፣ ንሳ እኳ ክሪኣ እየ ደሓን ኣብቲ ኣሎ እቲ ወረቃቅቲ ናቱ። ሙሴ እውን ኣይ ቲንክ ኣብዚ ኦንላይን ኣሎ። ኣብቲ ዋትሳፕ ተሰዲድካለይ ጽቡቅ ነይሩ እተን ወረቀት፣ እንዳተዛረብኩ ከለኹ። ግን ኣብቲኣ ቀንዲ ነጥቢ ክኣቱ ኣነ። እንታይ ክብል ደልየ? ሕጂ፣ ኣይ ቲንክ ኣብቲ እቲኣ ጉዳይ ትለዓል ዘላ፣ ቁሩብ እንታ ሽሙ ክስታይ ትኸውን ኣላ። ንሕና ኦልሬዲ ኣብቲ ናትና ኣሉሙኒ ኣሶሲዬሽን ከም ቦርድ መምበርስ ማለት እዩ። እቲ ናትና እንታ ሽሙ ኦፐን እዩ። ምስ ማሕበር ኣሎ ዝበሃል ዘሎ ካልእ፣ ሕጂ ኣሕና ንዓና፣ እቲ ናትና ማሕበር እቲ ናቱ ኦብጀክቲቭስ ጸቢብ እዩ። ልክዕ 100 ካብ 100 ከምዚ ዓይነት ማሕበር ኣሎ ነቲ ትምህርቲ ክሕግዝ ዝኽእል ነይሩ እንድዩ ኣብ ከሰላ። እንታይ ኮንኩም ከምዚ ጌርካ እንተልካኒ፣ እዚ ኮምፕሊትሊ ሓቂ ኣይኮነን። ምክንያቱ ክህሉ ክእል እዩ ንካልእ፣ ዕብይ ዝበለ ፕሮጀክት ዝትመርሑ ማሕበራት ማለት ክትላፈን ትኽእል ወይ ድኾን ኣብ ገሊኡ ገሊኡ ሓሳባት ሓደ ዓይነት ክህሉ ክእል እዩ ኣብ መንጎኻን ኣብ መንጎኦምን። ግን 100 ካብ 100 ንሕናስ ኣብ ሓደ ክንከውን ንኽእል ኢና። ዋላ ደኣ ኣብቲ መጀመርያ ኣይንበር እምበር ኣነ ማዕረ ክንደይ እዚ ስራሕ እዚ ኣድካሚ ምዃኑ ኩሎም እቶም ምሳይ ዘለዉ ብጾተይ ይርእዮ ኣለኹ። ምክንያቱ ሲ ክሕግዘካ ንዝብለካ ኣብዚ ስራሕ እዚ ኣይኮነን ዶ ከም ዝኣበዩ ጌርካ ነቲኦም መጀመርያ ቅድሜና ዝነበሩ ኢንትሪም ኮሚተ ወይ ነዚ ዘሎ ኣቦ፣ ታሽሙ ሲ፣ ንፈልጣ ኢና እታ ሓንቲ ሰዓት ኣብ ዝደገ ዘላ። ሕጂ ሲ ኮምፕሊትሊ ካብቲ ኣብ ባይታ ዘሎ ሓቂ፣ ወፂና እንታሽሙ ኣይንግበር። ነቲ ሎጂክ ንፍለጦ። ቁሩብ ከስርሓና ዝኽእል ነገራት ኣሎ እንድሕር ኮይኑ እውን ዳይሬክትሊ ንሕና ምስቲ ቦርድ መምበርስ ክትራኸብሉ ዘይትኽእሉ መንገዲ የለን። ማለት ሲ ሕጂ እቲ ጉዳይ ነብሱ ዝኸኣለ ርክብ ደኣ ንገብር ብዛዕባ እዚ ጉዳይ እዚ ሕቶ ኣሎ እንድሕር ኮይኑ እምበር፣ ወይ ድማ ዝኾነ ሓድሽ ሓሳብ ኣሎ እንድሕር ኮይኑ እምበር ካብዚ በፂሕናዮ ዘለና ደረጃስ እንታይ ክንገብር ንኽእል ወይ እንታይ ክኸውን ይኽእል? ኣነ ካብኡ ሓሊፍና ግን እዚ ባይሎ ናይዚ ሕጊ እዚ ካብ ዝወፅእ ዳርጋ ዓመቱ ሓሊፉ ኣሎ። ዝሓለፈ 2023 እዩ ፀዲቑ። ስለዚ ዋይ ኖት እሞ ንሕና ከም ቦርድ መምበርስ እንከለና ሲ ኣብዝን ኣብዝን፣ ኦኬ፣ እቲ ቅድሚኡስ በቲ ኢንትሪም ኮሚቴ ይምራሕ ነይሩ። ዋላ ንዑ ተሓቲቱ ይኸውን እቲ ኢንትሪም ኮሚቴ፣ ሽግር የብሉን። ኣነ ሕጂ እዚ ሕቶ እዚ ከሎ ሰሚዐዮ እየ ከም ምስማዕ ግን ኣብኡ ይነበርኩን። ዋይ ኖት ናብቲ ቦርድ መምበር ግን ደይመፀ ከምዚ ዓይነት ሕቶ? እዚ ዓመት ምሉእ ክገብር ከሎ እቲ ቦርድ መምበር ዋላ ነቶም ሓደ ሓደ ኣባላት ኣብኡ ትፈልጥዎም እንድሕር ኮንኩም፣ እቲ ተመሪፆም ዝነበሩ ሰባት ኣብኡ፣ ኣባላት እንድሕር ኮይኖም ማለት እዩ፣ ኣብቲ ቤት ትምህርቲ ናይ ግድን፣ ተምሃሮ ነይሮም እዮም። ስለዚ እዚ ሕቶ እዚ እንታይ ኮይኑ ዘይተላዕለ ነይሩ ኣብቲ ቦርድ መምበር፣ እቶም ፐርማነንት ዝበሃሉ ወይ ድማ እቶም በቲ ሰብ ኤሌክትድ ተገብሩ? እንታይ ሽሙ ክስታይ ኣይተገብረን። ሶ፣ እንደገና እዚ ጉዳይ እዚ መሰረታዊ ጉዳይ እዩ፣ ባይ ዘ ወይ። ኢቭን ካብዚ ኣሉሙኒ ናትና እንታይ ሽሙ ጌርናዮ ዘለና ሲ፣ ዓብዪ ኣብ ከምዚ ኣኼባ ኣልዒልካ ንዕኡ ነቲ ነገር ከም እንታይ ሽሙ ጌርካ ድምፃእ ኣይኮነን። እንታይ ደኣ እሱ ንሕና ንሕግዝ እንዲና ዘለና። ኣነ ደስ ዝብለኒ እዚ ኤክስፒሪየንስ እዚ ሓሊፍናዮ እዚ በፂሕናዮ ዘለና ደረጃ ካልኦት ማሕበራት ክምስረታ ክደልያ ከለዋ ከምዚ ንኸይደኽማ ናተይ ድሌት እዩ። ብምሉእ እዚ ሓሳባት እዚ ኣብኡ ከለኹ ክህቦም እየ ደሊ። ቅድሜና ድገበራ ተነይረን ደኣ እሞ ኣበይ ነይሩ ከዚ ኩሉ ደኣ እሞ? እንታይ ኸውን ደኣ ንሕና ንደክም ነይርና ማለት እዩ። ስለዚ ሕጂ ንሕና እንታይ ክብል ደልየ? ኦኬ፣ ኩላትና ኣብ ከሰላ ንሕግዝ ኣለና። እታ ካልኣይቲ ማሕበር እውን ከምኡ ዓይነት ፕሮጀክት ይህልዋ ይኸውን እዩ ከሰላ። እቲ ሚሽን ናትና ግን ሓደ ተደይ ኮይኑ ኣብኡ ከለኻ ታሽሙ ግበሮሲ ክሳይ ክኸውን ኣይክእልን እዩ። ከምዚ ነኖ ብሓደ እንዲና ዘለና። ሕጂ ሓውና ሃይለ ብድሕሪት ክብላ ጸኒሑ፣ ናይ ገለ ገለ ሜንሽን ክገብር ጸኒሑ ናይ ካልእ። ንሕና ግን ቱ ቢ ስፐሲፊክ ኣሕዋት፣ ንሕና ደሊናዮ ዘለና ናትና ዩኒክ እዩ። ተምሃራይ ብየማን ይኹን ብጸጋም ይኹን እቲ ናቱ ኣይዲዮሎጂ፣ ነቲ ተምሃራይ ሓደ ኔትወርክ ኢና ክንፈጥር ደሊና። ነዚኣ ሃይ ስኩል እዚኣ ድማ ንሕና ንዓኣ ጥራይ ኢና ስፐሲፊካሊ እቲ ሓገዝ ንክንገብር። ባይ ዲፎልት ንሕና ናትኩም መመላእታ ኢና ንኸውን ዘለና። ብርከሲ ኣብኡ እንድሕር ኮይኑ እቲ ሓገዝ ዘቕንዐ ኣብተን ሚድል ስኩል ድዩ ኣብቲ ጁኒየር ስኩል ድዩ ንስኹም ትሕግዙ ተለኹም፣ ንሕና ግን መጀመርያ እቲ ፕሮጀክት ናትና በዛ ንእሽተይ እሞ ንጀምር። ንሕና እውን ከም ተምሃሮ እሞ ንራኸብ። ኣካዳሚካል እንታይ ክንሕግዝ ንኽእል? ሂስቶሪካል እዚ ቤት ትምህርቲ እዚ ብታሪኽ ከይጠፍእ ንሕና ካልእ ኢና እቲ ታሽሙ ክሳይ ጌርናዮ ዘለና፣ እቲ ሚሽን ጌርናዮ ዘለና። ስለዚ ኣብዚአን ነገራት እዚአን ኣጽቢብና ኢና ጀሚርና ዘለና። በርከስ እቲ ዓቕሚ ክትጅምር ከለኻ ብዙሕ ነገራት ክትጠቅስ ጸኒሕካ ሃዋይለ። ሕጂ ኣብኡ መጺና ግን ብፍላይ ከም ዝበልኩኻ እዩ፣ ንሕና እቲ ንፈልጦ ኤክስፒሪየንስ ምሳኹም ሼር ኣይንገብርን ማለት ኣይኮንን። ኢቭን ነዚ ጉዳይ እዚ ኣርእስቲ እዚ ኣልዒልኩም እውን ክትሓቱናን ክንሓተኩም እውን ንኽእል ኢና። በርከስ እንታይ ንገብር ኣለና፣ እንታይ ትገብሩ ኣለኹም፣ ሓበሬታ ክንወሃብ እውን ሽግር የብሉን። ሕጂ ግን ከምዚ ኣብ ሓደ ኣኼባ ኮይንና፣ ኣብ ዙም ሚቲንግ ኮይንና ዝፍታሕ ነገር ስለ ዘይኮነ፣ ስፐሲፊካሊ ኣነ ዝብል ብዛዕባ እዛ ጉዳይ እዚኣ፣ ቤዚካሊ እውን ኣብቲ ናይ መጀመርያ ንስኹም ዝገበርኩሉ ርክብ ሓደ ክልተ ካብቶም ቦርድ መምበርስ ዘለና ዘይነበርና ስለ ንህሉ፣ ንዓና ብፍሉይ ጌርኩም ኣብታ ሽሙ ሚቲንግ ጌርና ክንዛረብ ከም ንኽእል ጽቡቕ እዩ። ሓሳባትኩም ክንሰምዓኩም ኢና። እቲ ናትና ዘሎ ሓሳባት ከዓ ትሰምዕዎ። ሽዑ እቶም ዝነበሩ ኢንትሪም ኮሚቴ ወይ ድማ እቶም ጀመርቲ ደይኮኑ ሂብኩም ኦፊሻሊ ካብቲ ኣሉሙኒ ኣሶሲዬሽን መልሲ ረኺብኩም ኣለኹም ማለት እዩ። ብኸምኡ እታ ሽሙ ክሳይ ተድኸውን ተንሕዞ ይሓይሽ። ምክንያቱ እዚ ሕጂ ሓደ ብሓደ እንድሕር ኬድና፣ ጀስት እቲ ግዜ እውን ንኸምኡ ከፍቅደልናን እዩ። እቲ ፓርፐዝ ነቲ ናትና ሎሚ ምሸት እውን ከም ዝበልናኩም ናብኡ ዝዓለመ ኣይኮነን። ንሕና ግን ከምዚ ዓይነት ዓብዪ ኢሹ ዝለዓለሉ ጉዳይ ተሎ፣ ኣነ ከም ኣባል ቦርድ መንበር ምሳኻትኩም ፍሉይ ግዜ ኮፍ ኢልና ክንዛረበሉ ዘይንኽእል መገዲ የለን። ሕቶኹም ክንሰምዕ፣ ሕቶኹም ክንምልስ፣ ሓደ ካብቲ ዕላማታት እቲ ኮንታክት ኣስ ፔጅ ፈጢርናዮ ዘለና ኣብኡ ጸሓፉልና፣ we will answer you። እሳ ጥራይ ክብለኩም ዘሊ። ቴንክ ዩ። إضافة بسيطة الأخ أمينو. تفضل أستاذ ناصر. يا، الكلام اللي كنت عاوز أقوله قاله الأخ ود حقوس جون. بالتالي عشان ما نطلع من الأجندة بتاعنا اليوم، يا ريت لو تنظم القصة الأخ أمينو ونواصل. إذا ناس عندها تساؤلات، استفسارات، في طلاب يونسكو القدماء، في مدرسين اللي عاوزين يضيفوا إضافات، مثلًا الأخ مناضل منقستآب، في ناصر نورو، في وغيره وغيره يعني. فيا ريت تطلعنا من اللي حصل حسه، لأنه وضح. قاعد نكرر الكلام ده ونمشي لقدام إن شاء الله، لأنه الزمن برضو ما أكثر من نص ساعة أعتقد ما عندنا. شكرًا. شكرًا. أيوة، بس إضافة بسيطة عندي. الأستاذ حسن. أيوة، بس نحن زي ما قال هو يوم 7/6، واللي هو بعد أسبوع، حنتلاقى هناك وحنتكلم فيه، وحتى في هناك كمان ما حنديهم فرصة، ما في فرص. نحن عندنا أهداف، عندنا أجندات فيها نتكلم. زي ما قال ود حقوس، ده نأخذه في زي هوم وورك بتاعتنا بيناتنا. فعشان كده بس عايز أقول كده، وشكرًا. شكرًا، شكرًا. ኣነ እውን ኣብቲ መጀመርያ እውን ከምኡ ገይረ ዓፀያ ነይረ። እቲ ምናልባት ክልቲአን እዘን ተጀምዑ እዚአን ይህን ምሂን ተባሂለን ክቀራርብኦ ዝኽእላ ድዩ ወይ ከዓ ዘዝተፈላለየ መሃማት ስለ ዘለወን ነፍሲ ወከፍ ነናቱ መሃም ሒዙ ድዩ ክኸይድ? እዚታት ኣብ መንጎ ክልቴኹም ተራኺብኩም ኣብ መጻኢ ክትውድእዎ ትኽእሉ ነገር ስለ ዝኾነ፣ ኣብዚ ዳርጋ ኣብቲ ናይ 3 ሰዓት ዘፍቀድኩምለይ ምሳና ንክተምስዩ ኦልሬዲ ከማን ኣብቲ 3 ሰዓት ምውዳእ ንኣቱ ስለ ዘለና፣ ቁሩብ ትዕግስቲ እንተ ደኣ ክትገብሩ ክኢልኩም፣ ዝኾነ ሓጋዚ ሓሳብ፣ ለበዋታት፣ ኣገዳሲ እዩ ገለ ዝብል ርእይቶ ዘለዎ እንተ ደኣ ኣሎ፣ ናብኡታት ገጽና ክንከይድ ኣብዛ ኣሚኖ ሓበሬታ ክቦ ካልእ ከይርድእዋ፣ ስምዑ፣ ዋላ ተምሃራይ ዩነስኮ ንዓ ይንበር እምበር፣ ሎማዓንቲ እዚ ኣባል ምምሕዳር ናይ ሕዋር ስለ ዝኾንኩ እየ መፅየ እምበር፣ ኮነ ኢለ ነዚ መልእኽቲ እዚ ከምፅሕ ኣይኮንኩን መፅየ። ባይ ዘ ወይ፣ ንስለ ሓበሬታኹም፣ ጃስ ኣባል ምምሕዳር ሕዋር ስለ ዝኾንኩ፣ ኣብ ህላወይ ከዓ ዝተዘርበ ነገር ሜንሽን ከይገበርክዎ ከይሓልፍ ኢለ እምበር፣ ኮነ ኢለ ኣይኮንኩን መፅየ። ኮነ ኢለ ክመፅእ ተትደሊ፣ ኣብቲ ቦርድ ክትመርፁ ከለኹም ምመፃና። ብጀካይ ዋላ ሓደ ሰብ የለን ኣብዚ ክትፈልጡ። ስለዚ እዚኣ ውሰድዋ። ኣነ ኮነ ኢለ ክካታዕ ኣይኮንኩን መፅየ፣ ኣባል ምምሕዳር ናይ ሕዋር ስለ ዝኾንኩ። ወይ የቐንየለይ። ቴንክ ዩ፣ የቐንየልና። ፍዕለን ኣባል ምምሕዳር እዩ። ኣብ ገለገለ ምትእትታዋት ዝገበሮ፣ ወላ እውን ካብቲ መጀመርያ ኣትሒዙ ንሱ እዚ ኢሹ እዚ ብንጹህ መንፈስ ኣነ ክፍትሓሉ ዝኽእል መንገድታት ይህን ምሂን ንኽንብል ከማነይ ፍቓደኛ ኢሉ እውን ኣብሪህዎ ነይሩ እዩ። ኣነ ናብ ገዛ ክምለስ፣ ዝኾነ ርእይቶ ለበዋ ዘለዎ እንተ ደኣ ኣሎ ኮይኑ፣ ኣነ ክጅምር ሓንቲ ከም ሕቶ ምናልባት ክተብርሁለይ ትደሊ። ኣብዚ እዋን እዚ እቲ ኩነታት ኣብ ሱዳን ብኩሉ ሸነኻቱ እቲ ከባቢ ብምሉእ እዩ ተናዊፁ ዘሎ ማለት እዩ። እቲ ክብሪ ናይ ናብራ ይኹን ካልእ ነገራትን ገለን፣ እታ መድረሳ ገና ትቕፅል ኣላ መሰለን ወይስ እዚ ኣብ ሱዳን ዝተፈጥረ ኩነታት ናይዚ 2 ዓመት እዚ ታእሲር ገይሩ እዩ? ኣብ ምንታይ ኩነታት እያ ትርከብ? እቲ ዝወፅእ ሓገዝ በፂሕዎም ትምህርቶም ክቕፅሉ ይኽእሉ ኣለዉ ዶ ወይስ ካልእ ፀገማት ዝዓናቕፎም ኣሎ? እስኪ ቁሩብ ብዛዕባ እዚ ገለ ክትብሉና ትኽኢልኩም። تفضل في حد حيرد ولا أرد؟ الأخ موسى سبحاتو آخر تطورات اللي عنده، وبعدين جون. أوكي، موسى، تفضل. ኣነ ኣለኹ። እዚኣ ዝበልካያ ሕቶ ማለት ኣብ ዝሓለፈ ክልተ ዓመታት እቲኣ ትምህርቲ ከምዚ ብፍላይ ኣብዚ ኦልሞስት ሳልሳይ ዓመት ይኸይድ ኣሎ ዝውግእ። ሶ እዚኦም ክልተ ዓመታት ዝሓለፉ እቲኣ ትምህርቲ ደው ኢላ ነይራ። ብፍላይ ኣብቲ ፅንኩር ዝነበሮ ሽዑ ኸ I think last year ሕጂ like they stopped for like a year፣ ንሓደ ዓመት ደው ኢሎም እዮም። እቲ ሓገዝ ከዓ ኣብዚ ሜንሽን ገይሮሞ ነይሮም። እቲ ካባና ዝተሓገዘ ዳርጋ ብዙሕ ኣይነበረን፣ ብዙሕ ኣይነበረን ከም ዓቕምና። ግን ኣነ ካብቲኦም ላስት ጀነሬሽንስ እዮም ኣብዚ ዘለዉ። ኣነ 2010 እየ እዚ እንታይ ኮይና ካብዚኣ ትምህርቲ እንታይ ኢኻ ትብሎ ግራጁዌት 2010 ገይረ። ሶ ካባኹም ሲ እቲ ፍልል ናይ ዓመታት እውን ክህሉ ይኽእል እዩ። ሶ ቤዚክሊ እቲኣ ትምህርቲ ሕጂ እቲ ሞር ሓገዝ ዝመፃ ዘሎ ካብዚኦም ሜንሽን ዝገበርዎ CYED፣ ሶሪ፣ CEYED፣ Canadian Eritrean Youth Development ማለት እዩ። እሶም እዮም ዳርጋ ዘበርክትዎ ዘለዉ እቲ ሓገዝ። እቲኣ ትምህርቲ ኦፍ ኮርስ ፉሊ ኦፐሬትድ ትኸውን ኣላ ኣብዚ ግዜ እዚ ማለት እዩ። ታንክ ዩ። ታንክ ዩ ሙሴ። ኣነ ምክንያቱ ነዚ ሕቶ ከለዓል ዘገደደኒ ነዚ ኣኼባ እዚ ወይ ነዚ ነድዋ ምስ ፀዋዕና ገለ ሰባት ክንዘራረብ እንከለና ሲ እሞ ኣብዚ እዋን እዚ እቲ ቤት ትምህርቲ ምስቲ ዘሎ ኩነታትን ገለን ገና ዝናወፅ ዘሎ ማለት እዩ። ቀፃሊ ዝኾነ ሕልኽልኽ ኣሎ ኣብቲ ቦታ። ስለዚ ኣላ ድያ ቀፃሊት ድያ ገለ ዝብል ሕቶታት ንዕኡ ዝያዳ ነቲ ዝከታተለና ዘለዉ ናብ ፌስቡክ ይኹን ኣብዚ እሱ ነዚ ቪድዮ እዚ ብዩትዩብ እውን ተዘርጊሑ ናብ ኩሉ ክበፅሕ ስለ ዝኾነ ሓጋዚ እዩ። ኣብ ምሉእ ኣፍልጦ ክህልወና ብዛዕባ እዛ ቤት ትምህርቲ እዚኣ ኣብዚ እዋን እዚ ኣብዚ ፅንኩር ኩነታት ኣብ ከመይ ዓይነት ኩነታት ትርከብ። تفضل أستاذ ناصر. ያ፣ ካብቲ ሓወይ ሙሴ፣ أخونا الصغير ሙሴ ዝበሎ፣ እታ ቤት ትምህርቲ ትቕፅል ኣላ ጥራይ ዘይኮነስ፣ ብምኽንያት እቲ ኩነታት ኣብ ሱዳን ዘሎ ሕጂ፣ ኣብ ከሰላ ዝነበሩ ተምሃሮ ጥራይ ዘይኮኑስ፣ ካብ ካምቦኒ ኣብ ካርቱም ዝመሃሩ ዝነበሩ፣ መስለኒ በር ሱዳን፣ ኣብ ካልእ ከተማታት ኣብ ሱዳን ዝመሃሩ ዝነበሩ ኩሎም ተኣኪቦም ንከሰላ እዮም መፂኦም። ምክንያቱ እቲ ካልእ ቦታታት ብውግእ ምክንያት ሽግራት ስለ ዝነበረ፣ ሕጂ ካብ ዓቕማ ንላዕሊ እያ እታ ቤት ትምህርቲ ተመሊኣ ዘላ። ስለዚስ እቲ ዝነበረ ስሪ ዳብል ወይ እንተወሓደስ ክልተ ዳብል እያ ኣብታ ቤት ትምህርቲ ሕጂ ተሓሚላ ዘላ ወይ ትሕመል ዘላ። እሱ እዚ ኩሉ እንከሎ ግን ከምቲ ኣብቲ መእተዊ ዝገለፅናዮ ናይ ሎም ዓመት ማትሪኩሌሽን ናይ ሸሃደ ሱዳንያ 100 ካብ 100 እቶም ተምሃሮ ኩሎም ፅቡቅ ውፅኢት ኣውፅኦም። ስለዚ ዝተረፈ ተምሃራይ ፈይልድ ዝገበረ ኣይነበሮምን። እንደገና እቲ ሽግር ቀፃሊ እዩ። ስፔሻሊ እቲ ፋይናንሻል ሽግር ናይታ ቤት ትምህርቲ ብፃዕቂ ሕጂ እውን ይቕፅል እዩ ዘሎ። ተመሊስና ሕጂ እንደገና ናዕኡ ክንዛረበሉ ይኮናን፣ ግን እታ ቤት ትምህርቲ ትቕፅል ኣላ፣ ተምሃሮ ይበዝሑ ኣለዉ፣ ካብ ዓቕማ ንላዕሊ ተሰኪማ ኣላ እዛ ቤት ትምህርቲ። ኣይ ሆፕ ነፂሩ ንክኸውን። ኣነ ቁሩብ እውን ኣብቲ ቻሌንጅስ ቁሩብ ክዛረብ تفضل أستاذ حسن. ኣፍቅደለይ። እወ፣ እቲ ዝዓበየ ቻሌንጅ ዘሎ ከዓ ሕጂ እቲ ክራይ ቀደም ማለት ቁሩብ ክሳይ ነይሩ። ከም ገለ ናይ ክራይ ብዙሕ ይኸፍሉ ይነበሩን፣ ግን ሕጂ እቲ ክራይ ኮምፕሊትሊ ክኽፈል ናምበር ዋን፣ እዚኣ ናምበር ዋን እያ። ናምበር ቱ እቲ ዌጅስ ናቶም ብጣዕሚ ክሳይ፣ ብጣዕሚ ድሩት ስለ ዝኾነ እቲ ዓዲ ከዓ እቲ ናይ ቁጠባ ወይ እቲ ኢኮኖሚ ብጣዕሚ ዝኾነ ማለት ንመዋሰላት ክኸዱ ወይ ንመሳሪፍ ወይ ንገለ ወይ ንገዛ ክራይ ብጣዕሚ ከቢሩ እዩ። ሕሰብዎ፣ እቲ ማለት እቲ ገዛ ክራይ 200 ዝውድእ፣ 200 ዶላር። ሶ እቲ ቁጠባ ናቶም ብጣዕሚ ሕማቕ እዩ ዘሎ። ሕጂ እቲ ቁጠባዊ ሸነኽ እውን ንዕኡ ክዝክር ማለት ስለ ዝፈተኹ እየ። يعني يا جماعة في يعني رضوخ يعني اقتصادي، يعني ركود اقتصاد جدا في السودان، والحالة الاقتصادية طبعا نعرفها، والغلاء غلاء فاحش، الإيجارات غالية، الرواتب رديئة وبسيطة. فده يعني المادة، يعني الحوجة المادية شديدة جدا. ففي ده بس كنت عايز أركز، وشكرا. شكرا، شكرا أستاذ حسن. فعلا هذا الشيء، هذا توضيح مهم جدا، لأنه الغرض اللي أنتوا لما دعينا هذا الاجتماع اليوم لازم نوري الصورة الواضحة، إيش الأوضاع اللي هناك مثلا، وهذا حيخلي برضو كل واحد مننا حتى يقوم بالمساعدة أو إنه يتبرع أو يكون عضو هناك، الطلاب اللي كنا، يعني عشان كده أنا طلبت توضيح الوضع الحالي للمدرسة أو للمنطقة نفسها كلها. أستاذ هايلة فرزقي، رجعت، تفضل. أنا الميكروفون مقفولة تكون. لا، فتحتها. أيوة، مفتوحة. شكرا لك يا أمين أخوي. حبيبي. أنا ما راح أزيد فيها هذا المكالمة. نحن اللي قاعد نزيد نزارب على ዘለና ብዙሕ ክዛረበላ ኣይደልን እየ። ምኽንያቱ ኩላህና ፈሊጥና ኣለና። ላኪን በስ እቲ ሽግራት ንሕና ነሕልፎ ዘለና፣ سواء كان في السودان، سواء كان في كسلا، سواء كان في قضارف، سواء كان في بورتسودان، ንፈልጦ ኢና። ሕጂ እንታይ ንግበር ጥራይ በስ? እዛ ሓፍትና ዝበለቶ ጽቡቕ ነገር፣ ብድሙዕ መገዲ ዘይበለታ ኣኽያር ኣድም ሓፍትና፣ ያኒ ንሕና ሓንቲ እያ ሽግርና። ንሕና ብሓንሳብ ኮይንና እንድሕሪ ሰሪሕና ክንዕወት ኢና። ካብዚ ትዛረብዎ ዝጸናሕኩም፣ እንታይ ዝያዳ ክዛረብ ኣይደልን እየ ኣነ። ምኽንያቱ እዚኣ እያ እታ ሽግርና፣ ሽግር ናህና፣ ሽግር ናይ ኣሕዋትና ኩሎም ኣብኡ ዘለዉ ኣብ ሱዳን ብዙሕ ቤት ትምህርትታት ተዓጽዩና ኣሎ። ብስራሕ ክብላ ደሊ ዘለኹ ተዓጽዩ ኣሎ። خلاص بالنسبة للحرب ንበሎ፣ بالنسبة لهناي ሽግር ብዙሕ ኣለና ንሕና ኤሪትሪን። الله يجمعنا مع بعض ብል ካልእ ዝብሎ ነገር የብለይን። በስ እቲያ ሰሚርና ንሕና ኣሕዋትና ኣብ ምንታይ ይኣትዉ ኣለዉ፣ ደቅና ኣብ ምንታይ ይኣትዉ ኣለዉ፣ ወዚኦም ንኣሽቱ ቆልዑትና እንታይ ይገብሩ ኣለዉ እንድሕሪ ኢልና ከማን ያኒ حاجة جميلة። ካብዚኣ ኩላ ንዛረባ ዘለና ኣነ ما راح أزيد فيها وكلام بالضبط እያ ዘላ። ንተሓጋገዝ ብሓንሳብ ኮይንና። ወዚኣ ወደሓንኩም ወሰላም። شكرا، شكرا أستاذ هايلة فرزقي. تقريبا ካልእ ኢዱ ኣሚኖ። ያ። ዕድል ክትበኒ ምናልባት እቲያ ወረቐት ዓንተወይ ሓቲትኒ ነይሩ መን ምዃኑ። መዓሾ ወይ ከማል እታ ወረቐት ሰይድለይ ስለ ዘሎ ሙሴ። ሕጂ ሓደ እቲ ዘረባ መታን ኩላትና ሓውና መዓሾ ሰምዓኒ እንተሎ ማለት እዩ። እቲ ኣብ ማሕበር ወይ ድማ እቲ ሓደ ማሕበር ኣብ ኣሜሪካ ሲ ክልተ ክምዝገብ ኣይክእልን እዩ ንዝብል፣ ንሱ ኣትሊስት እቲ ሽም ናይቲ ማሕበር ክሳብ ደይወሰድናዮ ከነመዝግብ ንኽእል ኢና። ሕጂ እቲ ናትና ከሰላ ረፊጂ ስኩል እዩ ኢሉ ተመዝጊቡ ዘሎ ናብኡ። ካልእ ወርሒ 5 ዕለት 26 2022 እዩ እቲ ምዝገባ ናይቲ ማሕበር፣ which means even ንሱ ባዕሉ ኣብ 2022 ገና ምስዞም ዓበይቲ ኣሕዋትና እውን ኣይረኸብናዮምን ዝነበርናሉ ግዜ እዩ። ብድሕሪኡ እዩ እቲ ታሽሙ እቲ ርክብ ናትና ተገይሩ። ሕጂ እንታይ እየ ክብል ደልየ ኣነ፣ ሓንቲ ሕቶ ሓቲትኒ ነይሩ፣ ግን እቲ ማሕበርሲ ኣብ ስቴት ድዩ? ኤንሃው ኣብ ኬንሳስ እዩ ምዝጉብ ዘሎ እቲ ናትና። ብዛዕባ እቲ ዲቴይል ወይ ድማ ዝኾነ ይኹን ሓሳብ ከም ዝበልኩኻ ሌት ሚዩት ኮንካ ኣለኻ ዮሃንስ። ሶሪ፣ ወላ እውን ንስኻ ትፈልጦ ዲኻ ኣይትፈልጦን ኣይፈለጥኩን፣ ግን 2022 ሕጂ ኤግዛክትሊ 3 ዓመት እዩ ገይሩ ዘሎ እቲ ማሕበር። እቲ ንስኹም ትዛረብሉ ዘለኹም ግን ኣብዚ ዝሓለፈ ኣኼባታት ስለ ዝኾነ፣ ስለዚ ብዙሕ ወላ ነቲ ሰማዒ ጥራይ ደይኮነሲ ደሓን ዳስዋይ ዮሃንስ፣ ዝበልኩኹም እዚኣ ኣብ ሰጊርና ካልእ ኮንታክት እወ። ድሕሪት ከይኑ ኖ፣ ኖ፣ እተን ሓበሬታ ኖ፣ ኖ፣ ጥራይ ጽቡቕ ኣሎ፣ ክህብ ኣክቹዋሊ፣ ንሳሲ ጽቡቕ ኣሎ። ክረኽበና ንዕኡሲ እንታይ ኣሎ መስለካ ዓንተ ወይ ሓሰን ወላ ኣብቲ ድመጽ ዘሎ ኣኼባና ገለገለ ስለ ድበለሲ ኖ፣ we're not ንሕና coming ናብኡ። Don't worry ብዛዕባ ኖ፣ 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 እሱ ይኮነን፣ ንሱ ይኮነን። ንሕና we need you ከምኡ ዓይነት ድብል ሰብ እብለካ ኣለኹ ነ። ኣነ ፐርሰናሊ ሲ ከም መጠን ኣብቲ ቦርድ መንበር ዘለኹ ሲ እብለካ ኣለኹ። ከምኡ ዓይነት ሓሳብ ንዘለካ እንድሕር ኮይኑ ሲ ለተስ ነቲ ዘሎ ጉዳይ ሃይጃክ ኣይንግበሮ እምበር፣ ንስኻ ክትሕግዝ ናበልካ፣ ኣነ ክሕግዝ ናበልኩ፣ ኣነ you know, you are welcome እዩ። ዝኾነ ይኹን ሰብ ኣብዚ ጉዳይ እዚ መፂኡ ክገብር ክብል ከሎ። ስለዚ ፕሊስ ኣብኡ ፀሓፈለይ። ኣነ ቅድሚ እቲ ዕለት 7 ዘሎ ከማን ክነግረካ፣ ካልእ መልክዕ መታን ክህልዎ እቲ ናትና፣ እቲ ናትኩም ኢንፑትስ ኣለዎ እንድሕር ኮይኑ፣ ተኽኢልካ ከማን ኣብ ዝሓፀረ ግዜ ፀሓፈልና ኢኻ። ኣብቲ ኣፕሊኬሽን ወይ ብኣሚኖ ጌርካ ኮንታክት ርኸብ እሞ we can discuss on that ኖ፣ ኖ፣ point, okay? ንሙሴ ቴሌፎነይ ሂበዮ ኣለኹ ዮሃንስ ሓወይ፣ ሼር ክገብረካ እዩ። Okay, thank you. ኣጋጣሚ ከማን ንሕና ኣብ ደላዌር ኢና ጌርናዮ፣ እስኻትኩም ከዓ ኣብ ተኣሽምኡ፣ ክልቲኡ ግን ዩነስኮ ኣለዎ እዩ ብራኬት። ሶ ኣልሓምዱሊላህ እቲ ኣብሪቬሽን ነንበይኑ እዩ ዘሎ፣ ተማላላኢ ኮይኑ ክኸይድ እዩ። ግን ንሕና ንበይንና ኣብቲ ቴሌፎን ተወሃሂብና ኣለና ምሽ? ኩሉ እቲ ንሕና ኣዳሊናዮ ዘለና ንዓኹም ጠቅም ይኸውን፣ ወይ ትስኹም ኣውፂኹሞ ዘለኹም ንዓና ጠቅም ይኸውን፣ ወይ ከዓ ብሓባር ከዓ ገለ ክንገብረሉ ንኽእል ንኸውን። ፀገም የለን። ጥራሕ እታ ዩነስኮ ከምዚ ጀማል ጥሉል ዝሕግዞ ዘሎ፣ ዘፍርዮ ዘሎ ናብኡ ኢንተንሽንና ይኹን። ንጀማል ጥሉል ከመይ ጌርና ነሰውዶ and beyond ክንሓስብ ጥራሕ እየ ዝደሊ ኣነ። የቐንየለይ። Thank you, thank you ማዕሾ። ሽክራን። ግዜ እውን ኣኪልና ኢና ዘለና። ካልእ ዝኾነ ለበዋ ሓሳብ ገለ ዘለዎ እንተሎ፣ ዕድል ክህብ ኣእዳውኩም ሓፍ ተቢልኩም ተደይ። ኦኬ፣ ኡስታዝ ናስር ኑሩ፣ ትፈደል ሓቢብና። ናስር፣ ክፈታ ማይካ፣ ተዓፅያ ዘለና። የስ። ሃሎ፣ ሰላሙ ዓለይኩም። ዓለይኩም ሰላም ወረሕማ። ሃላ። መጀመርያ ኩላኻትኩም ኣሕዋት ሰላም ይብል። ካብኡ ብምቕፃል መጀመርያ የቐንየልና ንሕዋር ነዚ ምሸት እዚ ምድላውኩም፣ ከምኡ እውን ኣሕዋተይን ኣዕሩኽተይን መማህርተይን መንእሰያት ኣሕዋተይን ኣብዚ ስራሕ እዚ ዘለኹም በቲ ሎም ምሸት ዘቕረብኩሞ ከመስግነኩም ይደሊ። ኣነ ሽመይ ናስር ኑር ይበሃል። ሓደ ካብቶም ተጠቀምቲ ናይዚ ትምህርቲ እዚ ዝነበሩ ወይ ኣብዚ ትምህርቲ እዚ ተማሂሮም ስጋብ 12 ክፍሊ ዕድል ረኺቦም፣ ድሕሪኡ እውን ኣብ ስደት ወፂኤ ትምህርተይ ቀፂለ፣ ኣብ ፅቡቕ ደረጃ ዝበፃሕኩ ካብ መሰረት ናይዚ ትምህርቲ እዝን ካብቲ ከምቲ ኣሕዋተይ ኩሎም ኸይርያ፣ ጆን፣ ናስር፣ ሾካይ ዝገለፅዎ፣ እቲ ትምህርቲ እቲ ንዓና ጥራሕ ፍልጠት ትምህርቲ ጥራሕ ዘይኮነ ኣስኒቕና፣ ሕውነት፣ ሃገራውነት፣ ምክብባር፣ ሓልዮት፣ ብዙሕ ነገር እዩ ምሂርና። ብዙሓት ካባና ብዘይ ወለዶም መፂኦምሉ ኣብ ዝነበሩ እዋን፣ ኣብ ንእሽተይ ዕድሚኦም እቶም ዝነበሩ መማህራንና ጥራሕ ከም መማህራን ዘይኮኑ፣ ግደ ናይ ወለድን ግደ ናይ ዓበይቲ ኣሕዋትን ኮይኖም እውን እንዳናበዩ፣ እንዳ መርሑ እዮም ኣሰጋጊሮምና። ስለዚ ንኩላቶም እቶም ብሞት ካባና ዝተፈለዩ ክብሪ ንዓቶም፣ ነቶም ብህይወት ዘለዉ ድማ ምሉእ ጥዕናን ዕድመን ክህቦም፣ እንዳተመነኹ፣ እዚ ናይ ሎም ምሸት እዚ ጽቡቕ ኣጋጣሚ ጥራሕ ምስጋናይን ሰላምታይን ክህብ ስለ ዝደለኹ እየ። ከምቲ ኣሕዋተይ ዝበልዎ ከዓ ኣብቲ ዝመፅእ ዘሎ ሰሙን የራኽበና። ዝያዳ ኣብቲ ጉዳያት ናይቲ ማሕበር ኣተኪርና ንዛረበሉ ምሸት ክኸውን። ስለዚ ቀኒልና። Thank you. Thank you. شكرا أستاذ ناصر نورو. ኦኬ፣ ኡስታዝ ኸይርያ፣ ዕድል ንዓኺ ክበኪ። ኣወለን ብሹመይ ብሹም ናይ እዚኣ ኣሉምኒ ኣሶሴሽን ዝለዓለ ምስጋና የቕርብ ንቀናት ኣልሕዋር ነዚ ዕድል ዝሃብኩምና፣ ንምሉእ ሰማዕትናን ንምሉእ ዕዱማት ናይ ናትናን ከዓኒ ዝለዓለ ምስጋና ይብጻሕኩም ይብል። ኢንሻኣላህ እዚ ዝወረደ ሓበሬታ ከዓኒ ኣብ ግምት ኣእቲና ኢንሻኣላህ ንዝመጽእ ዘሎ ግዜ ብዝበለጸ ኣገባብ እንተኣሽሙ ክንሰርሕ፣ እዛ ቤት ትምህርቲ ንኸይትዕጾ ከዓኒ ኢንሻኣላህ ጽቡቕ ተዋጽኦ ንክንገብር እሞ እዚኦም ተምሃሮ እዚኦም ዓሚ ዝገበሩ ለምዘበን 100% ነጃሕ ኣምፂኡ ተባሂሉ፣ ማሻኣላህ ተባሪከላ። ኢንሻኣላህ ንዓመታ ከዓኒ ካብኡ ዝነዓለ ደረጃ ንኸምፅኡ እዛ ቤት ትምህርቲ እዚኣ ንኸይትዕፆ ብሓባር ኮይና ክንሰርሕ፣ ኢንሻኣላህ ረቢ ከዓኒ ከዕውተና። ነዚ ዝመፅእ ዘሎ ኣኼባና ከዓኒ ንዕለት 7 ወርሒ 6 ከዓኒ ኩልኹም እዞም ኣብዚ ዘለኹምን እዞም ትሰምዑ ዘለኹምን ሼር ክትገብሩልና ብኽብሪ ንሓትት። ወኢንሻኣላህ ኣብኡ የራኽበና እናበልኩ ኣብ መጨረሻ ንሓውና ኣሚነ ከዓኒ ከም ተምሃራይ ኣባል መንበር ናትና ከዓ ብዝለዓለ ደረጃ ነመስግን። ማሻኣላህ ተምሃሮ ዩኔስኮ በትን በትን መቸስ ኣብ ኩሉ ኢና ተኣሽሙ ነጢፍና ዘለና እሞ ማሻኣላህ ወተባሪከላ። ኢንሻኣላህ ሽዑ የራኽበና። እዞም ኣሕዋትና ከዓኒ ኢንሻኣላህ ሽግሮም ተኣሽሙ ኮይኑ ምድሪ ኩሉ ሰላም ንክሰፍን ተስፋ እናገበርኩ ዘረባይ ኣብዚ ዓጹ። السلام عليكم ورحمة الله وبركاته. بالعربي نقول كمان تاني، أولا أشكر قناة الحوار على الفرصة النبيلة هذه وضيوفنا الكرام والمستمعين، كلكم إن شاء الله، يعني شكرا جزيلا. وإن شاء الله الاجتماع الجاي هذا يوم 7/6، يعني عندنا مؤتمر، يعني اجتماع أكبر، وإن شاء الله تكونوا تشاركوا. ونحن المدرسة الوحيدة اللي نحن مركزين عليها هذه المدرسة الثانوية الوحيدة اللي موجودة. طبعا المشروع حقنا هي المدرسة الموجودة هذه هي، وطبعا زي ما نحن عرفنا وفرحنا كتير على أساس أنهم يعني نجحوا 100%، والناس اللي قاعدين هسي في الصف الثاني عشر إن شاء الله ينجحوا كلهم، وعشان الناس ما نقطع آمالهم يعني، إن شاء الله نكون، ربنا يسهل لنا الأمور ونساعد بطريقة جيدة جدا، وإن شاء الله المدرسة هذه تستمر، وإن شاء الله يطلعوا منهم دكاترة ومهندسين إن شاء الله. وبالله التوفيق. نحن يعني الحياة هي آمال هي، وإن شاء الله نحن آملنا كبير على الشعب الإريتري جميعا، وبالذات على الطلاب اللي كانوا في المدارس هذه، يعني a time to pay. يعني نحن ده الواجبات حقنا، أقل حاجة نحن ما نعمله. في ناس ضحوا بحياتهم، بسعاداتهم، سعادتهم وسعادة أبنائهم، يعني الأسرة كلها. يعني المدرسين اللي كانوا بيدرسوا هناك لو كانوا مشوا كانوا عملوا حياة أفضل، بس الناس عاشت زي ما كانت تعيش يعني. So نحن أقل حاجة ما نعملها إنه هو نطلع تبرعات بس، وإن شاء الله ربنا يوفقنا ونفتح مجال أكثر للجميع. والسلام عليكم ورحمة الله وبركاته. والأخ أمينو بالذات كطالب سابق في اليونسكو نشكره جدا، عضو مننا وعلينا، وطبعا مدار طلاب اليونسكو يعني في مجالات مختلفة، وإن شاء الله كلنا نتكاتف ونوفر مساعدات قيمة للمدرسة الوحيدة اللي موجودة في كسلا ثانوية. السلام عليكم. شكرا جزيلا أستاذة خيرية. أستاذ يوحنس، كلمة أخيرة لك والختام. افتح المايك. Thank you. Okay. ሶሪ፣ እስማዕ ኣለኹ ሕጂ ኣሚኑ? እዋ፣ ትስማዕ ኣለኻ። ኦኬ፣ ኣነ ኣብ መወዳእታ ብመጀመርያ ምስጋና ንዓኻ እዩ ዘለና ኣሚኖ፣ ከምኡ ኸዓ ነቲ ፕላትፎርም ዘፍቀድኩምና ኣብኩና። ኣብ መጠረሻ ድማ እንታይ እየ ክብል ዘሎ ኣሕዋት፣ እታ መልእኽትና ክደግማ እየ ሕጂ እውን እታ ናይ ኸይርያ የሕፅር ኣቢለ። ንፅባሕ ዕለት 7፣ ፅባሕ ቀዳም ማለት እዩ፣ ዕለት 7 ወርሒ 6 ኩላትና ተነጋጊርና ልክዕ ሰዓት 10 ብኣቆፃፅራ ናይ በርሊን ምሸት ክንራኸብ። ሰዓት 10 ይድንጉይ ምዃኑ ንፈልጥ ኢና ኣብ ኤሮጳ፣ ግን ኣብ ግምት እትዎ ኩሉ እቲ ኩነታት ንናይ ኣውስትራልያ፣ ንናይ ሴንትራል፣ ንናይ ኣሜሪካ እውን ኣብ ግምት እቲና ኢና ጌርናያ ዘለና እሞ፣ እንታይ ሽሙ ንግበር። ካልእ ኣሕዋት፣ ንሕና እታ ሕጂ ጌርናያ ዘለና ከም መጠን ቦርድ መምበርስ ንእሽተይ ሓንቲ ሓሳብ ኣምፂና፣ እዛ ደስክቶፕ ኣፕሊኬሽን። እዛ ትምህርቲ እቲ ፋይናንሻል ጥራይ ኣይኮነን ዝፅበ ካባና ወይ ካብቲ ቦርድ መምበር ድመፅእ ሓሳባት። ንሕና ሕጂ ካባኹም ንፅበየሉ ግዜ ኢና። እታ ክንገብራ ንኽእል ጌርና ኣለና። ስለዚ ተሳትፎኹም ምህላው ጥራይ ደይኮነ፣ መፂኹም እውን ነፍሲ ወከፍ ፔጅ ጌርናያ ዘለና፣ እቲ ሂስትሪ ዝብል ዘሎ ብኸመይ ክትዕምዎ ትኽእሉ፣ እቲ ዶኔት ዝብል ዘሎ ብኸመይ ክትዕብይዎ ትኽእሉ፣ እቲ ረጅስተር ትበሃል ዘሎ፣ ነፍሲ ወከፍ ፔጅ ናይ ነፍሲ ወከፍ ሰብ ሓላፍነት እዩ ኣብዚ ዘሎ። ንሕና እታ ሚኒስ ብዓቕምና ጌርና ኣለና። ካልእ ኣብዚ ቦርድ መንበር ናይ ብሓቂ ኣነ ኣይነበርኩን ምስኦም፣ ግን ሎሚ ትሪእዎ ኣለኹም ዓለም ናይ ቴክኖሎጂ ግዜ እዩ። ኣብኡ ከለኹ ሕልፋት ደሊ ካብቶም ዘለና ተምሃሮ ብፍላይ ኣብቲ ናይ ቴክኖሎጂ ፊልድ ዘለዉ የድልየና ስለ ዝኾነ፣ እዚ ድማ ማለት እንታይ ሽሙ ጌርካ ዝኸውን ኣይኮነን፣ ብሓደ ሰብ ዝኸውን ኣይኮነን። እቲ ሓሳባት ክነዕብዮ ንብል ተለና ንሕና ፅባሕ ንጎ ሎሚ ኸይርያ ጠቕሱ ፀኒሓ እዞም ኣሕዋትና 100% ብዘይ ዝተረፈ ደይብሎም ብምሎም ናብቲ ናይ ዩኒቨርሲቲ ፈተና ሓሊፎም ኣለዉ። ስለዚ እዚ እንተላኸ ነዛ ትምህርቲ እዚ ኣካዳሚካል እውን ልዕሊ እቲ ፋይናንሻል ኣካዳሚካል እውን ክንሕግዘሉ ንኽእል መገዲ ስለ ዘሎ ኣሕዋት በብዓቕምና እንታይ ክንገብር ንኽእል ብዝብል ሓሳብ ኣብቲ ኣኼባ ክትመፁ ንሕና እውን you are welcome። ድኾነ ይኹን ሓሳባት ናይ ምስፋሕን ናይ ምቕባልን ስራሕ እዩ ዘለና። ስለዚ ኣብ መጠረሻ ደጊመ ደጋጊመ እትዮም ኣብ ዝኾንኩም ፅን ኢልኩም ትሰምዑና ዘለኹም ክብረት ሃብኩም። ነዚ ናትና ሓሳብ ክብረት ኣለዎ ኢልኩም መፂኹም ፅን ኢልኩም ስለ ዝሰማዕኩምና፣ ብዝተረፈ ይቐንየለይ። ሰላም ምሸት ንኹላትና ኣሕዋት። Thank you፣ ይቐንየልና ሓቢብና። تفضل أستاذ ناصر. يا، شكرا الأخ أمينو وحوار وعي مشترك، على رأسهم أبو ناصر اللي ما ظاهر في الشاشة اليوم، والأخ معشو من ضمن موجود، موجود. بورد. مشكورين جدا لإتاحتكم هذه الفرصة لنا، وما شاء الله يعني، ونشكر أولا وأخيرا الحضور الطيب والتفاعل الجيد اللي كان موجود اليوم. فالهم مشترك، يعني كلنا زي ما يقولوا في الهوا سوا، في سفينة واحدة. فكل اللي نحن عاوزين نعمله بكل الاتجاهات هو مساعدة أبنائنا، أخواننا الموجودين في المهجر واللي ما لاقين الفرص اللي لاقينا غيرهم. يعني نحن مرينا بنفس التجربة، فبالتالي على الأقل أقل شيء نعمله هو رد الجميل لهذه المدرسة، للتضحيات اللي بذلوها معلمينا السابقين، الله يرحمهم اللي توفوا وربنا يطول في عمر اللي موجودين. فالتكاتف، يعني التكاتف إن شاء الله، بغض النظر عن آرائنا المختلفة، لو تكاتفنا كل همنا هو كيف نساعد هذه المدرسة بغض النظر من أي اتجاه ومن أي جهة. ففي الأخير توصيتي هو يعني ما نكون منفصلين عن بعض، إنما نكون متحدين. إذا في أي آراء، إن شاء الله حنقبل. وأيضا نذكر يوم 7 شهر 6 الاجتماع القادم مفتوح للكل، هو نحن بكل صدر رحب حنقبل إذا في آراء، إذا في انتقاد، إذا في إصلاحات، فالمجال مفتوح. وشكرا لكم. شكرا أستاذ ناصر. أوكي، تفضل أستاذ حسن شوكاي. أشكر المنصة للحوار، الأخ أمينو ومعاشو وأبو صلاح أبو ناصر وكل الإدارة، بشكرها لإتاحة هذه الفرصة لنا كجمعية أو كرابطة طلابية، رابطة الخريجين. وما في حاجة أقولها غير إنه يعني good luck لكلنا، لأنه المدرسة هي مدرستنا والجمعية هي جمعيتنا، يعني ما جمعية فلان وعلان، يعني كلنا يعني بيت واحد يعني. فنرتب إن شاء الله بيتنا ونضمن مستقبل الطلاب إن هم يتخرجوا ويضمنوا على الأقل يعني المعيشة الطلابية الكويسة، يعني يعيشوا بكرامتهم، بفخر، يعني وبعزة، والنجاح إن شاء الله لكلنا. شكرا أستاذ حسن. طيب، من الإدارة، تفضل أستاذ معشو سلمون. ወሽኩረን መማህርትና፣ በሊኹም እኳ መማህራንና ኢኹም ፎር ሹር። ንሕዋር ካልእ ፍሌቨር ወሲኽናሉ ውዒልና ሎማዓንቲ። ንዩነስኮ ምዃኑ ከዓ ሞር የሕብነካ እዩ። በስ እንታይ ክብል ደሊ፣ ኣብ ኣታዋ ብጀማል ጥሉል ምስ ካልኦት ናይ ዩነስኮ ተምሃሮ ከም በዓል ብርሃኑ ኖራይ፣ ከም በዓል ጀማል ኸሊል፣ ከም በዓል ዝሁር ምስ በዓል ቤታ ንዩነስኮ ምሕጋዝ ጥራሕ ከይኣክልሲ ንቤት ትምህርቲ ወዲ ሸሪፋይ ከይተረፈ እዮም ሓጊዞምልና። ኦፍኮርስ ኩላህና እዞም ኣብ ዘለና እውን ኣዋፂእና ኢና ማለት እዩ። ስለዚ ኩሉ ግዜ ኣብ ምትሕብባር፣ ኣብ ኢደይ ኢድካ ምብህሃል ዓወት ኣሎ። ኣብኣ ንፅቀጥ። የቐኒልና። ቴንክ ዩ። የቐኒልና ኡስታዝ መዓሾ። تفضل أستاذ عقباي. أبو ناصر موجود؟ موجود، موجود، نعم، موجود. طيب، خلينا بعد. أشكر أستاذ الأفاضل، أستاذة خيرية، أستاذ يوهانس، دكتور حسن، أستاذنا أبو محمد. وصراحة أتمنى لهم التوفيق في العمل الكبير ده. عمل ما سهل، عمل عمره 50 سنة، عمل خرج أجيال، وصلهم لمراحل متقدمة ومتطورة في قيادة العمل العام، وإن شاء الله نستفيد منهم في إريتريا المستقبل إن شاء الله تعالى. وأتمنى لهم إن شاء الله التوفيق في الملتقى القادم إن شاء الله تعالى، وشكرا للحضور. شكرا لكم. شكرا، شكرا أبو ناصر. تفضل عقباي. መርሓባ፣ መርሓባ መንእሰያት፣ ብጣዕሚ ኣያኹም ዑቕባ ይበሃል። ኣነ ኣባል ክፍሊ ትምህርቲ እየ ነይረ፣ ናይ ዩኔስኮ ኩሉ ጉዳይ ይፈልጥ እየ። መንእሰያት ኮንኩም እሞ ንቤት ትምህርትኩም ዘኪርኩም ከምቲ ንሕና ኣብዚ ደረጃ እዚ በፂሕናዮ ዘለና ክንበፅሕ ንሕግዝ ኣለና ምባልኩም እዚ ናይ ብሓቂ ሓበን ይስምዓኒ። ትብዓት ንዓኹም ይኹን። ቀፂለ ካልኣይ ክብላ ዝደሊ፣ ዓወት እንዳተመነኹልኩም፣ እዚ ዓርቢ ዓርቢ እነካይዶ ናይ ሕዋር ናይ ዘተ ንቕሓት ኣብዚ ውሕዳት እየ ዝርኢ። ሕጂ ናስር፣ ምናልባት ሓሰን ሾካይ መፂና ክኸውን እዩ። ካልኦት ግን ኣይትመፁናን ኢኹም፣ መንእሰያት ኢኹም። እዚ ገዛኹም እዩ። ኣነ ናስር ኢና ንመፀኩም። ኣይዋ፣ ኣይዋ፣ ኣይዋ። ገዛኹም ስለ ዝኾነ ኣብ ገዛኹም መፂኹም ከዓ ናትኩም ሓሳባት ክትካፈሉ፣ ምስ ኣያታትኩም ይኹን ምስ ኣሕዋትኩም ይህን ምሂን ክትበሃሉ፣ ኣብ ፖለቲካ ሃገርኩም ከማን ክትሳተፉ ኣነ ናይ ብሓቂ የተባብዓኩም። የቐንየልና ነዚ ገዛ፣ ፅቡቕ ምሸት ገዛ ስለ ዝገበርኩምና ከዓ ዓወት እምነየልኩም። ክብረት ሃበለይ። የቐንየልና። Thank you ዑቕባይ፣ የቐንየልና። ክንዕድሞም ኢና ከዓ ሓደ ካብኦም ዑቕባይ ብፍሉይ ኣርእስቲ። ኣብ መጨረሻ እውን ክብሎ ዝደሊ ኣነ ብወገነይ ዓንተቦይ ኣጋጣሚ ኣደኖ ኣነ ጥራይታ ግዜ ኣኺላ እሞ ተረዳዲእና ስለ ዝነበርና ከዓ ብዙሕ ከይሕዘኩም ተሃዊኸ እዚ ሕጂ ቁም ነገር ዘለዎ ናይ መዛዘሚ መልእኽትታት ከይተገብረ ዓፅያ ነይረ፣ ግን that is okay። ቀዲሙኒ ሕጂ ኡስታዝ ዑቕባይ፣ ንሕና ልክዕ ያዕኒ ከምቲ ንስኹም እውን ሕጂ ንዕለት 7 ከይትተርፉ ምፁና ትብሉ ዘለኹም፣ እዚ ገዛ እዚ ከምዚ ሎም ትርእይዎ ዘለኹም ብዝተፈላለየ ኣርእስትታት ኣብ ፖለቲካ ጥራይ ኣይኮንና ንዛረብ ንሕና። ዝተፈላለየ ሕብረተሰባዊ ጉዳያት ኣሎ፣ ኣገዳሲ ታሪክ ድዩ እንታይ ድዩ፣ በብግዜኡ ዝተፈላለየ ዓይነታት ጌርና ስለ እነቐርብ ኣብዚ መፂኹም ከዓ ብዙሕ ነገር ክትጥቀሙ ትኽእሉ ንስኹም። ነቶም ኩሎም ኣባላት እውን ኣብቲ ናይ ፌስቡክ ግሩፕ ድዩ ወይ ኣብ ዋትሳፕ ግሩፕ ዘለውኹም እውን ሓብርዎም፣ ይከታተሉ፣ ይምፅኡ፣ ብዙሕ ነገራት ክጥቀሙ ይኽእሉ እዮም። Thank you very much። ናይ ብሓቂ ኣነ ሕጉስ እየ። ሎም ምሸት ብጣዕሚ ፅቡቅ ዝኾነ ህዱእ ምሸት፣ ብዙሕ ቁም ነገር ዘለዎ ምሸት ኢና ኣምሲና። Thank you very much። የቐንየኒ። Thank you። إن شاء الله نشوفكم يوم الجمعة. إن شاء الله نشوفكم يوم الجمعة.